ንሕና ሓሳባትና ሂብናኩም ጥራይ ኣይኮናን ክንከይድ ንደሊ፣ ናትኩም ሓሳባት እውን ክንሰምዕ ንደሊ ኢና። ንኣብነት ነዚ ኩሉ እንዳሰማዕኩም እንታይ እዩ ካብዚ መዓስከር እዚ ዘንፍጸኩም ዘሎ? ካባኻትኩም ክንረኽቦ ንደሊ። ርትዓዊ ድዩ ኣይኮነን ከኣ ንመያየጠሉ። እዚ ንነገራት ብዓንቀር ጥራይ ምርኣዩ ግን ብስምዒታዊ ምዃን እንተገደፍናዮ ይሓይሽ። ነዚ ዘጋጥም ዝጸንሐ ጸገም ክንሰምዖ ዝጸናሕኩም ዝኽሕዶ ሰብ የለን። ባዕላቶም እዮም እኮ ክዛረቡኹም ጸኒሖም። እዚ ሲ ሰብነትካ፣ ኤርትራውነትካ ከማን፣ ኣነ ኤርትራዊ እየ ክብል ከማን የሕፍረኒ ነዚ ክሰምዕ ከለኹ። ምኽንያቱ ነዞም ኣሕዋት፣ ነዞም ኣቦሓጎታተይ፣ ነዞም ኣቦታተይ ክዘርየሎም ስለ ዘይከኣልኩ። ስለምንታይ ኢና ክንዘሪ ዘይንኽእል? ከም ግዳያት ምኒን ጥራይ ንብል ዘለና። ኣነ ክቑዝም ጸኒሐ ምሳኻትኩም፣ ንስኻትኩም ከኣ ክትቁዝሙ ጸኒሕኩም። ስለምንታይ? ናይ ኤርትራውያን ትርጉም ምሽ ካልእ ዶ ኣይኮነን ነይሩ ቀደም? ስለምንታይ ጠፊኡ ንሱ? ናትና ናይዞም ሕጂ ዘለና ወለዶ ሕመቕ ምዃኑ እውን ክትዝክሩ ክትክእሉ ኣለኩም። ስለዚ ካብ ሓላፍነት ክንሃድም የብልናን ኩልና። ኣነ ንነብሰይ ኣውፂአ ኣይኮንኩን ዝዛረብ ዘለኹ፣ እንተላይ ንነብሰይ ሓዊሰ እየ ዝዛረበኩም ዘለኹ። ስለዚ ርእይቶ እንተለኩም፣ እዚ ኣይኮነን፣ ንዓና ሽግርና እዚ እዩ፣ ብኸምዚ ኢና ኣብዚ ንወድቕ ዘለና ትብሉ ተኾይንኩም፣ ኣብዚ ዕድል እውን ክንህበኩም ንኽእል ኢና። ሓደ፣ ክልተ፣ ሰለስተ፣ ክትዛረቡ ትኽእሉ ኢኹም። ጋይስ፣ ሓደ ወይ ኤርትራዊነት ዘይብሉ ክኸውን ኣሎ ማለት እዩ። ግን እቲ ነገር ኣብኡ ዘበግሰካ ዝኽእል ነገር፣ ንሕና ምናልባት ኣብዚ መጺናስ፣ ንነብስና ክንበልዕ ክንነብር ኣይኮነን ኣብዚ መጺኡ ዘሎ ዝኾነ ማንሰይ። ስድራ ኣለዋና፣ ዝተኣሰሩ፣ ተፈረዱ፣ ህላዊኦም ዘይተፈለጡ፣ እንደገና ኣረጋውያን ቆልዑት፣ ኣብ ዓዲ ዝተረፉ ርዳእታ ይደልዮም። ንሕና ኣብዚ ርዳእታ ስለ ዝረኸብናስ፣ በታ ዝረኸብናዮ ርዳእታስ ንደቅስ ዘይኮናስ ንዖም ክንረድእ ኣሎና ብዝብል ሓሳብ፣ ክመውት እየ ዝኾነ ሰብ ኣይብልን እዩ። ሞት፣ ክሳብ እታ መዓልታ ትበጽሐናስ ክንመውት ኢላስ ኣይንሓስብን ኢና። ኩላህና ኣብዚኣ ዘሎና እውን ክንነብር እዩ ዝመስለና። ከምኡ ካብ ኮነ ሞት ድሕሪ ተሪፎም ዘሎ ንህይወቶም ንምድሓን ረድኤት ንዖም ንምግባር ኢሉ ህይወቱ ዝስእን ዘሎ እዚ ማንሰይ እዚ። እዚ ግን እዚ ሳዕቤን ኣብዛ ዓለምናስ ብዙሕ ንርኢ ኣሎና። ብዙሓት ሃገራት ንዘይኸውን ንሓደ ፈለስጢን ክመውት ከሎስ ንኣብነት ዘምጽኦ ማለት እዩ። ዓለማት ይዛረብዎ። ኣሽሓት ኤርትራውያን ክዛረቡ ግን ውሑዳት እዮም። ከምዚ ገባርቲ ሰናይ፣ ከምዚ ገለ ገለ ውሑዳት ሃገራት እዮም ዝዛረቡ። እዚ ግን ማሕበረሰብ ዓለም ኣብ ዓለምሲ እዚኣ ኤርትራ እዚኣስ ኣብ ማሕበረሰብ ዓለም ወይ ኣብ ውድብ ሕቡራት ሃገራት እትውቲ እያ መስለኒ፣ ጌጋ ይኽልኣኒ እምበር። ኣብዚ እዋን እዚ ንርኢ ዘሎና ግን ከም እትውቲ ኮይናስ ኣይስምዓንን እያ። ምኽንያቱ ሓንቲ ኣባልነት ኣብ ማሕበረሰብ ዓለም ዘላ ሃገር፣ ውድብ ሕቡራት ሃገራት ዘላ ሃገር፣ ህዝቢ ከምዚ እንዳጠፍአት፣ ኣብቲ ሃገር ኮይኑ ብደብዳብ ወይ ብነፈርቲ እንተ ዝኸውን እውን ሓንቲ ከም ዘይኮነ፣ እቲ ህዝብስ፣ እቲ ዘሎ ስርዓት ብሰራዊቱ ሓይሊ ተጠቂሙስ፣ እንተ ህዝቢ እንተ ዘጥፊ፣ ምጥፍኡ እኮ ኣይጠርፎን እዩ። እዚ ዝኾነ ማሕበረሰብ ዓለም ዝኾነ ከም ዘይገብር ኣነ 100 ካብ 100 ይተኣማመን እየ። ምኽንያቱ ብብረት እንተ ዘይተታኾሰ፣ ብብረት እንተ ዘይኣበለስ፣ ካብ ልዕሊ ብረት እዩ ዘጥፍእ ዘሎ እዚ መንእሰይ እዚ። እዚ ክኸውን ከሎ ግን ማሕበረሰብ ዓለም ሓደ ፈለስጢን ክመውት ከሎ ብዙሓት ዓለማት ማስ ሚድያታት ኣብ ዝኾነ ዜናታት ይመጽእ፣ ኣብ ጋዜጣታት ይወጽእ። ኣብ ሃገራት ሕጂ በዓል ሱርያ፣ በዓል እዚኣ ሊብያ ገለ እዚ ዝኸውን ዝነበረ ኩሉ ይመጽእ ነይሩ። ኣብ ኤርትራ ግን ካብኡ ዝገደደ ኩነታት እንዳሃለወስ ዝኾነ ከም በዓል እቶም ዓበይቲ ማስ ሚድያታት ሃገራት እዚ ክዛረቡ ኣይከኣሉን። ኣብ ዓለም ዘለዉ እቲኦም ምሁራት ወይ ኤርትራውያን ፖለቲከኛታት እዚ እውን ንዓለማት ካፍልጡ ዘይምኽኣሎም ብጣዕሚ ዘስደምም እዩ ብወገነይ ማለት እዩ። ሰብ እዚ ግን ክኸይድ ምኻዱስ ፈትዩ ኣይኮነን። እቲ ድሕሪ ዘሎ ረድኤት ስለ ዝደሊ ክረድኦ ኢሉ እዩ። ንነብሱ ረሲዕዎስ ንስድሩ፣ ንነብሱ በጃ ስድሩን ኣሕዋቱ ወይ ደቁ ንወለዱ እዩ ዝሓልፍ ዘሎ እዩ ዝብል። የቐንየለይ። ሓደ ሓደ ነጥብታት ከልዕለልኩም፣ እዚ ንሱ ዘልዓሎ ማለት እዩ። ሓቁ እዩ። ሰብ ንነብሱ ኢሉ ኣይኮነን ዝስደድ፣ ስድራ ቤቱ ክሕግዝ ኢሉ እዩ ዝስደድ። ግን ምስ ፈተነ፣ ነዚ ምስ ረኣዮ፣ ግደፍዎ እሞ እቲ ዛንታ ኣነ ከዕለኩም ጸኒሐ ገለ ሓደ ጸኒሐ። ኣብ ኢትዮጵያ ባዕሉ 9 ወርሒ ተገሪፉ ምስ በደዊን፣ ብበደዊን ናብ ኢትዮጵያ መጺኡ ድሕሪ ማእሰርቲ ኣብ ግብጺ ካልኣይ ግዜ ከይዱ። እዚ ዘዛርበና ዘሎ እኮ። እምበር ከይፈለጥካ ደኣ ትኣቱ እንዲኻ ብዙሕ። ግንሲ እንዳፈለጥካ ኸ፣ ማለት ኣዌርነስ እንዳረኸብካ ክንስኻ ኸ ስለምንታይ ከምኡ ኸውን? ገሊኦም ዝፈተንዎ ንባዕላቶም። ሕጂ እዚ እዩ እምበር እቲ ተወጺዖም ከም ዘለዉ ስድራ ቤታት፣ እቲ ሰብ እውን ምእንትኦም ኢሉ ስደድ ከም ዘሎ ፍሉጥ ነገር እዩ እሞ፣ እቶም ካልኦት እስከ ነዚ ኸኣ ሪፍሌክት ግበርዎ። እታ ካልኣይቲ ነጥቢ ዝጠቐስካያ ብዛዕባ ናይ ማሕበረሰብ ዓለም፣ ማሕበረሰብ ዓለም እሞ ንግደፎ፣ ርሑቕ እዩ ዘሎ። እቲ መንግስቲ ኸ፣ እቲ ናይ ኤርትራ መንግስቲ እየ ዝብል እንታይ ይገብር ኣሎ ብዛዕባ ኤርትራውያን ግዳያት? ሓደ እዋን 400 ኤርትራውያን ብሓንሳብ ጥሒሎም ኣብ ማእከላይ ባሕሪ። ሓንቲ ቃል ኣያውፀን፣ እዚኦም ኣፍሪቃውያን እዮም ኢልዎም። ኤርትራውያን ክንሶም፣ ኣስማቶም ተዘርዚሩ ከሎ። ሓደ እዋን 75 ኤርትራውያን ብተመሳሳሊ መገዲ ጥሒሎም። ነዞም ኣብ ሲናይ እዚ ኩሉ ሓደጋ ዘጋጥሞም ዘሎ ክሰምዕዎ ዝጸናሕኩም ቃንዛ ዝቕንዘው ዘሎ ኤርትራውያን እንታይ ከም ዝብሎ ትፈልጡ ዶ? እዚኦም ደኣ ፓሳጆ እዮም ከይዶም ዘለዉ፣ ንዙረት እዮም ከይዶም ዘለዉ፣ ክምለሱና እዮም እዩ ዝብሎ። ኤርትራውያን ግን ኣብ ሲናይ ይሃልቁ እዮም ዘለዉ። ዓንቶ ይጠቕሰልኩም ነይረ፣ 4000 ኤርትራውያን ኣብዘን ዝሓለፋ ክልተ ሰለስተ ዓመታት 4000 ኤርትራውያን መይቶም ኣለዉ። እቶም ናብ እስራኤል ዝሰገሩ ኸኣ ካብ ኣእምሮኻ ዘይወፅእ በሰላ፣ ስነ ኣእምራዊ በሰላ ሓዲርዎም ኣሎ። እተን ደቂ ኣንስትዮ ዘይፈልጦኦም ቆልዑ ሒዘን ክቕንዘዋ ነብራ ኣለዋ ኣብኡ። እቶም ደቂ ተባዕትዮ ቁስልን በሰላን ፀይሮም ኣለዉ። ኩሉ ግዜ ዓሕ ክብሉ ነብሩ ኣለዉ። እቲ ብክንደይ መከራ ዝተሰግረ እስራኤል እውን ከምቲ ዓንተወይ ዝበልኩኹም ጥጡሕ ቦታ ኣይኮነን፣ ከምቲ ካልእ ሃገራት ኤውሮጳ እውን ኣይኮነን። መዓት ሽግርን ዓቕሊ ጽበትን ኣለዎ። ሕጂ ነዚ ኢታሲ ኣብ ግምት ከተእትዎ ኣለኩም። ልዕሊ ኩሉ ግን ንናይ ወፃኢ ሃገራት ዘይኮነ ነቲ መንግስቲ፣ ነቲ ምንጪ ወይ ከዓ ሱር ናይዚ ኩሉ ጸገም ኮይንና ዘሎ ስርዓት ኢና ንሕና ክንተሓሓዞ ዘለና። ልክዕ ከምቲ ህግደፍ ዝብሎ ኣሜሪካ ከምዚ ጌራ፣ ክስቶ ከምዚ ጌራ ዝብሎ፣ ንሕና ከዓ ማሕበረሰብ ዓለም እንተጌርና ካብኡ ዝፍለ ደኣ እሞ እንታይ ኣለና ንሕና? ንዓና ንደገ ዘውፅኣና፣ ዝሰጎገና፣ ዘብረረና እቲ ስርዓት ኣብ ውሽጢ ዓዲ ዘሎ እዩ። ሰላም እንተዝህሉ ብዓዲ እንታይ ክትገብሩ መፂኹም ንስኻትኩም? እዞም ቆልዑ ኣብዚ ዘለኹም ሲ ዶብ ክትሰግሩ ዶ ኣይኮነ? ዶብ ከዓ ስቕ ኢልካ ብተዛኒኻ ዝስገር ዶብ ኣይኮነን፣ ባዕልኻትኩም ትፈልጥዎ። ገሊኹም እንዳተተኮሰኩም ኢኹም ሓሊፍኩም። እዚ ሽግር ስለ ዘሎ ኣብቲ ዓዲ እዩ። ስለዚ ነቲ ሽግር ኣብቲ ዓድና ዘሎ ከይኣለናዮ ደሓር ዝኾነ ዘርእየልና ሰብ የለን። ኩሉ ግዜ ክትብገስ ኣለካ። ንስኻ ናትካ ስጉምቲ ከይገበርካ ዝሕግዘካ ወይ ዝተኽበልካ ወይ ዝድግፈካ ሰብ የለን። ኩሉ ካልእ ክገብረልካ ጽበት ኮይንካ እሞ ከዓ ሜትካ ማለት እዩ። ዋላ ሓንቲ ትርጉም ዝበሃል የብልካ። ሕጂ እስከ ነዚ ኢታት ካብ ግምት እቲኹም ካልእ ተወሳኺ ርእይቶ ዘለዎ ሰብ እንተሎ ዕድል ክንህበኩም። ጸናሕና ቅድሚ ሕጂ ኣብ ሲነማ ሮማን ተዳልዩ ነይሩ። ኣነ ክብል ኣለኹ። ሕጂ ግን ንርኢ ኣለኹ ኣነ ንመጀመርያ ግዜ ማለት እዩ። ኣብ ሲና ዘሎ ስቓይ ብእዝኒ ወይ ብወረ እንተዘይኮይኑ ማዕረ ከምዚ ተኣሽሙ ኣይመስለኒ ነይሩ ኣነ። ኣነ ግን እንታይ ምበልኩ ነይረ? ከምዚ ሓውና እስማዒል ዝበሎ ኤርትራ ኣብ ኣባልነት ማሕበር እዚ ማሕበረሰብ ዓለም እትውቲ ይመስለና ኣነ። ታቱን ኣይትኽእልን እያ ብሰንኪ ስርዓት ህግደፍ ማለት እዩ። እንታይ ምበልኩ ነይረ ኣነ፣ ብገበርቲ ሰናያት ብበዓል ዶክተር ኣልጋነሽ ኣባ ሙሴ ካልእ ካልእ ሰዓብቶምን ምናልባት ረድኤት ተተገይሩ ብኦም እዩ ረድኤት ዝግበረሉ እቲ ኣብ ሲና ዝሳቐ ዘሎ መንእሰይ ማለት እዩ። ኣነ ግን እንታይ ይብል፣ ወላ ኢትዮጵያ ንባዕላ ኣብ ዝደላቶ ከም መዕቆቢት ናይ ስደተኛ እዚ ነዞም ካብዚ ሰብ ዝወስዱ ዘለዉ ደላሎ ማለት እዩ። ብምሉእ እዚ ዘሎ ህዝቢ እዚ ደላላ እዩ ሰብ ኣሕሊፉ ዝህብ እዩ ኢሉ ዝዛረብ ተዝኸውን ማዕረ ክንድዚ ህይወት ኣይመሃለቐን ነይሩ። ማዕረ ክንድዚ ህይወት ኣይምጠፍአን ነይሩ። ኣሽሓት ኣላፋት ኣብ ዝረኣናዮ መጋሃጫ ጎቦ ኣብዚ ጥሒሎም ጠፍኡ ኣለዉ። እዚ 4000 ዝብሎም ዘሎ 4000 እዚኦም እቶም ዝተፈልጡ ኾኑ። ዕፅፊ 4000 ክንድኡ ከዓኒ ዘይተፈልጡ በረኻታት ትህልዉ ኾኑ። በርከስ ካብ መኪና እንዳኸዱ እንከሎ ኣብ መኪና እዮም ዝወድቁ፣ ካብ መኪና እዮም ዝወድቁ። ዓሰላማ እንተወዲቑ ከምዚ ማል ኣብ ጅባኻ ከምዚ ማስቲካ ወይ ገለ ዓሰላ ከምኡ እዮም ዝሓስቦ። ልዕሊ ኩሉ እንታይ ይብል፣ ወላ ንዲሞክራሲያዊ ለውጢ ዝቃለሳ ዘሎ ኣብዚ ውድባት ንዐን ምልከት ትቃለሳ ኣለዋ፣ ግን ኣንጻር እንኸይድ ንሕና። ክላ እዞም ውድባት እዚኦም ንብል። ንሕና ሰላም እንተድህሉ ኣነ ብባዕለይ ካብዚ ንደገ ከልዕለኒ እየ ሰኣር ኣይደልን። ኣነ እታ ዘለኹዋ ምኽንያቱ ዒሕ ፍጭሕ እያ ዝወለደትኒ ወላዲተይ ገጽ ገጻ ክርኢ፣ ገጽ ገጸይ ክትርኢ እየ ዝደሊ ኣነ። ስለዚ ቀዳምነት እዚ ክእወየሉ ዘለዎ እንድሕር ደኣ ማሕበረሰብ ዓለም ኣብዚ እዝኒ እንተ ደኣ ሃልይወን፣ እዚ ዝጠፍእ ዘሎ ዝሃልኽ ዘሎ መንእሰይ ንሳተን ቆላሕታ ክገብራ ግበአን። እዚ ኣብዚ ዘሎ ስደተኛ እውን ካባይ ጀሚርካ ምስ ዝምልከቶም ኣካላት ናይ ዕቑባ ናይ ስደተኛ እዚ ተሓባቢሮም ነዚ ካብዚ ዘበግስ ዘሎ ኤርትራዊ ይኹን ኢትዮጵያዊ ማንም ሰብ ደላላይ ካብዚ እዩ ስሩት ደላላይ። ራሻይዳ ዝተዋህቦ እዮም ዝቕበል ዘሎ። ካብዚ ግን መን ካብ መን፣ መን እዩ ካብዚ ዝሰድድ፣ መን እዩ ገንዘብ በልዑ ኣለዉ። እዚ ገንዘብ በሊዖም መዓት ትካላትን ገለመለን ይገብሩ ኣለዉ። ብህይወት ሰብ እታ ህይወት ተሸይጣ ድሮ ትመውት። እሶም ከዓ ኣብዚ ትንፋሶም ሰሪዖም ከዓኒ ህይወቶም መርሑ ኣለዉ። ስለዚ ነዚ ጉዳይ እዚ ንገትኦ ማሕበረሰብ ዓለም ኣይኮነት፣ ገበርቲ ሰናይ ኣይኮኑ፣ ካልእ ማልእ ኣይኮነን። መጀመርታ ካብዚ መበገሲ ኣብዚ ዘሎ፣ ኣብዚ ባይታ እዚ ዘሎ ደላላይ ብምሉኡ ኣየናይ ደላላይ፣ ኣየናይ እቲ ምስ ደላላይ ተጸጊዑ ዝሰርሕ፣ ንዘይጠቅም ዘይረብሕ ገንዘብ፣ እቲ ሓንሳብ እናሓዋርን ዘይርከብ ህይወት ዘጥፍእ ዘሎ ሓቢርና እንተተቓለስናዮ ዝበለጸ ኮይኑ ይስምዓኒ። የቐንየለይ። እዛ ሓውና ዝበላ ነጥቢ ናይ ኤርትራውያን ኣለዎ ኩሉ። መጀመርያ ናብቶም በደዊን ዝሸጥዎም ዘታልልዎም ነቶም ሰባት ንሳቶም ኤርትራውያን እዮም። ስለዚ እዛ ሓውና ዝበላ ነጥቢ ኣዝያ ኣገዳሲት እያ። ንሕና እውን ኣብ መርበብ ሓበሬታ ሰናዳትኩም ድሮ ኣሽማት ከነቃልዕ ጀሚርና ኣለና። እዞም ደለልቲ ከማኻትኩም ብዝተሓባበሩና መሰረት ማለት እዩ፣ ማለት ዝፈልጥዎም፣ ምስኦም ዝወዓሉ ዝነገሩና 10 ዝኾኑ ሰባት ድሮ ሊስታ ናቶም ኣውፂና ኣለና። ኣበይ ዓዶም፣ መን እዮም፣ እንታይ ገይሮም፣ ኩሉ ከነውፅኦ ጀሚርና ኣለና። ከነቃልዖም ከ ኣለና። እዚ ሲ ዘሕፍር ነገር ምዃኑ ንቡር ከም ዘይኮነ ከማን ክርድኡ ክኽእሉ ኣለዎም። ከም ባህሊ እኳ እዩ ዝውሰድ ዘሎ። ገሊኦም ኣግሂዶም እዮም ዝኸዱ። ፓይሎት ዋላ እንታይ ገለ ሽም ኣውፂኦምሉ ነቲ ስራሕ፣ በቃ ከም ሓደ ንቡር እንዳ ማስቲካ ኣውፂእኻ ትገብር፣ ከምኡ ጌርካ ሰብ ትሸይጥ። እዚ ዘሕፍር፣ ዘዋርድ፣ ረሳሕ ስራሕ ምዃኑ ክፈልጡ ክኽእሉ ኣለዎም፣ ክቃልዑ ክኽእሉ ኣለዎም። ነዚ ዝገብር ከኣ ከምዚ ሓውና ጽቡቕ ገይሩ ዝገለጾ ንስኻትኩም ኢኹም፣ እቶም ኣብዚ ዘለኹም፣ እቶም ዝቐርቡኹም፣ ከታልሉኹም ዝቐርቡኹም ወይ ከኣ ዓቕልኹም ጸቢብኩም ትቐርብዎም፣ ንስኻትኩም ስለ ትፈልጥዎም ከተቃልዕዎም ክትክእሉ ኣለኩም። ካልእ ዝኾነ ርእይቶ ዘለዎ ወይ ሕቶ ዘለዎ እንተሎ? ኦኬ። ክዝረብ ዝጸንሐ ብሩህን ክሳይድ ዘብሎ ነገር የብሉን። እቲ ጠንቀኛ ኣብዚ ኤርትራውያን መጺና ዘለና፣ እቲ ጠንቀኛ ቀንዲ ስርዓት ህግደፍ እዩ። እቲ ስርዓት ህግደፍ ንህዝቢ ኤርትራ በሽካዕላል ይጻወተሉን ከምዚ ንበይኑ ናጽነትን ንበይኑ ዘምጾን ኣይኮነን። እንታይ ደኣ እዩ? እቲ ኣብዚ ዘሎ መንእሰይ ድማ ካብ በዓል ንሰንያ፣ በዚ ጌርካ ካብ ንሱዳን፣ ምስዞም ኣብዚ ዘለዉ ክስታይና ሃገርና፣ እዚ ኣብዚ ዘሎ መንእሰይ ብዛዕባ ሃገሩ ክብል ኣለዎ፣ ክዛተይ ኣለዎ። ስለምንታይ ናብዚ ስደት እዚ መጺና ዘለና? ስደት ጥዑም ኣይኮነን። ስደት ንባዕላ እኳ ስደት ክትብላ ከለኻ ብጣዕሚ ዘገርም እዩ። ንሕና ድማ ኣብዚ ኣብ ኢትዮጵያ ጽላል ኮይኖምና ኣብዚ ተቐቢሎምና፣ ጽቡቕ ትማሊ ምስኦም ንዋጋእ ነርና። ንሶም ላኪን ምሳና ትዋግኡ ነርኩም ኢሎም ብጣዕሚ እዮም ንዓና ሓላይነትን ከም ዝብሎ ዘለዉ ዩኒቨርሲቲ ሰብ ይምሃር ኣሎ። ዋላ ኣብዚ ከሎ ጽቡቕ ተቐባልነት ገሮም ይምህሩና ኣለዉ። ንሕና ድማ ንዓና ዝኸውን ነዚ ስርዓት ክንቋለስ ኣለና። ንሕና ነዚ ስርዓት እዚ ኣብዚ ዘሎ መንእሰይ እንተዘይተቃሊስዎ፣ ከይድካ ንወፃእ፣ ከይድካ ነጀ ፋይዳ የብሉን። ሕጂ ንሕና እንታይ ክንገብር ኣለና? ክንዛተይ ኣለና ብዛዕባ ሃገርና እየ ዝብል ኣነ። ሕራይ። ጽቡቕ ርእይቶ እዩ። ክንቃለስ ኣለና። እቶም ነጽንዕ ሰባት ነጽንዕ። ብፍላይ እዞም ትሕቲ ዕድመ ኣብዚ ዘለና፣ እቲ ክንሕዞ ዝግበአና ነገራት ንሓዞ። ኣነ ብ1500 እየ ተሳጊረ ይብለኩም ኣለኹ። ሕጂ ዝሳገርዎ ዘለዉ ግን 30,000፣ 40,000 ዶላር። ኣነ ናይ ክንደይ ደመወዘይ በዚ ሕጂ ንነብሮ ዘለና እሞ ንርኣዮ፣ ናይ 60 ወይ ናይ 50 ዓመት ደመወዝና እዩ። ፈጺምና ንስድራናን ንኻልእን ኣይንረኻኽበሉን እውን። ሓንቲ ነገር እየ ዝኣምን ኣነ፣ ንዓይ ከይጠዓመኒ ስድራይ ኣይጥዕሞምን እዩ። ከምዛ ናተይ ክትኣምኑ ይደሊ፣ ከም ኣነ ነናቱ ይህልዎ እዩ። ንዓይ ከይጠዓመኒ በምንም ተኣምር ኣነ ንስድራይ ክጥዕሞም ኢለ ይሓስብን እየ። ንዓይ እንተጥዒምኒ ግን ንዖም እንተዘይመቒለዮም ሽዑ እየ ኣነ ስሱዕ ወይ ድማ ሕማቕ ሰብ ዝበሃል። ስለዚ እዚ ኢና ንሓስብ። መጀመርያ ሓደ ዓንተወይ ብጻይና ተዛሪብዎ ነይሩ፣ ምዝራቡ ጽቡቕ ነገር እዩ። እቲ ናይ ማሕበረሰብ ዓለም ካልእ ካልእ ዝበሃል ዝነበረ ሓደ ጽቡቕ ነገር እዩ፣ ክሓልያልና ጽቡቕ እዩ። ግን መጀመርያ ንሕና ከ እንታይ ኢና ርኢናየን ንዐን? እቲ ክነርእየን ዝግባእ በዓል ሊብያ ኢልኩም፣ ግብጺ ተባሂሉ፣ ነቲዖም፣ ተፈጊኦም፣ ብእምኒ ተጨፋሊቖም፣ ብመኪና ተረጊጾም ኣብ ሃገሮም። ከምዚ ዓይነት ዕድል ኣይረኸብናን፣ ኣብ ኤርትራ የለን። ጃስት ሓሶት ኣይኮነን፣ መቃለሲ ባይታ የለን ኣብ ኤርትራ ወይ ናብቲ ሃገር ኮይንካ። ግን ከምዚ ሕጂ ዝግለጽ ዘሎ ሜድያታት፣ ካልእ ንዕኡ ትዝርግሐሉ ነገራት እንተተረኺቡ ግን ምጥቃም እዩ። ክንጥቀመሉ ክንክእል ኣለና። ከምዚ ዓይነት ዕድል ንዓና ካብ ኔው መጺኦም እሞ ድማ ክንደይ ሰጊሮም ነዚ ዕድል እዚስ ንጠቐመሉ። ግን ሓደ ነገር ተዘኻኺርኒ፣ እቲ ክትርእይዎ ዝጸናሕኩም፣ እቲ ሬተ ወይ ድማ እቲ ትርኳላታ ምናልባት ቀሊዐ መርኣኹኹም ካብኡ እቲ ዝሰገርናዮስ፣ ካብኡ ዝተሓረድናዮ ማለት እዩ። ክንደይ መኻልፍን ክንደይ ሽግራትን ኢኻ ትሰግሮ። ቀሊል ይመስል። የውርየልኩም ስለ ዘለኹ ወረ እዩ ዝንዓኹም። ቀሊል እዩ። ዘይፈተኖ፣ እንታይ እዩ ምስል ኣለኩ፣ ኣብ ኲናት ዘይወዓለስ በሊሕ። ስለ ዘይወዓልኩም ቀሊል ነገር ግን ቀሊል ኣይኮነን። ሕጂ እውን ነቲ ቅድሚ 2 ዓመት፣ 3 ዓመት ሕጂ እውን ንዛረቦ ዘለና ንዑ ክንደግሞ ኢና። ቀሊል ኣይኮነን። ብፍላይ ኣቱም መዓንጣኹም ዘይቆጸርኩም ህጻናት፣ እዚ መታለሊ ቋንቋ ንዓኹም ምናልባት ካብዚ እውን ብጥርኑፍ ይኹን ብሓደ ሓደ ብውልቂ ትኸዱ ኢኹም፣ ግን ጥንቁቓት ክንከውን ክንክእል ኣለና። ሓደ እቲ ምኻድ ሎሚ ንኹላትና፣ እስራኤል እውን ንዓና ሕጂ ምድረ እሾኽ እምበር ምድረ ገነት ኣይኮነትን። ምኽንያቱ 3 ዓመት ኣብ ሓደ ክስታይ ኣብ ስጅን ኣብ እስር ቤት ኮይንካ 3 ዓመት ክተሕልፎ ከዚ ቀሊል እዩ። እዚ ቀሊል ኣይኮነን። ይኣኽለና እዩ። ካብዚ ንላዕሊ መምሃሪ እንደልን ካባና ተምሃሩ። ካብዚ መጺና ካልእ ክነፍሪ ምናልባት ሕማቕ መስል ኣብ ኣዲስ ኣበባ ክንኣቱ ከለና ኣብዚ ቅድመይ እውን ይሪኦ ኣለኹ ጆን። ኣብ ኣዲስ ኣበባ ክኣቱ ከለኹ ተቐቢሉኒ እዩ። ካልኦት ከምኡ እውን ኣብኡ ዘለዉ ናይ ኣራ ሓለፍቲ ተቐቢሎምና እዮም። እቲ ኣቀባብላ ኣብኡ ዘሎን እቲ ኣብ ግብጺ ዝነበረ ምድረ ሲኦልን ክተወዳድሮ ከለኻ ሰማይን ምድርን እዩ። ካብኡ መጺና እውን እዚ ካምፕ ልክዕ ከምቲ ናይ ገዛናን ናይ ወለድናን ክኾነልና ይንጸበ ኩላትና። እዚ እንነብሮ ዘለና ህይወት ግን ብጣዕሚ፣ ብጣዕሚ ካብቲ ኣብ ምድረ ሲና ዘሎ ሰማይን ምድርን እዩ። ንሕና ምቾት ኢና ንነብር ዘለና። ምንም ንዓና ዝኸልእ ነገር እንተሓቲትና፣ ብጥርኑፍ ኮይና እንተሓቲትና፣ ኣብዚ መን እዩ ዘይምልሰልና? ኩሉ ክምልሰልና እዩ እቲ ንዓና ዘዕቂቡ ዘሎ። ካብዚኣ ሕሰብዋ፣ ንስደት ትበሃል እያ ዘለናያ። እስከ ዶብ ናይ ሱዳን ንርገጽ። ከምቲ ክገልጽዎ ዝጸንሑ ኣሕዋትና ረኺብና እዩ፣ ዘይረኸበና ኣይኮነን። ዝበዛሕና ኣብዛ መዓስከር ዘለና ከማን ካብ ግብጺ ተመለስቲ ኢና። ብዘይ ምግናን ኣብ 2008፣ ኣብ 2009 500 ዝኣኽሉ እዮም ቅድሜና ናብዚ ኣትዮም ካብ ግብጺ። ካብኡ ሓሊፉ እውን ንሕና ክንመጽእ ከለና እውን ክሳብ 250 ከባቢ ኢና ነርና። ጠቕላላ 700 እንተ ደኣ ኮይንናሲ ነዚ ኣብዚ ዘሎ እንተ ኮይንና ዘይንምህሮ፣ እንተ ኮይንና ነዚ ኣብዚ ዘሎ ስቕ ክብል ኣብዚ ኮፍ ኢሉ ነቲ ናይ ሓባር ቃልሲ ምጺና ከምቲ ኣሕዋትና ሽመልባ ዝረኸብዎ ክንረክብ ዘይንጽዕር። ንዓይ እንተስዒብኩምኒ ስለምንታይ ነዚ ነገር እዚ ሒዝና ክንዕወት ንኽእል ኢና። ንዓና ዝኸልአና የለን። ብዓብዪ ዕቂቦምና ከለውስ ብጥርኑፍ ምኻድ ክኸልኡና በቲ ንዓና ብውሑስ ክሳብ ምዃን ኣብይዎም ኣብ ዘለዉ ንዓና ዝዕቐቡ እኮ ብውሑስ መገዲ ክትከዱ ኢሎም ናትና ዝሓብሐቡን ዝገበርዎን ነገር ኣሎ። እዚ ግን ምናልባት ኣንዊሐልኩም ኣለኹ። ንኣቶ ኣማኑኤል እውን ሓደ ሓደ ነገራት ንስኹም እውን እቲ ናይ ኣሰና ኣስፋሕ ኣቢልኩም እቲ ክኸውን ዝግብኦ ጌርኩም ነዚ ህዝቢ እዚ ምምሃር የድልዮ እዩ። ከምቲ ዓንተወይ ዝበልካዮ ክንዛረብ ኣይንኽእልን። ዓቢ ሰብኣይ ኣለዎ ኣብዚ እንታይ እዮም ዝብሉ? እታ ናይ መዛረቢት መፍትሕስ ወዲ ኣፈወርቂ ኣብ ሱሳታት ምስ ረገጻስ ክሳብ ሎሚ ኣይሃበናን ይብሉ። ናይ ብሓቂ ኣይሃበናን፣ ሽዑ ምስ ተረግጸት እያ። ሕጂ እዚኣ ንስኹም ክትፈትሕዋ ወይ ብኣና ተፈቲሓ እቲ ክኸውን ዝግብኦ ምእንቲ ክንሰርሕስ እዚኣ ክትሕግዙና እሞ እቲ ናይ መራኸቢ ብዙሃን ከፊትኩም ነዚ መዓስከር እዚ ክትሕብሕብዎን ክትሕግዙናን ይላቦ። ስለዚ ዕድል ዝተዋህበኒ የቐንየለይ። መራኸቢ ብዙሃን ዝሃብካና ምኽሪ እውን ድሮ ኣብ ልብና ኣሎ። ሕጂ ጸገም እንታይ እዩ ናትና? ብሓጺር ማዕበል እዩ እቲ ፈነወ ናብ ኤርትራ ኢልና ዝገበርናዮ። ኣብዚ ቀረባ እዋን ግን ብሳትላይት ዲሽ እውን ክንገብር እሞ ብቐሊሉ ከም እትረኽብዎ ክንገብር ኢና። እምበር ነዚ ጉዳይ እዚ ጥራይ ዘርኢ ረቡዕ ረቡዕ ሓደ መደብ ኣለና። ስለዚ ነዚ ኣዌርነስ ንምፍጣር ወይ ንቕሓት ናይቲ ሰብ ክብ ንምባል ብዝለዓለ ክንሰርሓሉ ኢና። የቐንየልና ከኣ እቲ ምኽሪ ዝሃብካና። ማለት ሲ ኩሉ ነይርክን ኢኽን ምስ ብጾትኪ ክትዛረባ ተደሊኽን ዕድል ክበኪ ንኽእል እየ። ካልኦት ዕድል ክዛረብ ዝደሊ ሰብ ተልዩ። ኤርትራውያን ዝወርድ ዘሎ ብድዐን ምግላጽኩምን ምምሃርኩምን ኣዝየ እየ ዘመስግነኩም። ኣነ ግን ካብቲ ሓንትን ሓንትን ክብላ ዝደሊ እንታይ እዩ? ራሻይዳ ንዓና ኣይንታይናን እዩ፣ ሱዳናውን ንዓና ኣይንታይናን እዩ። ንዓና ግን እቶም እንታይና ኮይኖም ኣብዚ ከማን ብዕራይ ሸይጥካ ገዛ ሸይጥካ ደኣ ቢራ ይስተ እምበር ኩሊት ሓውኻ እንዳሸይጥካ በዘይ ዘሎ መንገዲ እንዳበሉ ዝመርሑ ዘለዉ ኤርትራውያን ኣዝየ፣ ኣዝየ፣ ኣዝየ ነዚኦም እየ ኣነ ዝነቕፎም። ንሕና ግን ስንፍና ኣለና። ስንፍናና ኣብ ምንታይ እዩ? ነዞም ሰባት እዚኣቶም መን ካብ መን ንፈልጦም ኢና። ፈሊጥናዮም ግን ንዖም ኣሕሊፍና ተንህቦም ነይርና፣ ኣሕዋትና ግዳይ ኣይምኾኑን። ብሰላም ድማ ህይወቶም ምመርሑ። ተመሊስና ብገለ መንገዲ እኳ ደኣ ኣብ ስርዓት ተኣተዉ ወይ ከዓ ብሕጊ ተተሓዙ፣ ተመሊስና ስልጣን እያ ነብጽሓሎም፣ ዘይኮነ ምስምስ ከኣ ነመኽንየሎም። እንታይ ኮይንና ኢና? እቲ ዝመውት ዘሎስ እንታይ ዝኾነ ድዩ? ሓውና ደይኮነ ድዩ? ካብዚ ንክሃድሙ ንተሓባበሮም። መንግስቲ እንተፈለጦም ወይ ከዓ ሕጊ ክፈልጦም እንተደለየ ንተሓባበሮም። ንሰብ ክሰዱ ከለዉ ንተሓባበሮም፣ ሰብ ነማፅአሎም። ንዞም ሰባት እዚኣቶም ንሕና ልዕሊ 20,000 ንኸውን ስደተኛታት ዓዲ ሓሪሽ ሓንቲ ብሓንቲ ምጥፋእ ዶ ሰኣንና? እዞም ኣሕዋትና እዚኣቶም ኣየሕዝኑኹምን ዶ? ዋላ እስኪ እቲ ምግዳል ይትረፈና፣ ዋላ እስኪ እቲ ነፃ ንኤርትራ ምውፃእ ይትረፈና። ኣብ ውሽጥና 15 ኪሎ ስርናይ እንዳበልዑ ንሕግን ስርዓትን ዝጥሕሱ፣ መሰል ደቂ ሰባት ዝግህሱ፣ ንዚኣቶም እንታይ ኮይንና ኢና ንሕና ዘይንሕዞም ባዕልና? ሕጊ ኣቢና እንተኾይኑ ንኻልእ ዘይነመልክት። ወደሓንኩም፣ ዘረባ ኣብዚሐልኩም። ከመይ እንታይ ይስራሕ ኣሎ ዝያዳ ሓበሬታ ስለ ዘለኩም፣ እዚ ሓውና ዝበሎ ዓቢ መልእኽቲ እዩ። ሕጂ ክትሰምዕዎ ኣለኩም በሃላይ እየ። ሕጂ እዞም ደላሎ ዝበሃሉ ስርሖም ንሱ እዩ። ገንዘብ በዚ መንገዲ እዚኦም ከዋህልሉ ዝደልዩ። ገንዘብ ከዓ ተራ ገንዘብ ኣይኮኑን ዝደልዩ፣ ኣሽሓት ዶላራት። ሕጂ ኣብ ሲናይ ኣብዛ እዋን እዚኣ የጋጥም ስለ ዘሎ እቲ ግፍዕታት ብዛዕባ ሲናይ ንዛረብ ኣለና እምበር፣ ንሳቶም ይሕሉ እዮም፣ በየን መገዲ ተኸፊቱ ኣሎ እንዳበሉ እዮም ዝጸናጸኑ መዓልቲ መዓልቲ። ሕጂ ኣብዚ እዋን እዚ ከዓ ብወገን ሊብያ መገዲ ክኽፈት እዩ ዝበሃል ሓበሬታ ይመጽእ ከም ዘሎ ከምኡ ሓበሬታ ረኺብና ኣለና። እሱ እውን ካብኡ ዝፍለ ኣይኮነን። ናይ ሊብያ ኩነታት ድሕሪ እቲ ለውጢ ምስ ተገብረ፣ ቀዛፊ ምስ ተዓለወ፣ ጸለምቲ ኣፍሪቃውያን ነቲ ስርዓት ይሕግዝዎ ነይሮም እዮም ዝብል ስምዒት ስለ ዘሎ ኣብቲ ህዝቢ፣ ኣብቲ ሕጂ ኣብ ስልጣን ዘሎ ማለት እዩ፣ እንደገና ኣብቶም ደገፍቶም፣ ዝኾነ ጸሊም ቆርበት ዘለዎ ሰብ ኣብኡ እንተኣትዩ ኣብኡ ከሎ እዮም ዝቐትልዎ። ዶክተር ኣልጋነሽ ትፈልጥዋ እንዲኹም፣ ኣብዚ ትመላለስ እያ፣ ኣብዚ ዓዲ ትመጽእ ትኸውን እያ መስለኒ። ኣብ ካልእ መዓስከራት እውን መጺኣ ብጣዕሚ ትተሓጋገዝ፣ ኣዝያ ናይ ሁማኒታርያን ሰብ እያ። ከምዚ ሽግር ኣሎ፣ ሽግር ኣጋጢሞም ኤርትራውያን ኣብ ቤት ማእሰርቲ ኣለዉ ኢላ ምስ ከደት፣ ገና ናብኣቶም ከይበጽሐት ኣይትብላዕ ኣይትስተ ገይሮማ። ብዓይነይ ርእየዮ እቲ ቁስላን ኢዳን። ግደፍዎ፣ ካብዚ ከድኩም ካብ ስደተኛታት ኮይንኩም ሲ ካብ ወጻኢ ናይ ዝኾነ ፓስፖርት ሃልዩካ ከማን ኣብታ ዓዲ ተረጊጽካ ቆርበትካ ጸሊም ተኾይኑ ቡብ ኢልካ ኢኻ ትጠፍእ። ስለዚ ሲናይ ጥራይ ኣይኮነን። ሕጂ ኸኣ ብዛዕባ ሊብያ ኸኣ ሓስብልኩም ኣለዉ፣ ሲናይ እንድሕር ጸጊምዎም። ስለዚ ናብ ዝኾነ ቦታ እግርኹም ተንከስ ኢልኩም ክትከዱ የብልኩምን። እዚኣ ልክዕ ማዕረ እቲ ናይ ሲናይ ካብኡ ዝኸፍአ፣ ዋላ ብቐደሙ እውን ነይሩ እንዲ ግፍዕታት፣ ዋላ ኣብ ግዜ ቀዛፊ እውን፣ ቀዛፊ ናይ ኣፍሪቃውያን ድሌት ዘለዎ፣ ኣፍሪቃ ገለ ኢሉ ዝፍክር ዓይነት ሰብ እዩ ነይሩ። ዋላ ሽዑ እውን ኤርትራውያን ኣብ ቤት ማእሰርቲ ተዳጒኖም ሕሱም ስቓይ እዮም ዘሕልፉ ነይሮም። ከምዚ ናይ ሲናይ ኣይነበረን። ሕጂ ግን ኣብዚ ዘረባ ዝበሃል ከማን የለን፣ ኣብኡ ከሎ ኣብ ጎደና እዮም ዝቐትሉኻ። ባዕለይ ከኣ ኣብነት ርእየ እየ ናይዚ ዝብለኩም ዘለኹ ናይ ዶክተር ኣልጋይነሽ። ስለዚ ካብዚ እውን ክትጥንቀቑ ኣለኩም። ዝኾነ ስጉምቲ ክትወስዱ ከለኹም ክትሓስቡ፣ ክትመራመሩ ይግብኣኩም። ከምዚ ሓውና ዝበሎ ከኣ ከተቃልዕዎም ኣለኩም ነቶም ኣብ ከምዚ ዓይነት ዝተዋፈሩ ገበነኛታት ማለት እዩ። ሕጂ ካልእ ርእይቶ ዘለዎ? ብዙሕ ተተዛረብና ዋላ ሓንቲ ውዱእ እዩ። እንታይ ኢና ርኢና? ቀብሪ፣ ጥፍኣት፣ ናይ 4,000 ኣሕዋትና ዝሞትሉ ምኽንያት ንሕና ኣይንፈልጥን። ነብሲና ጠፊኡ ክንድዚ ዶላር ኢሎሞ ገለዶ ገለዶ ኢና ንሰምዕ ነርና። ብተግባር ከኣ ተኣሰሮም ርኢናዮ ማለት እዩ። እንታይ ክብል፣ እቲ ናይ ዳሕራይ፣ ናይ ዝሓለፈ ሓለፈ፣ ጸሓፍ ተረፈ እዩ። እዞም ዘለኹም ህይወት ዘለኩም መናእሰይ ክትሓስቡ፣ ክተስተውዕሉ ይግባእ። ምኽንያቱ ካብ ባዕልና ንላዕሊ ዳርጋ እቲ ዝብላዕ እንተ ብኽብረት እንተ ብውርደት በሊዕና ኢና። እቶም መናእሽቶ ኣይወለድኩም ኣይተረኣኹም መሊቁም፣ በቲ ዓንተቦ ዝተባህለ እየ ዝደግም ዘለኹ፣ ይትሓዙለይ። ካብ 92 ቀዳማይ ሃገራዊ ኣገልግሎት ተባሂሉ ኣብ ኤርትራ ምስ ቆመ ስጋብ ሕጂ፣ ስጋብ እዛ ሰዓት እዚኣ መበል ክንደይ ዙር ኣለና? ኣነ ቅድሚ ዙራት እየ ንውድብ ዝፈልጣ። ኣብ ዙራት ኣቲኹም ስጋብ ዛሂ ዘላ ክንደይ ቅያር መጺኡ፣ ክንደይ ምሁራት ኣለኹም። ኣነ ብዙሕ ትምህርቲ የብለይን። እንታይ ምግባር ይሓይሽ እንካብ ኮነ ግን እንታይ ምግባር ይሓይሽ ቀስ ኢልካ ዝምከር። ሕጂ እዚኦም ስለ ዝኣከቡና፣ እዚኦም ስለ ዝተዛረቡ ብጭንቀት ንምልሶ መልሲ የለን። እንታይ ዳ ክኸውን ኣሎ? ነንባዕልና እሞ ንመዓዓድ፣ ነታ ዓቕቢያህና ዘላ ሃገር መሲልና እሞ ንጽናሕ። ኣብዚ እቲ ሽግር ነዚ መንእሰይ ኣነ መልእኽቲ ንኣኻትኩም ዘመሓላልፈልኩም፣ እቲ ናትኩም መጎስ ዋላ ሓንቲ ኤርትራውያን ኮንኩም ሰብኩም ዝገብሮ ግቡእኩም ትገብሩ ኣለኹም ንስኻትኩም። ኤርትራዊ ከመይ ኢሉ ውድብ ተኣኪቡ፣ ከመይ ገይሩ ናጽነት ረኺቡ፣ ከመይ ገይሩ ስጋብ ሪፈረንደም ስጋብ ሕጂ ከመይ ኢሉ በጺሑ፣ ንሕና ኣይንነግረኩም፣ ትፈልጡ ትኾኑ እዩ። ሓንቲ ቅጫ ንኹልና ተሳቲፍና፣ ሓንቲ ማይ ክንዲዚኣ ብብራሾ ተሳቲፍና ኢና በጺሕናዮ። ሎሚ ኸኣ ሕሱም ትርኢት ነንባዕልና ተሻይጥና እንህብትመሉ መዓልቲ በጺሑ። ናይ ብሓቂ ምፍጣርካ ዘጽሊ እዩ። ንሕናሲ ሰባት ክንስና ሓደ ንዓይ ሸጠኒ፣ ኣነ ኸኣ ነዚ ክሸጦ፣ በዚ ነዚ ሸይጠ ክህብትም ማለት እዩ። እዚ የብኪ እዩ በቃ። ናይ ብሓቂ እዚ ክንህብትም ክንነብር ዘይኮነ የሕዝን። መዓልቲ ሓዘን ኢልካ ትገልጾ እዚ መግለጺ እዚ። እንታይ ክብል ንመወዳእትኡ፣ እዚ ዝበሃል ዘሎ ጸገም ናይዞም መንእሰይ ንግዚኡ ምንኣኻትኩም ኣለዋዝበኩም። እዞም መንእሰይ ልክዕ ኣብ ኢትዮጵያ እቲ ዝኣኽሎም ዝመስል ምስ ዩኑስ ኣር ተኣሳሲሮም ከመይ ጌርና ከም ንነብር፣ ከመይ ጌርና ኣጆኹም፣ ዋላ ዝሰኸረ፣ ዝተጋገየ፣ ዝኾነ ጭንቀት ሓንጎል ዘሎ ከተሃዳዱና ከም ወለዲ እዮም ዝውዕሉ። ግን ኩሉ ሙሉእ ድዩ ንዝብል ሙሉእ ኣይኮነን። እዞም ሰባት እዚኦም ንጎ ብድድ ኢሎም ምስ ቆረሱ፣ ኣታ ስቕ እንደበላ ቀብሪ ተዓዲመን መፅአን ብዛዕባ ዘረባ ይዛረባ። ሓረ። ሕጂ ኣታታይ ኣብዚኣ እንዲያ ሓረ። ሕጂ እንታይ ምባል እየ ዝሓይሽ? ሓደ፣ እዚ መንእሰይ እዚ ኣብ ጭንቂ ከም ዘሎ ብዓቕምኹም በቲ ሕጂ ደኸምኩሞ ጥራሕ ዘይኮነ፣ ብዓቕምኹም እዚ መንእሰይ እዚ ቤን ገይሩ ማእከላይ መገዲ ወይ ከዓ ውሑስ መገዲ ነዚ መንእሰይ እዚ ብኸመይ ይኸይድ ክትጉስጉሱን ነተን ዝምልከተን ኣካላት ከተብጽሑን፣ እዚ ናህና ጸገም ነተን ዝምልከተን ኣካላት ከተብጽሑልና። በቶም ዝሞቱ ተጨናኒቕና ነዞም ኣሕዋቶም ሸጡ እንታይ ክንዛረበሎም ተዛሪብዎ ዝሓወይ እዚኦም ዓለቲኦም ኣይሃልወኒ ኣነ ካብዚኦም በቃ ከም ሰብ ንውሉድ ወለዶ ካብዚኦም ሸይጡ ነዚኦም ሰብ እዚኦም ኣጥፊኡ ዝህብትም ሰብ ኣይሃልወኒ። ተሃልዩ ከዓ ኣብዚ ሕብረተሰብ ተሓዊሱ ክሪኦ ኣይደልን። ካልእ ነዞም መንእሰይ እዚኦም ምስዞም ዩኑስ ኣር ድዩ ምስዞም ኢትዮጵያ እንዳተማኸርና ብሙያ ትምህርቲ ድዩ ብኻልእ ድዩ ብገለ ድዩ እንዳተዘናግዑ ነቲ ክመጽእ ዝግብኦ ሓገዝ እንዳሓተቱን እንዳሓተትናን ኢና ንሕና ብዓቕምና ስደተኛታት ኮይና ንሓቲ ጽቡቕ ተስፋን ኣንፈትን እዮም ዝህቡና። ቁሩብ ህጾ ግን ኣሎ። ንዕኦም ዘይኾና ገንዘብ ብኔው ታይዶ ታይዶ ምስ በልዎም ተጫኒቖም ካብ ዝሓልፍ ገንዘብ ዝሕዙ እንዳመሰሎም እዮም ዝኸዱ። እዚ ትብሎ ሩባ እቲ ዝጠፍአ ሰብ ጥራሕ እቲ ዝረኸበ እዩ ዝፈልጦ ዘሎ። ስለዚ ንስኻትኩም መልእኽትኹም ክትቅጽሉን ነቲ ዝምልከቶ ኣካል እዚኦም ጥራሕ ዘይኮነ ማሕበረሰብ ዓለም ጸገም እዚ ኣበይ ከም ዘለናን ኣብ ኢትዮጵያ ዘሎ ህዝቢ እንታይ ይመስልን ከተመሓላልፉልና ንሕና ከዓ ክንጸንዕ ክንማኸር ነዚ ጉዳይ እዚ ከመይ ጌርና ንገቶ ቀስ ኢልና ዋዕ ኢልና ዘይኮነሲ እቶ ውሽጥና ዘሎ ሕማም ከመይ ገይሩ ከም ዝወፅእ ንማኸር። ወደሓንኩም ነዞም በዚ ጠፍኡ ኣሕዋትና ከዓ ኣብ ኣምላኽ መይኦም የጥፍኣሎም። ደሞም ደመ ስምኦን ኮይኑ ብገለ መግለጺ ይፈጠሮ። ሕነ እዚ ወይ እታ ሲና ትበሃል ኣምላኽ ይግምጥላ እንዳርእና እንዳሰማዕና ኣብኡ ከላስ ገለ መርኣያ ይገብረልና ፈጣሪ። ወደሓንኩም ቻው። በቃ ወዲኤልና። ሕራይ፣ እዚ ሲ መልእኽቲ እዩ። ንሕና ኸዓ፣ እዚ ክንገብሮ ዝጸናሕና መልእኽቲ ናይ ምብጻሕ ንሽግርኩም ማለት እዩ። ነዚ ናይ ሲናይ ጸገማት ብቐጻሊ ስለ ዘቃላሕናዮ ዓለም ሙሉእ ኣቃሊብሉ። እዚ ኩሉ ናይ ኣልጀዚራ ሕጂ ክትርእይዎ ዝጸናሕኩም፣ CNN ዝበሃል ኣሎ፣ ናይ ዓቢ ሚድያታት ከቃልበሉ ጀሚሩ ኣሎ። ፕሬዚደንት ኦባማ ናይ ኣሜሪካ እውን ኣብ ሓደ ዓቢ ኣጋጣሚ ተዛሪቡሉ። ሕጂ ዓለማዊ ጉዳይ ናብ ምዃን ገጹ ይኸይድ ኣሎ ማለት እዩ። እቲ ናይ ዓለም ሚድያ እውን ከቃልበሉ ጀሚሩ ኣሎ። ዋላ ነዚ ካልእ ሽግራት ኣብ ዝተፈላለየ ዘሎ፣ ዋላ ኣብዚ መዓስከር ስደተኛታት ዘሎ እውን ነቃልሖ ጸገም የብልናን። መደብ ኣለና ፍሉይ ረቡዕ ረቡዕ ናይ ስደተኛታት እንገብሮ። ምናልባት ንስኻትኩም ኣይትሰምዕዎን ኣለኹም ብሾርት ዌቭ እዩ። ግን ንስኻትኩም ብቐሊሉ ትሰምዕሉ ንኣብነት ናይ ዲሽ እትከታተሉ ኢኹም መስለኒ። ከምኡ ዓይነት መደባት እውን ከነተኣታቱ ሓሳብ ኣለና። እንድሕር ሰሊጡና ቀጻሊ ክትከታተልዎ ትኽእሉ ኢኹም። ንዓለም እውን ብተመሳሳሊ መገዲ፣ ተኣሽሙ ንገብሮ ኢና። ኣብዚኣ ግን ሓንቲ ክንዝክራ ዘለና ካባና እዩ ዝብገስ። ዓለም ክሕግዘና ተኾይኑ ንሕና ከነእዊ ኣለና፣ ክንዛረብ ኣለና። በንጻሩ ግን ኤርትራውያን ሽግርካ ጼርካ፣ ባዕልኻ ብእግርኻ ስጉምቲ ወይ ፍታሕ ናይ ምንዳይ ኣመል ስለ ዘለና ኣብኡ ኣይተዓደልናን። ሽግርና ክንገልጽ ኣይንኽእልን ኢና። ግን ካባኻ ክጅምር ኣለዎ ኩሉ። ሰብ ክሰምዓካ፣ ዓለም ክሕግዘካ ተኾይኑ መጀመርያ ነብስኻ ክትሕግዝ ኣለካ ባዕልኻ። ነዚ ስራሕ እዚ ነዚ ህዝቢ ንኽመሃር ምግባርኩም ብጣዕሚ ዘሐጉስ እዩ። ኣነ ካብቶም ግዳይ ናይ ሲና ዝፈልጥ ሰብ ኣብኡ ባዕለይ ብኣካል ዝነበርኩ ብኡ እውን ዝሓለፍኩ እየ። ክዝክሮ ግን ኣይደልን እየ። ስለምንታይ ናይ ርእሲ ናይ ጸገም ስለ ዘምጽኣለይ እንተዘኪረዮስ ብጣዕሚ ሕማቕ እዩ። ካይሰምዕ ከማን ርሒቐ እየ ጸኒሐ። ግን ሓደ ጉዳይ ኣሎ። ሓንቲ ኩዕሶ እንድሕር ደኣ ቀሊዕካያሲ መንደቕ እንተረኺቡ ሃሪማ ትምለስ እያ። ስቕ ኢላ ኣብ ማእኸል ጎልጎል እንድሕር ደኣ ከይዳ ግን ገፈፍ እንዳበለት ኣብቲ ማይ ዘይብሉ ጻምእ እውን ትበጽሕ። ከምኡ እዩ ኮይኑ ዘሎ እዚ መንእሰይ። ስለዚ እንታይ ክብል እየ ደልየ? ኣሜሪካ ካይበጽሐ ብዛዕባ ሰውራዊ ኩነታት ናይ ኤርትራ ኣይፈልጥን እዩ። ብኸምኡ እዩ እቲ ኩዕሶ ተቐሊዑ ካብ ኤርትራ። ብኸምኡ ስለ ተቐልዐ ኣብኡ ካይበጽሕ ክብል እንታይ ክበልዖ ካይፈለጠ ይጓዓዝ ኣሎ ማለት እዩ። ስለዚ እቲ ብጭውያ ብኻልእ ዝረኸቦ ረኺብዎ እዩ። እቲ ባዕሉ ናብኡ ገጹ ዝኸይድ ግን ልቢ ክገብር፣ ኣጋጣሚ ጽቡቕ እዩ እዚ ሓሳብ እዚ። ኣነ ግን ክብሎ ደልየ ዘለኹ ተወሳኺ፣ እቲ ብኢድና ዘየሎስ ክንገብሮ ይንኽእል ኢና። ኣብ ኢድና ዘሎ ግን ኣብዚ ዘለዉ ደላሎ ካብዚ ከይዶም ካብ ኤርትራ ዘምጹን ብዙሓት ሰባት ኣብዚ ድፋዕ ሬሳታት መሊኡ ኣሎ። እቲ ንሕና ክንገብሮ ንኽእል እየ ዝብለኩም ዘለኹ። ኣብዚ ጽሊልና ዘለና መንግስቲ ኢትዮጵያ ብዲሞክራሲያዊ ኣገባብ ኣጽሊሉና ዘሎስ ሸፋቱ ከኣ ኣጥርዩ ማእከሉ። ኣብዚ ኣለዉ ካብ ኤርትራ ዘምጹ እንቱም ሰባት ስጋዕ ኔው ዘለዉ ዝተኣሳሰሩ ብዶላር ዝኽፈሉ። ስለዚ ነዚኦም ኣንቱም ሰባት ነዚኦም እንዳሓዙና መጀመርያ መበገስ መፈልፈሊ ሰብ እኮ ካብ ኤርትራ እዩ ኮይኑ ዘሎ። እቲ ካብ ኤርትራ ናብዚ ዘምጽእ እሞ ንሓዞ። ንሱ እስኪ ንሓዞ። እቲ ብድሌቱ ብፖለቲካዊ ኩነታት ጸቕጢ ወሪድዎ ድፋዕ ፈንጢሱ ዝመጸ ናቱ ጉዳይ ፈንጂ ይርገጽ ካልእ ይርገጽ። እዞም ስሒቦም በጃኻ እባ በዚ ገርካ እባ ዝብሉ ዘለዉ ሰባት ነዚኦም እንዳሓዙልና በጃኹም። እቲ ሙያ ከ ዝገብሩ ዶ መሲልኩም? ሙያ ይገብሩን እዮም። ኣብዚ ፈቐዶ ሕማማት እዮም ዘላብዑ ዝውዕሉ ዘለዉ። ስለዚ ንሕና እዚኣ እታ ክንገብራ ዝኽእል መንግስቲ ኢትዮጵያ ኣብዚኣ ክተሓባበረና ኣለዎ። እዞም ንንዮ ገጾም ከይዶም ዝመጹ ዘለዉ ዓለም ቁሸት ኮይና እያ። እንታይ ኢና ክንጥቀም እስኪ? ዓለም ቁሸት ኮይና ኣላ። ኣብ ኤርትራ ዘሎ ኣብዚ ዘሎ ይሪኦ ኣሎ። ኣብ ኤርትራ ኮይኑ እውን ኣብዚ ዘሎ ይሪኦ እዩ ዘሎ። ሕጂ ክርእዩኒ ይኽእሉ እዮም። ሕጂ መሳርያ በቃ ዓለም ቁሸት እያ ኮይና። ዓዲ እንግሊዝ ኮይኑስ ነዛ ኣዳራሽ እዚኣ ክሪኣ ይኽእል እዩ ብሳተላይት። ከምኡ እዩ ተበጺሑ ዘሎ። እዞም ሰብ ብእግሪ ዝኸዱ ዘለዉ ሰባት ዘይትሕዙልና ግዳ። ንዖም እሞ እቶም መፍረይቲ ኣብልና። ንሶም እዮም ኣምጺእናዮም ኣለና። ንሶም እዮም እቲ ፖለቲካ ዝነፍሕዎ ዘለዉ። እልፊ ቆራይ ዘይጠቕሙ ሰባት እኳ እዮም። ሕጂ ኸኣ መገዲ ሊብያ ዝበልካያ። ሕጂ ኸኣ ይነፍሑ እዮም ዘለዉ። ይነፍሑ ኣለዉ እኮ ልዕል ኣቢሎም። ኣብ ሓርገጽ ድዮም ከእትውዎም፣ ኣበይ እዮም ከእትውዎም እኮ እዮም። ስለዚ በጃኹም፣ በጃኹም ኣቱም መንእሰያት ከምቲ ዝበልኩኹም ሰውራዊ ኩነታት ባዕሉ ኣይመጽእን እዩ። ገፊፉ ናብ ሰውራ ዝወስደኩም የለን። ባዕሉ እዩ ሰውራዊ ኩነታት ዝፍጠር። ዲሞክራሲያዊ ምንቅስቃስ ባዕልና ንፈልጦ። ሰውራ ኤርትራ ከመይ ገይሩ ጀሚሩ፣ እንታይ ሃሪሙ፣ መኣስ እዩ፣ ወቕታዊ ኩነታት ናቱ ኣለዎ። ረቋሕታት ኣለዎ። ፍልሖ ጒላ ምሻ ኣብ ምጽእ ኢሉ ጒላ ይፈጥር እዩ። ከምኡ ይኮነን ሰውራዊ ኩነታት። ንርእስና ናብዚ ኣይንመጻና። ሰውራዊ ኩነታት ዘይፍጠረሉ ምኽንያት ፈሊጥናዮ ስለ ዝኾንና ጥራሕ። ስለዚ ባዕልኻ ምጽእ ኢልካ ሊብያ ወይ ኤውሮጳ እውን ኣይድየብን እዩ። ምማት ከምዚ ትርእይዎ ዘለኹም ኣደዳ ጥራሕ ኢኻ ክትከውን ትኽእል። ስለዚ መን ንሕና፣ በቃ ሰሪሑ ብኤርትራ ዝጠሚ ኣሎ ድዩ? የለን። ዋላ እተን ዝገደፍናየን ስድራ ይጠማያ ይበልዓ ኣለዋ ኣብ ዝተፈላለየ ምኽንያት። ግን እቲ ሓፈሻዊ ኩነታት እንታይ ንሃርም ምዃንና ክንፈልጥ ክንክእል ኣለና። ብፍላይ መንእሰያት ኣተኩርሉ። እንታይ ኮይኖም ደኣ ኣሎም እዞም ኣረገቶት ሰባት ናብዚ መጺኦም ትብሉ ትኾኑ? ናህና ረቋሕታት ኣለና መምጽኢ። ስለዚ እቶም ክትመሃሩ ትኽእሉ፣ ብፍላይ ኣነ ክምዕደኩም ዝደሊ፣ እዞም ኣብዚ ሕማም መንደዓት ኮንኩም ዘለኹም፣ ABCD ቆጺርና ትብሉ፣ ሓንቲ ሰንጠረጅ ክትጽሕፉ ዘይትኽእሉ፣ ተመሃሩ። ንሕና ሓሊፍና እዩ። ኣብዚ ተመሃሩ፣ በቃ። ባዕሉ እቲ ኩነታት ክመጸኩም እዩ። እንተ ሰውራ፣ እንተ ንኤውሮጳ፣ እንተ ስኮላርሺፕ ክትከዱ፣ ባዕሉ እቲ ኩነታት ባዕሉ ክመጽእ እዩ። ምምላስ ምጉያይ እውን እንከሎ፣ ገንዘብ ከፊልካ ምምላስ ንኤርትራ እውን ክመጽእ እዩ። ወድዓዊ ኩነታት ከምጽኦ እዩ። ክመጽእ እዩ። ርዱእ እዩ እዚ። ሰላም ክመጽእ እዩ። ኩሉ ነገር ክመጽእ እዩ። ግን ግዜ እዩ ዝሕሉ። ግዜ ኣለዎ፣ ናቱ ኣለዎ። ናቱ መእዘዚ ኣለዎ። ሰብ ዘምጽኦ ኣይኮነን። ዓቕሚ የብሉን ሰብ ከምጽእ። ባዕልኻ ብወኒ፣ ብቆለ፣ ቆለ ሒዙካ ወይ ድማ ብዙሕ ተዓጢቕካ ሰውራዊ ኩነታት ክትፈጥር ኣይትኽእልን ኢኻ፣ ኣይተፈጠረን። ዋላ ሰውራታት ናይ ዓለም እውን ብኸምኡ ብረቋሕታት፣ ናተን ረቋሒ ሃልይወን መእዘዚ እየን ሰውራ ፈጢረን ዝዕወታ። ዋላ ሰውራ ኤርትራ ክበቁል ከሎ መእዘዚ ነርዎ እዩ ናቱ። ስለዚ ኣብዚ ክርድኣኩም ዘሎ ብዙሕ ተዛሪበ ኣለኹ፣ ኣይትሓዙለይ። እቲ ዝጠፍእ ዘሎ መንእሰይ ገለ ነቲ ናይ ሲና ዝረኣየኒ ዘለዉ ፊልም ኮይኑ ይረኣየኒ ኣሎ። እቲ ጠልጠል ኢሉ ሰብ ክህረም ከሎ ይረኣየኒ ኣሎ። ሕማቕ ኣለኹ። ስለዚ እዚ ብጣዕሚ ሕማቕ ጉዳይ ስለ ዝኾነ፣ በጃኹም። ኣነ ስጋ ሕጂ ምናልባት ኣለዉ ካርዲ ክጥቀሙ ኢሎምሲ ካብ ሰብ ወሲዶም ንሲና ዝኸይድ ካርዲ፣ ራሽን ካርዲ ዝጥቀምሉ። ልዕሊ 80 ይኾኑ ከይዶም፣ ኣነ ዝፈልጦም ጥራሕ ካባይ ተሓቢኦም ካብ መዓይኒ እዮም ዝኸዱ። ካርዲ ዝበሃል ኣይሓዝኩን። ስለምንታይ ኣይሓዝኩን? ግደ ብኢገለ ለሚዑሲ፣ ብኢገለ ጠፊኡስ፣ ብኢገለ ለሚዑ የብላ ነብሲ። እዚኣ ምስላ ናህና ናይ ኣቦታት እያ። ሓቂ እየ። በጃኹም ሓደ ሰብ ብሓይሉ ገለ ክህብትም እዩ ዝበሃል፣ ጸጋ ኣምላኽ ከይሃቦ ዋላ ሓደ ሓደ ሰብ ከማን ዝበጽሖ የለን። በቃ ክጠፍእ እዩ። እቲ ዝበልዕ ዘሎ ብሲና ሒዙ ዝርላር ይእክብ ኣለኹ ዝብል ዘሎ ከማን ጥፍኣቱ እንዳቐረበ እንዳነውሐ ይኽዕብት እዩ ዘሎ ናይ ጥፍኣት መኣዲ። ስለዚ የቐንየለይ ጽን ኢልኩም ምስማዕኩም። እዚ ጉዳይ እዚ ከዓ ንስኻትኩም እዞም ከምዚ ሚድያታት ትገብሩ ዘለኹም ተደጋገመ ነዚ መንእሰይ እንተነገርኩሞ ዝሓሸ እዩ። ከይተሓለልና ክንጽዕር ኣለና። የቐንየለይ። መጀመርያ እቲ 40,000 50,000 ዝበሃል ገንዘብ ብዓቕሚ ኤርትራውሲ ሽንኳይ ዶ ብታሽሙ ብከተማ ደረጃ እውን ኣይከኣልን እዩ። ስለዚ ነዚአን ንምኽፋል ህዝቢ ኤርትራ ብምሉእ እዩ ተተንኪፉ ዘሎ። ንደቂ ዓድኻ ንኩሎም ትነግሮም ከዋፅኡ፣ ዋላ እቲ ብወፃኢ ዘሎ ሰብ ደኺ እኳ እዩ። ኣብ ውሽጢ ዓዲ ዘሎ ገዝኡ ሸይጡ፣ ወርቁ ሸይጡ። ስለዚ በዚ ናይ ስደት ጉዕዞ እቲ ሙሉእ ህዝቢ ኤርትራ እዩ ዝለኻኸም ዘሎ። ስለዚ ክሳብ ክንደይ ዕቱብ ምዃኑ፣ ከቢድ ምዃኑ ክትዝክርዎ ኣለኩም። ካብዚ ሓውና ዝበልዎ ባዕሎም ዝረኣይዎን ዝመስከርዎን ዘረባ ከዓ ዝዓቢ የለን። ስለዚ ኣብ ልብኹም ይሕደር፣ ክትሰምዕዎም ኣለኩም ነዞም ምሳኹም ዘለዉ ኩሉ ሪኦም ዝመፁ። ሕጂ ኣነ እንታይ እየ ክብል ደልየ? እንታይ እዩ እንተዘይትንውንወንስ መን መጽደፈኒ? መን እዩ ኣጽዲፉና? እዚ ንሕና ተቓሊስና ደሚና ተሰዊእና ዲሞክራሲያዊ ስርዓት ክንረክብ ደሊና ኣብ ሃገርና ኣይረኸብናን። ስለ ዘይረኸብና መንእሰያትና ከዓ ውሉድ ወለዶ ስለ ዝጸነተ፣ ስለ ዝጠፍአ፣ ዘርእና ስለ ዝበረሰ ኩሉ ወለዶ ጠፊኡ። መንእሰይ ስለምንታይ እዩ ስለ ሃገሩን ህዝቡን ዘይሓስብ ዝብል ሕቶ ኣሎ። 11 ክፍሊ ምስ ወዳእኹም ዞም ደቀይ እታ ሰረብሩም ትበሃል ርእሲ ሃሪምዋ። ንሳዋ ምስ ከድኩም ተጠንቀቕ፣ ሰጥበል በጥበል። ካልእ ፖለቲካዊ ሳይንስ ኣብ ሕጋዊ ዩኒቨርሲቲ ከይምሃር መንእሰይ ኤርትራ ስለ ሃገሩን ስለ ህዝቡን ኣንዊሑን ኣሕፂሩን ከይሓስብ እታ ርእሱ ሃሪምዋ። ፍርሒ ኣጥሪ። ኣነ ካብ ኢሳያስ ፈሪሐ ይፈልጥን እየ። ኢሳያስ እንታይ ምዃኑ ስለ ዝፈልጦ ማለት እዩ። ፍርሒ ስለ ዘጥረኹም ስለ ሃገርናን ህዝብናን ክንሓስብ ኣይከኣልናን። እቲ ሓቂ ንሱ እዩ። ሕጂ ከዓ ክንፈርሕ ኣይግባእን። ሕጂ ግን ስለምንታይ ዳግማይ ስደት ትብል ሕቶ ኣላ። ስለምንታይ እቲ ዳግማይ ስደት? ሓቅን ሓቅን ምዝራብካ ይሓይሽ። ኢትዮጵያ ብሓደ ኢዳ ኣይኮነን፣ ብክልተ ኢዳ ንኩሉ፣ ብሱዳን፣ ብሊብያ፣ ብግብፂ፣ ዋላ ብኬንያ፣ ብጅቡቲ፣ ብስዑድ ዓረብ፣ ብየመን ዝመፀ ተቐቢላ። መጽለሊ ግዝያውን ቋምን ገዛ ሂባ። ናይ ትምህርቲ ዕድል ከፊታ። ሕክምና ቤት ትምህርቲ እውን ኣሎ። ብትኽክል ኣብ ማእኸል ናይዚ ህዝቢ እዚ ቀርቂራ ተናብረና ምስ ማሕበረሰብ ዓለም ተሓጋጊዛ። እዚ ግን መወዳእታ ድዩ? ክንሓስቦ ዝግባአና ነገር ኣሎ። መወዳእታ ኣይኮነን። ኣነ ከም ወዲ ቀሺ ኣቦ ሸሞንተ ቆልዓ እየ። 4 ዓመት ገይረ ካብ ስደት። ደቀይ እንታይ ይበልዑ ኣለዉ ኣይፈልጥን። ክምሃሩ ፍቅሪ ቦኦም ክጸግቡ ይግብኦም። ክዳን ክኽደኑ ይግብኦም። ንስኻትኩም ከዓ ወለዲ ኣለውኹም። ወለድኹም ከዓ 9 ወርሒ ኣደ ኣብ ከብዳ 3 ዓመት ኣብ ዝባና እሞ ኣብቲ ሃገርካ ቅሳነት ስለ ዘይነበረ ኩሉ ሰብ ክስደት ተገዲዱ። እንታይ ደኣ ትግበር? ሓልፋይ ዝሰኣነት ወላዲት፣ ሓልፋይ ዝሰኣነ ውሉድ እንታይ ይግበር? ክንነብር ኣብዚ መዓስከር። ተራ ማሕበረሰብ ዓለም እንታይ እዩ? ተራ ኢትዮጵያ ርኢና ኣለና። እቲ ኩሉ ነገር ብዝመጻናዮ መጺና ብሓደ ኢዱ ኣይኮነን፣ ብክልተ ኢዱ ተቐቢሉ ኡፋ ኢልና መዕረፊ ረኺብና ኣለና። ዓለም ከ እንታይ ትመስል? ንሱ ዲኸ እቲ መፍትሒ? ሰለስተ ምርጫ እዩ። ሓደ መፍትሒ ዘተ፣ ዘተ ጉዳይ ኩነታትካ ፈቲሕኻ እሂን ምሂን ምባል፣ ሓሳብካ ምግላጽ፣ ሓሳብካ ኸ እንታይ ይመስል? ስደት መፍትሒ ኣይመስለንን። ኣነ ከም ወዲ ቀሺ መጠን መፍትሒ ስደት ኣይኮነን። ንሕሰብ ግን፣ ንሕሰብ። ሓሲብና እንታይ ከም ዝመስል መፍትሒታትና ኸ ባዕልና ንድለዮ። እቲ ተመን ኣብ እግርኻ፣ እቲ በትሪ ኣብ ኢድካ እዩ። መፍትሒታትና ኣብ ኢድና እዩ ዘሎ። ንኹሉ ሰብ ክኸይድ ኢልኩም ትሓስቡ ዶ? ስጋ መዓስ ሓንጎልኩም ዝተበታተነ፣ ግዜ ምስ ሓለፈ፣ ናይ ስራሕ ዕድልካ፣ ጉልበትካ ምስ ባኸነ፣ ንሕሰብ ግን ኩላትና። ኤውሮጳ ኣይኮነ መፍትሒና፣ እታ ትኽክለኛ እቲ ሓቂ ኣብ ባይታ ዘላ ንሳ እያ። ፍቕርን ስኒትን ሓድነትን እሞ ንግበር፣ ስለ ሃገርናን ህዝብናን ከኣ ድስካሽ ንግበር። ካልኣይቲ፣ እንተ ኣብዚ ክንነብር ኮይንና ኸ ማሕበረሰብ ዓለም እተን ዝጸመማ እዛን ክንከፍተን ክንክእል ኣለና። እተን ዝዓወራ ዓይኒ ክሪኣና፣ እታ ዘይተዛረበት ልሳን መልሓስ ክትዛረብ፣ እታ ዘይተዛወረት እግሪ ተዛዊራ ክትርእየና፣ ሽግርናን ኩነታትናን ክፈልጣ ክኽእላ ብዓውታ ከነድምጽ ኣለና። ሓንቲ ግዜ ሃዲምና ገዲፍናያ ሃገር፣ ጉልባብና ቀሊዕና ኸኣ ኣውያት ንማሕበረሰብ ዓለም ንንገር። ወይ መሰረታዊ ፍታሕ ነምጽእ በዚ፣ ወይ መሰረታዊ ፍታሕ ብፋሲሊቲ ክንነብር፣ ወይ ድማ ናይ ደገ ዕድል ክርከብ። ኮፍ ኢልካ ኣኼባታት እናረገጽካ ምኻድ ግን ኣነ ትርጉም ኣይቦን፣ ኣይቦን እየ ከዓ፣ እዚ ትኽክለኛ እዩ። ካልእ እዚ እንታይ ክብል ደልየ ዘለኹ፣ እዚ ዳግማይ ስደት ዝፈጠሮ እንታይ እዩ? ኣብዚ ኮፍ ምባል ግዜ ምንዋሕ። ነዚ ግዜ ምንዋሕ ከዓ ዝበልኩም እቲ ቀዳማይ እዩ፣ እቲ ካልኣይ ንሱ እዩ፣ እቲ ሳልሳይ ከዓ ከምቲ ዝገለጽክዎ ይመስል። ካልእ ብዙሕ ዝዛረቦ የለን። እቲ ስደት ዝበሃል ዓመትን ወርሕን ተኣሲርናሉ ኢና ግብፂ። እቲ ስደት ከምኡ ኢሉ ዘሎ ብዙሕ መስተርሆት ናይ ስደት የለን። ንሕና ግን ከም መንእሰያት መጠን ንዛተ፣ ንዛተ፣ ንምከር፣ ንሕሰብ፣ መጻኢ ዕድልና ኸዓ ኣጸቢቕና ንዳግማይ ወለዶና፣ ንድሕሪ ዝመጽእ ዘሎ ወለዶ ሓሲብና ንኺድ። እዚ ወድሓንኩም፣ እዞም ደቀይ የቐንየለይ። ዳስኩም ከየመስገንኩ ክሓልፍ ኣይደልን። ሓጺር እየ ክዛረብ፣ ምኽንያቱ ኩሉ ግዜ ስለ ዝዛረብ ማለት እዩ፣ ይዛረብ እየ። እቲ ድለላ ማለት እዩ፣ ብዓብዩ ማለት እዩ። ኣዴኻ ደላሊት እንተኾይናሲ እንታይ ትገብር? ገንዘብ ስለ ዝለመደት እንታይ ትገብር እያ? ንኹላ ደቋ እንታይ ትገብሮም እያ? ትሸጦም እያ። ኣደ ንደቃ ከተመሓድር እንተዘይክኢላሲ ንደቃስ ኣሕሊፋ እያ ትህቦም ማለት እዩ። ግን እንታይ ክገብሩ ክኽእሉ ኣለዎም? ንሶምሲ ርእሶም ዝኸኣሉ ውሉድ እዮም። ስለዚ እንታይ ክገብሩ ነይርዎም እዞም ውሉድ? ክዛተዩ ኣለዎም ውሉድ። ኣደ እንድሕር ጠንጢናትካ እንታይ ትገብር? ሓው ምስ ሓው እዩ ዝዘራረብ ማለት እዩ። እታ ዝዓበየት፣ እታ ኣዚና እውን ነፍቅራ ማለት እዩ። ኤርትራ እታ ዓባይ ደላሊት እየ ዝብላ ኣነ። ብኸመይ እንድሕር ኢልኩም፣ እቶም ድለላ ኣብ ውሽጢ ኤርትራ ኣለዉ። ተቐቢሎም ከዓኒ እንታይ ይገብሩ? ምስ ወድኡ ድለላ ኣብዚ ኣለዉ። ካብዚ ኸይዶም ናብዚ የምጽኡ። ሸመልባ መዓስከር፣ ማይ ዓይኒ መዓስከር፣ ዓዲ ሓሪሽ መዓስከር ከዓኒ ንዓና ንምዕቋብን ንምእንጋድን መንግስቲ ኢትዮጵያ ዘዳለወቶ። ኣብዚስ ንበልዕ ወርሓዊ ዘይጸዓርናዮ። ብርግጽ ኮፍ ኢልካ ክትበልዕ እውን ብዘይ ስራሕ ቀጨውጨው ስለ ዝብለካ ግን ናብ ካልእ ተድህብ ማለት እዩ። ኣነ ከምኡ እየ ዝብል። መከራ ግን እንታይ ይገብር? ርእሱ ዝኸኣለ መምህር እዩ። እዞም ድለላ ኣብዚ መዓስከራት ዘለዉ ንሕና ንፈልጦም፣ ኣብዚ ጉባኤ እዚ እውን ኣብ ማእከልና ኮፍ ኢሎም ኣለዉ፣ ይሰምዑ ኣለዉ። ሕልንኦም ከኣ እንዳተዛረቦም እዮም ኣብዚ ሰዓት እዚኣ። ብርግጽ ማለት እዮም። ኣሕዋቶም ዝሸጡ ኣብዚ ማእከልና ኣለዉ። እሶም ባዕሎም ፈልጡ። ሕልንኦም ከኣ ይምስክረሎም ኣሎ ማለት እዩ። ስለምንታይ ግን ሰብ ንሓዉ ዝሸይጥ? ቁሩብ እዚኣ እግዚኣብሔር ኣይንፈርህን ዲና? ኣቦታትና ከምኡ ምሂሮምና ድዮም? ሃይማኖትና ከምኡ ይምህረና ድዩ? እዚ ሲ ካብ ለንደን መጺኡ ከርእየና ኣይኮነን። ንሕና ባዕልና ዝገበርናዮ ስእሊ ኢና ንርኢ ዘለና። እዚ ፊልም እዚ ንሕና ኢና ተሳዊጥናዮ፣ ኣነን ንስኻትኩምን። ዓንቶይሲ መሓሪ ሓወይ ይዛረብ ጸኒሑ። ኣነሲ ካብ ዘርአይ ካብ ዓሌተይ የብለይን ኢሉ። ኣለውኻ። ንስኻ ዘርአይ ኢኻ፣ ኣነ ዘርእኻ እየ። ኣይሃልወኒ። ኣይሃልወኒ እንዲ ኢሉ ኣሎ ግን። ኣለዉ። ምኽንያቱ ኤርትራዊ ዘርኢ እንድሕሪ ኮይንካ፣ እቲ ደላላይ ኤርትራዊ እንድሕሪ ኮይኑ፣ ካበይ ክትሰዶ ካብ ዘርእኻ? ናትካ ዘርኢ ብርግጽ። ንሕና ግን እንታይ ክንገብር ክንክእል ኣለና? ኣብዚ ማእከልና ካብ ኤርትራ እንተዘይመጽእ ሰብ እንታይ ኣይምገበረን ነይሩ? ኣይምኸደን። ኣብ ኤርትራ እውን ኮፍ ኢሉ እንታይ ምገበረ? ምሓሰበ። ኩሉ ግዜ እዚ ዝርእዮ ዘሎ መዓት መርድእን ኣውያትን ኣሎ። እቶም ኣብ ስደት ኣብ ካልእ ኣውሮጳ ዘለዉ እኮ እንታይ ገይሮም እዮም? ኣታ ንስኻሲ ይደዋወሉ። ሓቀይ ኣማኑኤል? ካብ መርድእ ደሓን ዲኻ ይበሃሃሉ። መርድእ ማለት ኣብ ሲና ኮይኑ ዝድውል ማለት እዩ። ሕጂ ኣብዛ ሰዓት እዚኣ ኣብ ሲና ከዓኒ ካብዚ ዝኸዱ ብቐዳማይ ተዛሪበ ንሊብያ ዝተበገሱ ማለት እዮም። ተጨውዮም ኣብ ሲና ኣለዉ። ቴሌፎን ናቶም ክበካ እየ፣ ክተዘራርቦም ትኽእል ኢኻ። ካልእ ኣብዚ ዝሓለፈ ሰሙን ከይዶም ገሊኦም ጠፊኦም ኣበይ ከም ዘለዉ ገሊኦም ኣለዉ። መን ኣበጊስዎም? ኣነን ንስኻትኩምን ደሊልና ኣበጊስናዮም። ደላሎ እንተልዮም ንሕና እውን ደለልቲ ኢና። ንርእስና ሓራ ክነውፅእ ኣይንኽእልን ኢና ካብዚ ነገር እዚ ማለት እዩ። እቲ መፍትሒ ደኣ እንታይ እዩ ንዝብል ግን በቃ እቶም ድለላ ክገድፉ ክኽእሉ ኣለዎም። ኣታ መንእሰይ ክትመውት ዲኻ መጺኻ? ኣይኮንካን። ክትመሃር ኣእምሮ ኣለካ፣ ክትሰርሕ እንታይ ኣለካ? ጉልበት ኣለካ። ስለምንታይ ግን ሰብ ንመሰሉ ዘይዛረብ? ስለምንታይ ከም ብሂም እንስሳ ተኸብኪቡ ዝኸይድ? ተዛራቢት ስለ ዝኾንኩ ኣይኮንኩን ዝዛረብ ዘለኹ፣ ካብቲ መከራ ስለ ዝወጻኹ ጥራይ እየ። እዚ ቆልዓ ኣብዚ ክውጭጭ ከሎስ ደቀይ ንዓይ ይረኣዩኒ ጸኒሖም ማለት እዮም። እቲ ዓቢ ሽማግለ ትሽዓተ ደቂ ዘለዎሲ ንደቁ ክዕንግል ኢሉ እዩ ከይዱ። ሽማግለ ክትሓስባ ተጸኒሕካ መብራቶም ይረኣየካ ጸኒሑ ምሽ? ደቅኻ ክትዕንግል ከም ዝኸድካ ጌርካ ምሕሳብ። እዚ ነገር እዚ ደኣ እንታይ ኢና ክንገብር? እንድሕር ወደይ ኣብዚ ድለላ ኮይኑሲ እንታይ እየ ክገብር ኣነ? ሓወይ እንድሕር ደላላይ ኮይኑ፣ ሓንቲ ደላሊት ካብ ሱዳን እስራኤል ስለ ትድልል፣ ሱዳናውያን ምስ ሃደንዋ መጺኣ ኣብ ውሽጢ ኢትዮጵያ ነይራ። ካብዚ ምስ ተሃድነት ኣብ ማይ ዓይኒ ከይዳ፣ ካብ ማይ ዓይኒ ምስ ተሃድነት ኣብ ኣዲስ ኣበባ። ኣዲስ ኣበባ ብጣዕሚ ናይ ኤርትራውያን ናይ ሸፋቱ ናይ ድለላ ቦታ ኮይኑ ኣሎ ኣብዛ ሰዓት እዚኣ ማለት እዩ። ነዚ መንግስቲ ኢትዮጵያ ምሉእ ምትሕብባር ገይሩ እሶም ክተሓዙ ክኽእሉ ኣለዎም እየ ዝብል ኣነ በዚ ኣጋጣሚ። ምኽንያቱ፣ እንድሕር ስደተኛ ኮይኑ ወረቐት እንድሕር ዘይብሉ ኮይኑ ሲ፣ እዚ ሰብዚ ካብ ድለላ ሓሊፉ ካልእ ስራሕ ኣይብሉን። እንታይ ይብሉ? ንኣሽቱ እዞም፣ እንድሕር ናይ እንታይ ሽሙ ፖሊስ እንድሕር ረኺብካ ቁሩብ ገንዘብ ዶ ትህቦም? በቃ ንሶም የውፅኡኻ ዋላ እቲ ደለላ እንድሕር ሒዝካዮም። ችግር የብሉን፣ ኣብ ኢትዮጵያ ክትድልል ትኽእል ኢኻ። ከምኡ እዩ ዝበሃል ዘሎ ኣብዚ ቋንቋ እዚ። ስለምንታይ ግን? ብዓቢኡ እቲ መንግስቲ ገይርዎ ዘሎ ንዕኡ ምጽላም እዩ፣ እዚ ካልእ ኣይኮነን። ብሓደ ውልቀ ሰብ እንድሕር ኩሉ ዝውቀስ ኮይኑ፣ እዚ ኣነ ጸለመ እየ ዝብሎ ማለት እዩ። ስለዚ እዚ ነገር እዚ ንሕና ኢና፣ ንሕና ሲ ስርናይ ክንበልዕ ኣይኮናን ኣብዚ መጺና። ዝብላዕ ስኢና ዲና መጺና፣ ከምኡ ኣይኮነን። ግን እንታይ ዓይነት ናብራ ንሓልፍ ኣለና? መሰረታዊ ፍታሕ ንደሊ ሰባት ኢና፣ ማሕበረሰብ ዓለም ኢና። ሲና ዋላ ትገምጠል እንድሕር ኢላ ኤርትራ እውን ክትግምጠል እያ፣ ኢትዮጵያ እውን። ንምንታይ? ክፋል ናይዚ ምድሪ ስለ ዝኾነት ሲና። ኣብ ሲና ንሰድድ ዘለና ንሕና ስለ ዝኾንና ግን ንሕና ክንእርም ክንክእል ኣለና ማለት እዩ። እቲ ንገብሮ ነገር ሲ ንሕና ክነቋርጾ ክንክእል ኣለና። ንሕና ተሓባቢርና እንተዘይሰሪሕና ደኣ ተበቲና። ናይ ጽባሕ ጀነሬሽን፣ ናይ ጽባሕ ወለዶ፣ ናይ ጽባሕ ኤርትራ ተደንግጽ እያ ትኸውን ደላ ማለት እዩ። ወይስ ከምኡ ዲና? ንሕና ሲ ከምዚ ንገርድነት ዝተፈጠርና ዓሌት ህዝቢ ዲና? ንሕና እኮ ክቡራት ህዝቢ፣ ከምቲ ኣብ ገጽ ምድሪ ዘለዉ ሰባት ከምኦም ኢና። ብኣርኣያ ስላሴ ዝተፈጠርና፣ እግዚኣብሔር ዝፈጠረና ኣእምሮ ዘለና ሰባት ኢና። ንምንታይ ደኣ እሞ ሰባት ከማና ደሳቕዩና? ንምንታይ ደኣ ዘይሰብኣዊ ግህሰት ይጓነፈን ደኣ ደቂ ኣንስትዮ ኣሕዋትና? ዘይንቡር ከኣኒ ኣብ ደቂ ተባዕትዮ ኣሕዋትና ደኣ ስለምንታይ ከምኡ ኸውን? ኣኼባ ብዙሕ ሰባት ተኣኪብና፣ ብፍላይ ደቂ ኣንስትዮ ክዳን ንምውሳድ መጺኽን ፍርቅኽን ብምሉእክን ከይድክን ኣለኽን። ስለምንታይ? እዚ ግድኽን እዩ። ሓውኽን እንተመይቱ ንስኽን ኢኽን ትነብዓ። ኣይምልከተክን እንዲ ደኣ ኣብ ሲና ዘሎ ስቓይ? ሓውኽን እንዲ ደኣ እቲ ደላላይ ኣብዚ ኮይኑ ዝድልል ዘሎ? ሓወይን ሓውኽን እዩ፣ ካልእ ኣይኮነን። ንሕና ባዕልና ኣሸገርትን ተሸገርትን ህዝቢ ስለ ዝኾንና፣ ንሕና ባዕልና ንስሓ ንእቶ ምስ ህይወትና። እቲ ደላላይ ኣብዚ ኮይኑ ዝድልል እውን ካብዛ ሰዓት እዚኣ እንድሕር ኣቋሪጽዎ፣ እንድሕር ጠባዩ ቀይሩ፣ እቲ ነገር ክቋረጽ ይኽእል። ስለዚ ብማዕዳን ብምኽርን ዘይኮነስ፣ ብናይ ሕልና ፍቓድ ርእሰ ውሳኔ ክግታእ ዝኽእል ኢለ ዝሓስብ ኣነ። የቐንየለይ። ዘይትንውንወንስ መን መጽደፈኒ ዝበሎ ሓቂ እዩ። ካብቲ ዓዲ እቲ ስርዓት ኣውፂኡና፣ ራሻይዳን በደዊንን ተቐቢሎምና። ሕጂ ኸ እቲ ገንዘብ ኣበይ ይኽፈል ኣሎ መስለኩም? ትፈልጡ ዲኹም ኣብ ኤርትራ ከም ዝኽፈል እቲ ገንዘብ? እቶም ራሻይዳ ኣብ ኣስመራ ኣብቲ ቤት ጽሕፈት፣ ኣብቲ ናይ ህግደፍ ቤት ጽሕፈት ኮይኖም ኣብቲ ኣፍ ደገ ኣብኡ እዮም ገንዘቦም ዝቕበሉ፣ 40,000። መንግስቲ ኤርትራ ኸ እንታይ ይገብር ትፈልጡ ዶ? ነቶም ዝኸፍሉ የለቅሖም፣ ሞርጌጅ ማለት እዩ። በብቑሩብ ክኸፍልዎ ሲ የለቅሖም ካብ ባንክ። 200,000 ወይ 300,000 እንድሕር ዕዳ ኣለዎም ማለት እዩ፣ ናይ ሲናይ ዝኸፈል እሞ ተቆራጺ ካብ ባንክ በብቑሩብ ክትከፍሎ ሕጂ ክንበኩም ኩሉ ብልዎም ማለት እዩ። ትሪእዎ ኣለኹም ዶ? ሕጂ እቲ ናይ ሲናይ ጉዳይ ቀደም ሰብ ብምጭዋይ፣ መጀመርያ ሰብ ብድሌቱ ዝኸደ ይብገስ ምሽ፣ ሽዑ የታልልዎ የብልዎ ነይሮም። ሕጂ ብምጭዋይ ኮይኑ ካብ ሸግራብ፣ ካብ ካልእ፣ ገና ከሸግራብ ከይበጽሑ ካብቲ ዶብ ናይ ኤርትራ ማለት እዩ። ሕጂ ኸኣ ካብኡ ሓሊፉ ኣብ ውሽጢ ኤርትራ ኮይኑ ኣሎ። ካብ ኦም ሓጀር ካብ ገለ ኣነ ዘዛረብኮ ነይሩ ኣብ ሬድዮ ሓደ፣ ካብ ኦም ሓጀር ወዲ 15 ዓመት 6 ወርሒ ሙሉእ ስድርኡ ኣበይ ከም ዘሎ ዘይፈልጡ ባዕልና ኣራኺብናዮ ማለት እዩ። ምስ ረኸብና ኣብኡ ከም ዘሎ ምስ ፈለጥና ኣብቲ ቤት ማእሰርቲ ተታሒዙ ኣራኺብናዮ። ካብ ኤርትራ እየ ዝብለኩም፣ ካብ ባረንቱ ኣርባዕተ ቆልዑ ተጨውዮም። ካብ ኣስመራ ከኣ ዝጭወዩ ኣለዉ ኢሎሞም። ኣታሊሎም ክንወስደኩም ኢና ኢሎም ካብኣ ሒዞሞም ተኺሎም ናብ ራሻይዳ እትዎም ካብ ኣስመራ። ሕጂ፣ እዚ እዩ፣ ኣብዚ ደረጃ እዚ ኢና በጺሕና ዘለና። ስለዚ ክንሓስብ፣ ክንመራመር፣ ይግብኣና። በዚ ኣጋጣሚ ንሰናይት ከኣ የመስግና፣ ምኽንያቱ እዚ ብዛዕባ ናይ ሲናይ ኣግሂድካ ምዝራብ ብኣኣ ኢና ጀሚርናዮ። ቅድሚ 2 ዓመት ኣቢሉ ዶ ኾን ይኸውን ኣብ ሬድዮ ኣቕሪብናዮ ነይርና። ዘይሰምዖ ሰብ የለን። ብጣዕሚ፣ እቲ ኩሉ ግፍዕታት ጽቡቕ ገይራ ኣንጸባሪቓቶ ነይራ። እቲ ዝገርም ግን ብድሕሪኣ 30 ዝኾኑ ግዳያት እንዳተቐጥቀጡ ከለዉ እዚ ክሰምዕዎ ዝጸናሕኹም ኣስሚዕናዮም፣ ስቲል ግን ሰብ ይኸይድ ኣሎ ናብኡ። እቲ መዓት ኣይተወደአን፣ መመሊሱ ይገድድ ኣሎ ትብለኩም ጸኒሓ። ሕጂ ዝኸዱ ኣለዉ ኢላቶም። ንሳቶም ሕጂ ኣብኡ ከእውዩ ከዓ ክሰምዕዎም ኢኹም ካልኣይ ግዜ። ሕጂ ካብዚ ክንቁጠብ ክንክእል ኣለና። ክብሎ ዝጸንሐ ንምድጋም እምበር ካልእ ፍልይ ዝበለ ዘምፀ የብለኒ። ሓንቲ ብዛዕባ ናይ ደላሎ ንብል ኣለና። ደላሎሲ፣ ደላላይ ንሊላን ሓደ እዩ። ደላላይ ንሊላን ሓደ ካብ ኮነ ከዓኒ ንሊላ ቀቲልካ ኣይትቐትሎን ኢኻ። እንታይ ዳ ጨዋዊትካ ጥሪኻ ትእክብ እምበር ዋላ ሓደ ትብሎን ትገብሮን የብልካን። ምኽንያቱ ኢልካ ኣይተስምዖ፣ ሃሪምካ ከዓ ኣይተድምዖን ኢኻ። ስለዚ ንቅድም ኣማኑኤል ኣብዚ መፂኻ ንዓና እዚ ኩሉ ሓበሬታ ብምሃብ ብጣዕሚ እንዳመስገንኩ እየ። ብስም እዞም ኣሕዋት ካብዚ ብምቕፃል ማለት ኣነ 2 ዓመትን 4 ወርሕን ገይረ ኣለኹ ኣብዚ። ዋላ ሓደ ነገር ከዓኒ ላዕልን ታሕትን ኢለ ዝጥምቶን ዝሪኦን የብለይኒ። ክኸይድ ከዓኒ ኣይከኣልኩን። ምኽንያቱ ዘይመኸድና 12 ዓንዲ ዝህድማ ገዛ ተዘይኮይና ካልእ ዋላ ሓንቲ ተስፋ ዘይብላ ስጋ ሕጂ ጸኒሐ። ሕጂ ግን ሕልናይ እንታይ ደፋኒ? ክብገስ ደፋኒ። ምኽንያቱ ከብደይ ይመልእ ኣሎ፣ እንግዳ ኣይድቅስ ኣሎ። ካልእ ግን ስነ ኣእምራዊ ቅሳነት ዝበሃል ኣነ ኣብዚ ኮፍ ኢለ ኣለኹ። ግን ድርዮ ዓይኒ እዞም ኣብዚኣ ዘለዉ ኣሕዋተይ እዮም፣ ዝገደፍኮ ስድራ ይኹን ካልእ ድሌታተይ ይኹን ዋላ ሓደ ነገር ኣነ ዘብሎ የብለይን። ከብድና መላ ኣሎ፣ እንግዳዕና ድቅስ ኣሎ። ካልእ ግን ንሕና ኣብዚ ዋላ ሓደ ነገር ፍታሕ ስስር የለን ኣብዚ። ሓፈሻዊ እስከ ኣብዚ ፍታሕ መፂዎ ዝበሃል ኣብነት የለን። ከብድና ከምዛ ዝብለኩም ዘለኹም ማይ ንሰቲ፣ መግቢ ንበልዕ ኣለና። ብኣኹም ግን ከምዚ ትሕብሩና ዘለኹም ናይ ቃል ሓበሬታታት ዝተፈትሐ ዝኾነ ይኹን ሓፈሻዊ ሃይማኖታዊ ይኹን ዋላ ብሄራዊ ይኹን ኣፈላላይ ዘይብሉ ዝመፀና ግን ዋላ ሓደ ፍታሓት ካባኹም ቁሩብ ኣብነት እመ ንፅበ። ዝቐደሙ ኣሕዋትና ከምዚ ኣለዎም፣ ንሕና ከዓ ብከምዚ መንገዲ ፍታሕ ክመፀና ይኽእል እዩ ኢልና ነብል እምበር ጭንቀት ተዘይኮይኑ ሰብ ዝኸፍል ኣለኒ ኢሉ ዝብገስ የለን። እንታይ ደኣ ይኺድ፣ እንተ መትኩ ይምት፣ እንተ 2 ዓመትን 4 ወርሕን እኳ ኮፍ ዝበልኩ፣ እንተ መትኩ ይምት፣ እንተ ሰረርኩ ኣይስረር ተዘይኮይኑ ሰብ ዘበግሰ ነገር የለን። ልክዕ እዚ ናይ ደላሎ ንኽንኣልዮም ናይ ኩልና ሕልና እዩ። ተኣልዮም ኣይእለዩን እዮም ግን ቴሌፎን ኣሎ። ብቴሌፎን ኬንካ ኣብ ኣሜሪካ ዘሎ ደላላይ ክትኣልዮ ትኽእል ዲኻ? ኣይትኽእልን ኢኻ። ክኸውን ዘሎ እሶም እውን ኣብዛ ኣጨዊናን እዮም ዘለዉ። መጭወይቲ የለን ኣብዚ፣ እግዚኣብሔር መስገን ስጋ ሕጂ ኣንጭወና ኣለና። ኣብዚ ኮይኖም ከዓ ሰርሑ ኣለዉ። ኣይመፀናዮም ንኻ መፂኦም፣ መፂናዮም እምበር ኣይመፁናን ንሶም። ኣነ ብዝያዳ ንዕኦም ዘይኮነ ኣብ ንሓድሕድና ንተዓጋገስ፣ ንተሓባበር። ተሓባቢርና መጥሓኒ ዘይብሉ መጥሓኒ እንዳሃብና፣ ካልእ ተስፋታት እንዳሃብና ኣብ ንሓድሕድና እሞ ሞራል ንወሃሃብ፣ ድሕሪኡ ንዕኦም ክንነቕፎም። ካብዚ ወድሓንኩም ፈለፂምኩም ሰኣኹም። ጾም ዘሎ እዩ ማለት ሲ ዓቕልኻ ጸበካ እሞ ከዓ መንእሰይ ኮንካ ዋላ ሓንቲ ዘይትገብር ተኮይንካ ሲ፣ ግን እንታይ እዩ እዚ ግዜያዊ ነገር እዩ። እቲ ናይ ስደት ነገር እዚ መሰጋገሪ እዩ። ሓንቲ ቅምጥቲ ነገር ኣላ እኳ ክንገብራ ዘይከኣልና፣ ዋላ ክንስደድ እውን እኮ ኣይነበረናን። ብዓይኒ ሓቂ ንዓኻትኩም ጥራይ ኣይኮንኩን፣ ዋላ ኣነ ፍታሕ እንተ ነምጽእ ነርና ብዓድና ኣብዚ ኩሉ ሽግር ኣይምወደቕናን። ኣብኣ ሰኒፍና ኣለና። ስንፍናና ገምጊምና ከዓ መንፈዓት ከነጥሪ ኣለና፣ ለውጢ ከነምጽእ ኣለና። እዚኣ እታ መሰረታዊት እያ። ነዚ ክብሎ ዝጸንሐ ጉዳይ ግን ኣነ እንታይ ምበልኩ፣ እቲ ምኻድ ኣይኮንኩን፣ ኣነ ኣይትኺዱ ኣይኮንኩን ዝብለኩም ዘሎ። ማለት ሲ እንድሕር ብውሑስ መገዲ በዚ ናይ UNHCR መስርሕ ዘሎ ወይ ስድራ ቤትኩም ኣሳሊጡልኩም፣ ህድእ ኢልኩም እንተኸድኩም እኮ በታ በጋባብ ብነፋሪት ጌርኩም ተኸድኩም ሕጉስ እየ ኣነ። ማለት ሲ ኣነ ንባዕለይ ኣብቲ ኮፍ ኢለ ንዓኻትኩም ኣይትኸይዱ ክብለኩም ኣይክእልን እየ። እሱ ኣይኮነን። ግን እዚ ናይ ህይወት ሓደጋ፣ ርኡይ ናይ ህይወት ሓደጋ፣ ኣብ ቅድሚ ዓይንኹም እናሃለወ ናብኡ ኣይትኺዱ እዩ እቲ ዘዛርበና ዘሎ። ናይ ደላሎ ነገር ከዓ ከም ዝበልካዮ፣ ዋ፣ እሱ እንድዩ ጉድለት ናይ ንቕሓት ኣሎ፣ ዘይምፍላጥ። መይቱ ብሲናይ ክብሉኻ ከለዉ የሕፅር ኣቢሎም፣ ተራ ሞት እዩ ዝመስለካ። ከምዚ ኣሕዋትና ኣብኡ ዝወዓሉ ክብልዎ ዝጸንሑ፣ ከምዚ ክሰምዕዎም ዝጸናሕኩም ግን እቲ ስቓይሲ፣ ፈጺምካ ክግለጽ፣ ካልእ መሲለ ክነግረኩም ክመስለኩም። ኣብ ማሕበር ሸውዓተ ክምስረት ከሎሲ ምናልባት ዋላ እቲ ቃልሲ ተርከብኩሉ እቲ ዛንታ እውን ጸኒሕኒ። ቀስ ንበል እሞ ሓንሳብ ኣርባዕተ ነሩ። ሕጂ ከምዚ እስኻ መጺኻዮ ዘለኻ፣ መጺኡ ካብ ኣስመራ ካብቶም ማሕበር ሸውዓተ ኣኼባ ገሩ ነቶም መዘንኡ ሰሪዕዎም። ኣኼባ ገሩ እንዳተዛረበ ከሎ ከምዚ ሕጂ ገሌና ንትስእ ገሌና ንኸይድ ዘለና ከምኡ ምስ ገበርዎ ኣይ ዓድና ሃ ተበልካዮምሲ ሃው እዮም ዝብሉ እዩ። ስምዑ፣ ናይ ብሓቂ ኣነ እንድሕር ክዛረብ ተኾይነ በዚ ዕድመ ደርከብ ኩሉ፣ ኩሉ ንዓኹም እዩ። መድሕን ዝመጽእ ግን ብመንእሰይ እዩ። መንእሰይ ናይ ሎሚ ግን ንህይወቱ ዘየድሓነሲ ህዝቢ ብድሓር ዘሎ ክድሕን እዩ ማለት ሕልሚ እዩ፣ ከም ዝረኣየኒ ዘሎ። ኣነ መን ምሂርኒ? እስኻ። እስኻ ከ መን ምሂርካ? እቲ ቅድሜኻ ዝመጸ። እዚ ነነብስኻ ምጻእ ኮይኑ እምበር፣ ስማዕ፣ ንሕና ኤርትራውያን ትሽየጥ ባህሊ ኣለና ክብል ከሎ እኮ ሓቁ እዩ። ባህሊ ኣለና። ብዘይተቐየረ ባህሊ እንግሊዝ ዝተመነዎ፣ ጥልያን ዝተመነዎ፣ ዝኾነ ገዛኢ ዝተመነዎ ነይሩ። ኣይተቐየረ ባህልና። እዚ ሕጂ ኩሉ ንዛረብ ዘለና ግን ኣነ ብእውነት እየ ዝብለካ ኣለኹ። ሰውራ ኤርትራ ህዝቢ ከድሕን ኢሉ በረኻ ምስ ወፀ ተዓዊቱ። ንሕና ግን ክነድሕን ኢልና ኣይወፃና። ብጠቕሚ ስለ ተበገሱ እንታይ ንብል ኣለና? ደላላይ፣ ደላላይ፣ ደላላይ። ልክዕ እዚ ደላላይ እዚ መን እዩ ፈጢርዎ? ዝፈጠሮ እኮ ንፈልጥ ኢና። ህዝቢ ኤርትራ እኮ ተቓሊሹን ተዋዲቑን እዩ። ይግደፍ ሽም ምስ መጸ እኮ እዩ ተጠላሊሙ። እዚ ሕጂ ከምዚ ሰበይቲ እዚ ንኣብነት ኣዴኻ ሕጅስ ሕፍረታስ ነቦኻ ኣይተርእዮን እያ። ሰብኣያ እያ ተርኢ። ነቦኣ ግን ኣይተርእን እያ። እዚ መንእሰይ ኣብ ዘሎ ድማ ሓንጎሉ ንይግደፍ ስለ ዝሃቦ ምንም ኣይሰምዓካን እዩ። ሕጂ ስኢልና ኢና ንልፍልፍ ዘለና። ዓንተዋ ግን እንታይ ኢልካ ነርካ? ዋ፣ ንሕና ዲና ሃውቲትናስ እሶም እዮም ሃውቲቶም እዞም ዝኸዱ ዘለዉ ኢሉ። የለን፣ እቲ ምጸታት ስለ ዝኣኸለ እኮ ባዕሎም እዮም ዝኣትውዋ ዘለዉ። ንምምሽ እንዳረኣየ እዩ ዝኣቱ። ግን እየ ዝብለካ ዘለኹ፣ ከመይ ንግበር? እንታይ ይሓይሽ? ንማኸር። ካብ 110 ተትሪፍናሲ ይሰምዑና ዶ ኾን ደኣ እምበር፣ እዚ መንእሰይ እዚ ደለላ ዝበሃል ብይግደፍ ስለ ተመስረተ ዓዲ ኢና ቀይርና እምበር ግብርናን ሽምናን ኣይቀየርናን። ኣጊደ ክነግረካ። እዚ ድማ እንታይ መሲልካ? ልክዕ እዚ ክተርእየና ዝጸናሕኻ ካብ ደርጊ ዝቐተለ ዘሎ እዩ። ደርጊ ንኢትዮጵያ ይኹን ንዓና ይኹን ቀጥቂጡ ክንስክሕ ኢሉ፣ ጥኑሳት ወዲ ተባዕታይ ክኸውን እዩ በልዎ ኢሉ ቀዲድወን እንድዩ። ስለ ዝሰካሕና ግን ናበይ ወጺና? ንበረኻ ወጺና፣ ሰብ ክነድሕን። ሕጂ ግን እዚ ኩሉ ተረኣኻና ክንስክሕ ዲና? እዚ እኮ ናይ ነጋዶ እዩ፣ ናይ ደለልቲ እዩ። ነጋዳይ እዚ ገንዘብ እንድሕር ለሚዱ ሬሳ ተሳጊሩ እዩ ዝኸይድ። ኣብዚ ኣለዉ ሽፍታ ኣርባዕተ ቀቲሎምናሲ ከይረኽቡኻ ደኣ ተሎ፣ ዋዕ፣ ዕድለይ ደኣ ርኢ ኢሉ ነታ ሬሳ ተሳጊርዋ እዩ ዝኸይድ። ምንም ተኣምር እዚ ኣይሰምዓካን። እንታይ ንግበር ክንብል ከለና ግን ስማዕ፣ ህዝባዊ ሓይልታትሲ ክትፍለ ከላ እንታይ ኢላ ምስ ተፈልየት፣ ድሕሪ ካልኣይ ጉባኤ፣ ሳልሳይ ጉባኤ ምስ ተፈልየት እንታይ ኢላ? ዝኾነ ከምዚ ሕጂ ንስኻ እናኻሉ ኣብ ኒዮ ኮይኖም ኤርትራውያን ኢና፣ ከምዚ ኢና፣ እዚ ወፊና፣ እዚ ወፊና ኢሉ። እወ ልክዕ በሉ ኤርትራውያን ክንመስልሲ ኩላህና እሞ ሜዳ ንረድ። ሽዑ ሜዳ ንረድ ክብሎም ከሎ ኣነ ህይወተይ ነትለ ልክዕ ከተማ መስለኒ ነሩ። እቲ ሜዳ እየ ዝብለካ ኣለኹ። ሜዳ ንረድ ተባሂሉ ሜዳ ወሪዱ፣ እዚ ኩሉ ምሁር ወሪዱ። እዚ ኩሉ ምሁር ከ ኣሎ ዶ? ምስ ወረደ ግን ትሕቲኡ ምስ ኮነ ግን እቲ ስርዓት በቲ ሃገር ኣምፅኡ፣ በቲ ግን እቶም ንቑሓት ኣለዉ ዶ? የለዉ። ኩሉ ንፈልጥ ኢና። እዚ ማ እንታይ መሲልካ? ሕጂ ኣካይዳናስ ከመይ ይኹን ክትብለና ከለኻ ኣይትማሕድጉ። እንድሕር ከምዚ ጌርካ ነጊርካኒ እንታይ ኢልካኒ ሕጂ? ደላላይሲ ብዙ ነውፃዮ ኢልካ። ሕጂ ኣረክብ ተበልኩ ንስኻ ክትከይድ። ኣነ ስጡሕ እኮ እየ ዘለኹ ኣብዚ። ከመይ ገይረ ከረክብ ኣይክእልኒ። ምኽንያቱ ህዝባዊ ግንባር ክዕወት ከሎ እኮ ብሓንሳብ ኮይኖም ንሓፍነት ዝበሃል ኣሎ። ነብስኻ ፍቐድ፣ ነብስኻ ንቐፍ። ተደይ ነቒፍካ ከተስኣካ እየ ባዕለይ ኢለ ትስእ ኣነ። ሽዑ ዋ ንዓይ ድኸውን ኢሉ ወዲ ሓጎስ ትስእ። ስለዛ ዝገበራ። እዚ ደላላይ እዚ ደይሰምዕ ዘሎ ድዩ መሲልካ? ወይ እዞም እንዳ ዒራ ደይሰምዑ ዘለዉ ድዩ መሲልካ? ካበይ ይኸይድ ኣሎ? ሕራይ ተከዘ እንድያ እታ ሓንቲ ማዕጾ። ብዘይ ወረቐት ድዩ ዝኸዳ ዘሎ ነዛ ተከዘ? ዝኸይድ እኮ ኣሎ። ዝኾነ መንግስቲ ግን ደላላይ ሽሙ ዳ ኢና ንቕይሮ ዘለና እምበር ርክብ ዘየብሉ ምስ መንግስቲ የለን። ናይ መንግስቲ ኢትዮጵያ እውን ይህልው እኮ ኣብዚ። ንኤርትራ ክኣትዉ እዮም። እሶም እኮ ሕጂ ሰብ ከምፅእ ኣፍቅደለይ ኣይኮንኩን ኣነ ዝብሎ ዘለኹ ነዚ እንዳ ዒራ። ሻዕብያ ናበይ ከም ዝንቀሳቐስ፣ እንታይ ሓይሊ ከም ዘለዎ፣ እንታይ ስንቂ ከም ዘለዎ ከፅንዕ ኣነ ኣትየ ውሽጢ ክመፅእ የብሎ። ሕራይ ከይዲ ኢሉ ሰደኒ። እታ ወረቐት ኣብዛ ስግር ከምታ ንገብራ ነበርና። ከመይ ገርና እናበለኮ ንኣቱ ነርና። እምኒ ስቕጥ ኣቢሉ ኣትዩ። ንስኻ ድማ ኣሜሪካ ኣለኹ ምሽ ትብል ኣለኻ። ሓፍትኻ ድያ ኣዴኻ ድማ ፅዋዕ ኣቢልካ ጥራይ ኣብ ማይ ፀብሪ የእትወለይ እምበር ክንዲ እዚአን ኣብ ማይ ፀብሪ ክበካ እየ። ኣይስኹም እንዲኹም ደላሉ። እሞ እንታይ ደኣ እንታይ ገበርናኩም? እቲ ህዝቢ ግን ከመይ ንግበር? ሕጂ እንታይ ንፍታሕ እምበር ድድልል ኣሎ ኣሜሪካ። ድቕበል ኣሎ ኣብ ኣስመራ። ዋ፣ ሕራይ ዘረባ ኣብዚሐልኩም ግን። ካብዚ ክብልዎ ዝጸናሕኹም እኮ ዝወጽእ ሰብ የለን። እቶም ኣሜሪካ ዘለዉ ገንዘብ እንተዘይሰዱሎም ነቶም ነቶም በደዊን እቲ ስራሕ እውን ኣይምቐጸለን። ትፈልጡ ዲኹም? ናይ ኤርትራውያን ሰብነት ዝኸበረ እዩ ካብ ዝኾነ ስደተኛ። ምኽንያቱ ስለ ዝፈልጡ፣ ኤርትራውያን ክኸፍሉ ምዃኖም ስለ ዝፈልጡ፣ ሱዳናዊ ድዩ ዋላ ካልእ፣ ዋላ ኢትዮጵያዊ ከይተረፈ ኣይወሃብን እዩ። እቲ ኣይብልዎምን እዮም፣ ከምዚ 40,000፣ 30,000 ኣይብልዎምን እዮም። ኤርትራዊ ጥራይ እዩ ክንድኡ ዝኸፍል። ምኽንያቱ እንዳኸፈለ ይቕጽል ስለ ዘሎ፣ ይወጽእ ስለ ዘሎ። ነዚ ከመይ እዩ ነጊርዎም? ንሕና ባዕልና እቶም ኤርትራውያን። ሓደ እቶም ብደገ ዘለና ንኸፍል ኣለና። በቲ ኸኣ ንድልል ኣለና። በቲ ኸኣ እቶም መንእሰያት ከኣ ንወጽእ ኣለና። ስለዚ እቲ ሓላፍነት ከም ዝበልኩሞ ናይ ኩላትና እዩ። ኣብዚ ምጽኢና ዘሎ ምኽንያት ከኣ ንሱ እዩ። እዚ ከይተዘራረብካ፣ ከይተመያየጥካ ዝፍታሕ ነገር ኣይኮነን። እምበር ካብዚ መዓት እዚ ዝወጽእ እኮ የለን። ካብዚ ገበን እዚ ዝወጽእ የለን። ኩሉ ኤርትራዊ ተሓታቲ ግን እስከ ዓዓቕምና ንግበር እሞ ነቲ ነገር ነመሓይሾ ኢና ንብል ዘለና እምበር እቲ ዘረባኹም ጽቡቕ እዩ። እቲ ደላላይ ኣብዚ ኣሎ። ኣብ ዕዳጋ እኮ ሸያጣይ እንድሕር፣ ገዛኢ እንድሕር ዘየለ እቲ ሸያጣይ ከኣ የለን። እቶም ደላሎ ከኣ ዝድለሉ ስለ ዘለዉ እዮም ዝንቀሳቐሱ ዘለዉ። ስለዚ እቲ ሓላፍነት ናይ ኩላትና እዩ። የሕዋትና ብዙሕ ነመስግነኩም። ካልኣይ እውን፣ መንግስቲ ኢትዮጵያ ዕድል ሂባና ከምዚ ጽቡቕ ነመስግና ኢና። እንታይ ክብል ኩሎም የሕዋተይ ተዛሪቦም ብዙሕ ጸገማት ማለት እዩ። ሕጂ ፍልይ ዝበለት ሕቶ ኣላትኒ። ስለምንታይ እዚ ደላላይ ንነፍሱ ሲና ዘይኸይድ? እዚ ሕቶ እዩ። ሕራይ፣ ካልኣይ ነገር ዝብሎ፣ ንምንታይ ኤርትራዊ፣ እዚ ኩሉ ግፍዓት፣ ንምንታይ ኤርትራዊ መሰል ይብሉን ድዩ? ከምቲ ሃገራት ኣብ ዓለም ዘሎ ብጽቡቕ ናብራ ከሕልፍ ኣይክእልን እዩ። ስለዚ ኣነ ዝብለ ዝደሊ፣ ክቡራት የሕዋተይ፣ ማለት፣ ስደተኛታት ኣብዚ ብሓንሳብ ዘለና፣ ሕልና ኣሎ። እቶም ደላሎ ጣወሽተነ ዘለውስ ቁሩብ ሕልና ክገብሩ ኣለዎም። ምኽንያቱ እዚ እቲ ህዝቢ ሓደ እንድሕር ዝኾነ እንታ ሽማ ኣጋጢምዎ ገንዘብ ከፊሉ፣ መን እዩ ዝኸፍል ዘሎ ገንዘብ? ስድሩ እዩ። ስድሩ ንእሽተይ ፋሚሊ ማለት እዩ። ኤርትራውያን ኸዓ ዓቢ ፋሚሊ ማለት እዩ። ሕጂ ኩሎም ተሓጋጊዞም፣ እቲ ግፍዒ ኩሉ ኣብ ኤርትራውያን ዝኸውን ዘሎ። ንምንታይ መሰል ይብልናን ንሕናስ ከምቲ ሕብረተሰብ ብጽቡቕ ጌርና ክንነብር? ስለዚ እንታይ ክብል ደለ ከሎ፣ ሕጂ ምሽት ኣብ መደቀሲ ንድቅስ ከለና፣ እዚኣ ዘረባ ክንሓስበላ ኣለና። እዚኣ ናይ ደላሎ። እቶም ደላሎ ኸዓ ውሽጢና ዘለዉ ክሓስቡ ኣለዎም። ሕጂ ሎሚ ምሸት ማለት እዩ፣ ገዛ ኸይድና ክንሓስብ ኣለና። እቲ ደላላይ ክሓስብ ኣለዎ። ከምኡ እውን እቲ ህዝቢ ድሌት ዘለዎ ንክኸይድ እቲ ግፍዒታት ኩሉ እንዳተምሃሮ ክፈልጥ ስለ ዘሎስ፣ ከምኡ እውን ናይ ግድን ግን ንተሓጋገዝ ኣለና። እዚ ደላላ ወሽጠረ ዘሎ ናይ ግድን፣ ናይ ግድን ክወፅእ ኣለዎ። ምኽንያቱ ሕማቕ ስራሕ ይሰርሕ ስለ ዘሎ። እዚ ኩሉ ይግበር ዘሎ ኣይ ብሃይማኖት ናይ ምስልምና ይኹን ወይ ከዓ ኣብ ክርስትና ኣይፍቀድን እዩ። ስለዚ ካልኣይ ግዜ ደግመልኩም፣ ምሸት ዘክርዋ እዚኣ ዘረበስ ኣብ ርእስኹም ገለመለ ሓሲብኩማ ድሌት ዘሎ ዓቕሊ ንግበር። ዓቕሊ ንግበር። ምሸት ደቂስና ድሌት ዘሎ ንኸይድ። ከምኡውን እቶም ደላሎ ኣብ ውሽጢና ዘለዉ፣ ከምኡ ዝገብሩ ዘለዉ ንረቢ ክፈርሑ ኣለዎም። ምኽንያቱ ሲ ኣይፍቀድ፣ ኣብ ሃይማኖት ኣይፍቀድ፣ ኣይፍቀድ፣ ብኩሉ ሃይማኖት ኣይፍቀድ። እዚ ግፍዒታት ይግበር ዘሎ። ስለዚ ኣነ ዘረባ ካብዛ ኣይደልን፣ እቶም የሕዋተይ ኩሎም ተዛሪቦም ማለት እዩ። ታንክስ። ደላሎ ሕጽር ኣቢለ ክብል ደልየ። ኣነ ብዛዕባ ኣብዚ መዓስከር ካብ ዝመጽእ 2 ዓመት ኣለኒ። መጀመርታ፣ ሓደ ናይ ሱዳን ደላሎ ጥራሕ ጸኒሖምኒ። ናይ ሱዳን ከኣ ብኸመይ ይኸዱ ነይሮም? ብእግሪ ብ1,200 ክወስዱ ጸኒሖምኒ። ብመኪና ብ2,900 ክወስዱ ጸኒሖምኒ። ነዚ ኣነ ብውልቀይ ኣይተቃወምክዎን። ክቃወም በይታ የብለይን። በይታ የብለይን። ሰዓበና ኢልካ ከኣ ዝስዕበካ የለን። ግዜኡ ኣኺሉ ሕጂ ግን ድሕሪ እዛ ናይ ሲና ጭቕጭቕ፣ ናይ ሰባት ኣስማት ብኢንተርኔት መጺኡ፣ ብድሕሪኡ እግረይ የውጽእኒ ሃዲሞም። ኣለዉ ኸኣ። ወርሒ 4 2012 ማለት እዩ። ኣብ እንዳ ፖሊስ ሓደ ደላላይ ናይ ብማይ ዓይኒ ተታሒዙ ኣንደር ኤጅ ሰዲድካ ተባሂሉ ኣብኣ ምስ መጻና ክልተ ደላሎ መግቢ ከብጽሑሉ መጺኦም ናብ እንዳ ፖሊስ። ኣነ ኸኣ ደላሎ እዮም ኣቶም ሰባት፣ እዞም ክልተ ሰባት ደላሎ እዮም ኢለ። ከምኡ ክዛረብ ከለኹ ምሳይ ዝነበሩ ኣለዉ፣ ኣብዚ ኣለዉ። እቲ ደላላይ ከኣ ኣሎ ኣብዛ መዓስከር። እቲ መግቢ ከብጽሓሉ ዝመጸ ኣሎ ክሳብ ሕጂ። ዝኾነ ንፖሊስ ኣረኪብና፣ ፖሊስ ከኣ ዝወሰዶ ስጉምቲ ወይ ከኣ ዝገበረሉ እንታይ ሽሙ ኣይረኣናን። ገይሩሉ ክኸውን ይኽእል፣ ግን ኣነ በዛ ነፍሰይ ምሸት ኣብዚኣ ከም ዘርከበኒ እየ ዝፈልጥ። ብድሕሪኡ ንሕና ኣብ ምንታይ ኣለና? ኣብ ምንታይ ኩነታት? እቲ ከምኡ ዓይነት ተቃውሞ ኣብ ኣኼባታት ምስ ውልቀ ሰባት ክንዛረብ ከለና እውን ኣብ ልዕሌና ዝኾነ ነገር ኣሎ ንፈልጥ ኢና። ይሃሉ እምበር ዋላ ሓንቲ ኸኣ ንፈርሖ ነገር የብልናን። ንፈርሖ ነገር የለን። ስለዚ ጉዳይ ደላሎ ኣራን ማሕበራትን ኣርስስን ኣብዚኣ ማእከላይ ቦታ ይግበሩ። ሓደ መንእሰይ ደፊሩ ኣብዚኣ ኩስቶ ደላላይ እዩ ክብል እንተዘይክኢሉ ኣብ ማእከላይ ቦታ መጺኡ ይሓብር። ሕጂ ናብ ሊብያ ይሰዱ ኣለዉ። ካልኣይ እታ ገኒና ዘላ ኸኣ ኣብዛ ሰዓት እዚኣ ካብ ኤርትራ ምምጸእ ንሓደ ሰብ 20,000 ብር ኣብዚኣ ተሰማሚዑ ምስ ኣብ ደገ ዘሎ ይኸይድ። ከይዱ 10 ሰብ ብውሑድ የምጽእ። ንሓደ ሰብ 20,000 ብር ማለት እዩ። በዚ ተሰማሚዑ ይመጽእ ማለት እዩ። ኦኬ፣ እዛ መስርሕ እዚኣ ገኒና ኣላ ኣብዛ ሰዓት። ዘምጽኡ ሰባት እውን ኣነ ዝፈልጦም ኣነ ክሕብር እየ ኣብቲ ማእኸላይ ቦታ። ካልእ ልዕለይ ዝፈልጥ እውን ክህሉ ይኽእል እዩ፣ ይኽእል እዩ። እቲ ዝኽእል ሰብ ኣብዚ ደፊሩ ምዝራብ እንተስኢኑ ኣራን ማሕበራትን ኣርስስን ማእከላይ ቦታ ይግበሩ። ኣብ ማእከላይ ቦታ ሓበሬታ ንጹር፣ ሓጺር፣ ጭቡጥ ይወሃብ። ብኡ መሰረት ከኣ ዝምልከቶ ኣካል እንታይ ስጉምቲ ይወስደሉ ንዑ ይምልከት። ብዛዕባ ደላሎ ብኸምዚኣ እንተኸድና ኣራ ይሰምዑ ኣለዉ፣ ካልኦት ማሕበራት እውን ይሰምዓ ኣለዋ። ሳንዱቕ። በቃ ደሓን ሳንዱቕ እንድዮም ዝብሉ ዘለዉ ቤተ ጠምቀ፣ ሳንዱቕ ኮይኑ በቲ ኮይኑ ደሓን፣ ብዝኾነ ጭቡጥ ሓበሬታ ዘለዎ መንእሰይ ብኸምዚ መሰረት ሓበሬታ ይሃብ። የቐንየለይ። ሕብእ ኢልካ ክትገብሮ ትኽእል ኢኻ። ልሙድ እዩ ኣብ ዝኾነ ዓዲ። ገበነኛታት ዝንገረሎም ፍሉይ ምስጢራዊ ስልክታት ኣሎ ብዝኾነ ዓዲ። ኣብዚ እውን ክውል ኢልኩም ትነግሩ። ዋላ ንዓና ከም ሚድያ እውን ድሕር ኢሜይል ጌርኩምልና ሕጂ 10 ሰብ፣ 10 ደላሎ ብፍላይ ኣብ ሱዳን ኮይኖም ዝነጥፉ ዘለዉ ኣቃሊዕናዮም ኣለና ኣብታ ኣሽሙ። ብተመሳሳሊ ኣብ ኢትዮጵያ እውን ዝፈለጥናዮም ኣለዉ። ናታቶም እውን ከነቃልዖም መደብ ኣለና። ክንዝርግሖ ሽሞም፣ ካበይ ዓዲ ተፈጢሮም፣ እንታይ ይገብሩ ኣለዉ፣ እንታይ ደሊሎም ኩሉ። ሕጂ ንዓና እውን ተሂብኩምና ንሕና እውን ከነቃልዖ ንኽእል ኢና። እዚ ከም ጽያፍ ነገር ክጽየን ክፍንፈን ዘለዎ ስራሕ እዩ። ኣብዚ ኸኣ ኣለውኹም፣ ሓለፍቲ ኣለውኹም፣ ንዓኣቶም ሂብኩም ከኣ ተቃልዕዎም ማለት እዩ። ደላሎ እኳ እቲ ክብሎ ዝሓሰብኩ ሓውና ስራጅ ኩሉ ተዛሪብዎ እዩ። ካልእ እንታይ ክበሃል ጸኒሑ፣ እቲ ዘሎ መንእሰይሲ ለሚሱ እዩ፣ ወላ ዝኾነ ለውጢ ንኸምጽእሲ ተበግሶ የብሉን ገለመለ እዩ ክበሃል ጸኒሑ። ሕጂ ንሕና ግን ምስ ኩሎም ምስ መናብርትና፣ ኣዕሩኽትና ገለመለ ንዘራረብ ኢና ብዛዕባ እዚ ጉዳይ እዚ ገለመለ። ኩሉ ካብ ኤርትራ ዝመጸ ወላ ካልእ መደባት ሒዙ መጺኡ ኣብዚ ኩነታት ምስ ረኣዮ ንለውጢ ይብገስ ገለመለ። ግን ነቲ ጉዳይ መእተዊ ይስእነሉ። ከባቢ 30ን ገለመለን፣ ቁጽረን ምክን ኣይፈልጠን እየ፣ 35፣ 36 ውድባት ኣለዋ ንለውጢ ንቃለስ ዝብላ ማለት እዩ። እዚ ብዘሎ መንእሰይ ግን ዳርጋ ንዐን ዝውክልኦ ኮይኑ ከማን ኣይስምዖን እቲ ሰብ። ወለቶም ሓደ ሓደ ካብ ዝኸዱ ሲ ከም ናብራ ጸጊሞም ገለመለ እምበር ብሓቂ ኣሚኖም ኣነ ለውጢ ከምጽእ ኢሎም ዝኸዱ ኮይኖም ኣነ ኣይስምዑን እዮም ብናተይ ርድኢት ማለት እዩ። ስለዚ እቲ መንእሰይ እዚ ዘሎ እቲ ኩሉ ንለውጢ ዝሓስብ ክቃለስ ዝሓስብ ማለት እዩ። ድሕር ደኣ ክድግፈን ኮይኑ ሓደ መሰለን ክንራኸብ ዕድል ተንረክብ ጽቡቕ ነይሩ። ቅድም ንባዕለን ሲ ክሓብራ ክሰምራ ኣለዎ፣ ነቲ ሰብ ከኣ ይውድብኦ ይመርሕኦ ሽዑ ማለት እዩ። እንተዘይኮነ እቲ ሓንቲ በቲ፣ እቲ ሓንቲ በቲ ነንሕደን ብረብሓ ገለመለ ክዋጠጣ እንድሕር ውዕለን ኮይነን ሲ ተመሊሰን ናይቲ ጸገም ናይቲ ህዝቢ ይኾና ኣለዋ። ነቲ ስደት መሊሰን የንውሖ ኣለዋ ኣብ ክንዲ ዝሓጽር ማለት እዩ። ስለዚ ኣነ ካብቲ ጸገም ሓደ እቲ እንታይ እቲ ጸገም ናይዚ ዝኸይድ ዘሎ ክበሃል ጸኒሑ ሓደ በዚ ተዛሪብዎ ነይሩ፣ እቲ ዘሎ ናይ ተስፋ እዩ ማለት እዩ። ኣብዚ ዓመት 2 ዓመት ጌርካ እንድሕር ደኣ ዝኾነ መጻኢ ዘይረኣካ ኮይኑ ብዛዕባ በቃ ሓጺር ስጉምቲ ይሓስብ። ካልኣይ ከኣ እቲ ክቃለስ እቲ ለውጢ ከምጽእ ዝሓስብ ሰብሲ ዝኾነ ዝውደበሉ ዝሰርሐሉ መድረኽ ይስእን ኣሎ ማለት እዩ። ስለዚ ብፍላይ እዚ ናይዘን ንለውጢ ንቃለስ ዝብላ ውድባት ማለት እዩ ዝሰምራሉ ብሓንሳብ ዝሰርሓሉ ነዚ ኣብ ዘሎ መንእሰይ ከኣ ዝውድባሉ ኣገባብ ተዝፍጠር ለውጢ ዘይመጸሉ ምኽንያት ኣይምሃለዎን። ክሳብ ሕጂ እውን ገለስ ምተገበረ ነይሩ እየ ዝብል። ሕጂ ተዘይኮነ በዚ ዘለዎስ ክነዊሕ እዩ። ልክዕ ከምቲ ኣብ ሰውራ መጀመርታ ፋሕፋሕ ኢሉ ገለ ድሓርቲ ሰውራ ኤርትራ 30 ዓመት ዝወሰደ ዝነውሐ፣ እዚ እውን መሊሱ እዩ ክነውሕ በዚ ዘለዎ ማለት እዩ። ስለዚ ክሓጽር ድሕር ኮይኑ መጀመርታ እተን ንለውጢ ንሰርሕ ዝብላ ኣብ ሓደ ኣምፅኤን ነቲ መንእሰይ ከዓ ክውድብኦ ክኽእላ ኣለወን ማለት እዩ። የቐንየለይ። ዘረባ እንድዩ፣ ሓቂ እዩ። ተቓወምቲ ውድባት ኮታስ ባይታ ናይ ቃልሲ ስለ ዘይረኸብና ኢና ዘይንቃለስ ዘለና እዮም ዝብሉ መንእሰያት ብዙሓት። ኣነ ፍራንክሊ፣ እዚ ናይ ውድባት፣ ተቓወምቲ ውድባት ዝበሃላ ናይ ኤርትራውያን ኣብዚ ደገ ዘለዋ፣ ኣብዚ ኢትዮጵያ ዘለዉ፣ ዋላ ኣብ ካልእ ኣብ ወፃኢ ዘለዉ፣ ማለት ብደረጃ ተቓወምቲ ሰሪዕካ ከም ሓደ ውድብ ስራሕ ክትወስዶም እውን የጸግም እዩ። ነቲ ቃልሲ ዘቀላጥፍ ኩነታት ክመጽእ ከሎ ንዕኡ ዘደናጉ ካልእ ምህዞ ይምህዙ። ስለዚ ኣብኡ ክንጽበ የብልናን። ኣነ ሕጂ ናብቲ መንእሰይ እንታይ እዩ ዘለኒ ምኽሪ? ዘቃልሳ እንተዝነብራ ምተቓለስና ነይርና። ጽቡቕ። እንተዘይተረኽባኸ? ስቕ ኢልካ ዲኻ ክትብተን? ናትካ ዘይትፈጥር፣ እቲ መንእሰይሲ ናቱ ሓይሊ ዘይፈጥር ስለምንታይ? ሕጂ ኣብኡ፣ እዚ እውን እቲ ዘይምህላወን ንሳተን ምዉታት ምዃነን እውን ካብቲ ናይ ቃልሲ ተበግሶ ታሽሙ ነፃ ኣይገብረናን እዩ። ስለዚ ንሕና እውን ክንጽዕር ኣለና እምበር ዝበልካዮ ባይታ ከምዘየለ ርኡይ እዩ። ብዙሕ ግዜ ክሰምራ ተፈቲኑ፣ ጉባኤ ከይተረፈ ገይረን ኣብ ኢትዮጵያ። ብድሕሪኡ ግን እንታይ ክንደይ ዓመት ሓሊፉ ኣሎ፣ እንታይ ገይሮም ኣለዉ፣ እንታይ ለውጢ መጺኡ፣ እንታይ ዝኾነ ስራሕ ለውጢ ዘይኮነሲ ከም ርኡያት ነብሰን ከማን ከርእያ ኣይከኣላን፣ ከም ዘለዋ ከማንሲ ከፍልጣ ኣይከኣላን። ዝኾነ ነገር ተዝመጽእ ሕጂ ብኤርትራ ክንዲ እዚኣ ክገብሩ ዝኽእሉ ነገር የለን። ሕጂ ኣብኣቶም ተስፋ ጌርና ኣለዉ እሞ ገለ ኢልካ ከማን ዘይምዝናይ፣ ኣነሲ ባዕልኻትኩም ተበግሶ ክወስድ ኣለዎ። ብፍላይ እዚ ኣብዚ መዓስከር ስደተኛታት ኢትዮጵያ ዘሎ ሓይሊ ናይ መንእሰይ ቀሊል ኣይኮነን። ብዙሕ እዩ፣ ኣሽሓት ኢኹም። ንስኻትኩም ገለ እንተትገብሩ ከዓ እቲ ውሽጢ ዓዲ ዘሎ ሃገራዊ ኣገልግሎት ኩሉ ብዛዕባ ስደት ዝሓስብ ዘሎ መንእሰይ እውን ምተተባብዐ እሞ፣ ተኣሳሲርኩም ከዓ ኣብቲ ናይ ለውጢ መስርሕ ገለ እጃምኩም ከተበርክቱ ምኸኣልኩም። እምበር እዚኦም ዳ 30 ዓመት እኮ እዮም ገይሮም ገይሩ እዮም። ዋላ ቅድሚ ናጽነት እኮ እዮም ጀሚሮሞ ገሊኦም። ሓንቲ ፍረ ግን የብሎምን። 5፣ 10 ገለ ኮይንካ ውድብ ኢና እንዳበልካ ትነብር። ከምዚ ናይ ህይወት መገዲ ወይ ከዓ way of life ኢና እቶም እቲ ንገሊኣቶም ከምኡ እዩ። ኣለዉ ንፉዓት ግዱሳት ገለመለ ግን፣ እቲ ዝበዝሐ ከምኡ ዓይነት ስለ ዝኾነ እዚ እሞ እዚ ንጹር ስእሊ ክህልወኩም ኣለዎ። ተስፋ ብኣቶም ክትገብሩ የብልኩም። ባዕልኻትኩም ተስፋ ክትምህዙ ኣለኩም። ንሳ እያ እታ ሓንቲ ናይ ለውጢ መገዲ። ጽቡቕቲ እያ እታ ዝበልካያ ርእይቶ፣ ግን ሓላፍነት ኩላትና ክንስከሞ ኣለና። እቲ ድኻም ብሓፈሻ ኣብቲ ሕብረተሰብና እዩ ዘሎ፣ ነዚ ክንፍውሶ ክንክእል ኣለና እየ ክብል ደልየ። ሕራይ። መንግስቲ ኢትዮጵያ መጀመርታ ከመስግን ይፈቱ። ምክንያቱ ክንደይ ሰብ ነርና፣ እንታይ ነርና፣ ኣነ ሓፊረ እየ ዘለኹ ሕጂ። ናይ ብሓቂ ይስምዓኒ ኣሎ ከማን። ኣበይ ኣሎ እዚ ህዝቢ? ረእይዎ ጀማዓት። እንታይ ስለ ዝኾንና ኢና? እዚ የሕፍረካ እዩ ናይ ብሓቂ። ንሶም እቶም ቀይ ክንደይ ስራሕ እንዳሃለዎም ኣብዚ ኣለዉ እቶም ናይ ስራሕ ኣካላት ኣብዚ ምሳና ኣለዉ። ንሶም ክኸዱ ዝግብኦም ንሕና ከይድና ኣለና። እዚ ጉዳይ ጉዳይና እዩ። ብዙሕ ተዛሪብኩም፣ ብዙሕ ተዛሪብና ኢና። ደላላይ ኣሎ ተባሂልኩም። ንሕና 96 ይዝከረኒ። ህግደፍ፣ ህዝባዊ ግንባር ናብ ህግደፍ ክቕየር ከሎ ነቐፌታ እዩ ገዲፍዎ 96፣ 95። ነቐፌታ ዝበሃል ነገር የለን ኢሉና። ሕቶ ተሓቱ ሪቶ ኢሉና። ሓቲትካ የለን፣ ሓደ ዝምልከቶ ኣካል ክሕብረልካ ተባሂሉ ብኣ ጠፊኣ ማለት እዩ። ሕጂ ካብ 10 ግዜ ደላላይ ዶ ገለታት ምባል እንታይ ምግባር ምሓሸ ነይሩ? ኣብዚኣ ክንቀፍ ነይሩ። ወላ ንእሽቶ ተጋግፈ ሰብ ንዓይ ከለ ከምዚኣ ተባሂሉ ተባሂሉ ብኩላኹም ክወፅእ ነይርዎም። ትምህርቲ ከዓ ምተማሃርና ነይርና። የለን። ሕጂ ልክዕ እታ ስራሕ መፂኣ ማለት እዩ። ሕብእብእ ፅቡቅ ኣይኮነ። ኣነ እዛ ሕብእብእ ኣይፈትዋን። ካብ ህዝባዊ ግንባር ተማሃርኩ ኣነ ወይ ዓቢ ተማሂረ። ኣብ ተማሃርኩ ሓንቲ እዛ ነቐፌታ ፅቡቅ ህዝባዊ ግንባር እምበር ህግደፍ ኣይኮነ ኣምፂዎ። ህዝቢ እዩ ኣምፂዋ እዛ ንኻሊእ ከይትወስድዎ። እንታይ ክብል ዝደሊ፣ መቃልስትናን መካፍቲ ሽግርናን ኣብ ረኽባን ዝኾነ ህዝቢ ኢትዮጵያ ወይ ከዓ ህዝቢ ትግራይ፣ ብፍላይ ህዝቢ ትግራይ እቲ ክገብሮ ዝግባእ ሕድሪ ሰማእታት ገይርዎ ንዓና ከማን ዶ መፂኡልና እኒሀልኩም። እዚ ከዳዕ ህግደፍ ግን ንዓና ከዲዑና እዩ። ተረዲእኩም? ተኸዲዕና ኢና። ኣነ ይዝከረኒ ሓንቲ ሕፅር ኣቢለ ክነግረኩም እንዲ ኣብነት ኣላ። ብዛዕባ እዛ ሃገር፣ ብዛዕባ ጥፍኣት፣ ብዛዕባ እዚ ኩሉ ዘምፀአ ነገር ኣብ ኢድና ኣላ። ንእሽተይ እያ እታ፣ ንእሽተይ እያ። ንሰርሓ ከማን ምኸኣልና ነይርና። ኮንፈረንስ ተሳቲፍና ነይርና ኣብ ሽረ። ዳርጋ 200 ገለ ንኸውን ሰባት ኤርትራውያን ኣብኡ ተሳቲፍና። ብእውነት ኣብታ መዓልቲ እቲኣ፣ ዋ፣ እዚ ሰብ እዚ ከመይ ገይሩ ብሓንሳእ ክመጽእ እዚ ሓሳብ ይበሃል ነይሩ። ኣርባዕተ ዓይነት ኣምጺኡ፣ በተን ኣርባዕተ ዓይነት በብእዋን ተዛሪብና፣ ተዛሪብና፣ ኣብ መወዳእታ ምስ መጸ፣ እቲ ሰብ ኩሉ ተላዒሉ። መንእሰይና፣ ዓቢና፣ ጓል ኣንስተይትና፣ ኩሉ በቃ። ብረት ሃቡና፣ ሽዑ ምተላዓልና ነርና። ብኻ ኣብነት ኮይና ሽዑ። ኣነ ይብለኩም ኣለኹ። ኣነ ኣቦ ደቀይ ኣብዚ እንታይ፣ እንታይ፣ ኣነ ናተይ ደቀይ፣ ደቀይ ርእየ ዋላ ሓንቲ ኣብ ዓዲ ስለ ኣብጺሐ ኣለኹ። ኣቦታትኩም፣ ኣዴታትኩም፣ ኣሕዋትኩም ኩላና ሓደ ኢና። ገዲፍና፣ ግደፍ ኣብ ሲና ትብሎ። ኣብ ኤርትራ ንግዳይ ሲና ኣላ። ኣብ ኤርትራ ክንደይ ጉድጓድ እዩ ዘሎ? ጠፊእኩም ዲታ? ረሲዕናዮ? ሲና ትብሉ ጉዳይ ኣብኡ እንዳ ውሽጢ ሃገርኩም ኣብ ዓድኹም ሰብ ይመውት ኣሎ፣ ይውዳእ ኣሎ። እዚ ግዳይ እዚ ይኸውን ኣሎ። ነዚ ግዳይ እንታይ ንግበር ትብሉ? ሸዓ መዓልቲ እዚ ብረት ሂቡና ተበግስ ዝኸውን ብእውነት ሓደ ሰብ ኣይምተረፈን ነይሩ። ምተላዓልና ነይርና። ምተላዓልና ማእተና ንሕና ግዳይ ምኾነ እዚ ምንታይ ኢኻ መርከበና ነይሩ። ብእውነት መርከበና ነይሩ። ኣይምተረፈን ነይሩ። ግን ዘበግሰና የለን ኣብዚ። ሕጂ ከማን ተዛሪብኩም ተሰሚዕና ኣበይ ኣሎ ሰብ? ዝሰማዓኩም የለን። ናይ ብሓቂ እየ ዝሓፍር ዝስምዓኒ ዘሎ ኣነ። ኩሉ ግዜ ከጽለና፣ ኩሉ ግዜ ጽቡቕ ገብረልና። እሶም ምስ ካልእ እኮም ገብሩ ነይሮም፣ ሓቂ ካልእ ስርሖም ዝሰርሑ ነይሮም። ኣነ መራ፣ ኣነ ሓፊረ፣ ሓፍር ኣለኹ፣ ይስምዓኒ ኣሎ። እዚ ናትኩም ስራሕ ከ ናይ ብሓቂ ንስኻ ከማን ዕድል ረኺብኩም። ዕድል ረኺብ፣ ኣብ ሱዳን፣ ኣብ ሸገራብ ከምዚ ጌርካ ሰብ ኣኪብካ፣ ከምዚ ጌርካ ምተዛረብካ፣ ንስኻ ኤርትራዊ ምተዛረብካ፣ ምተዛረብካን። ኣብዚ ዓዲ እዚ ግን ያ ጀማዓ፣ ኣብ ዓድና ዘይረኸብናዮ ረኺብናስ፣ ስለምንታይ ንዕኦም ካልእ ዘሰክፈን ነገር ከ ኣሎ? ኤርትራውያን ስደተኛታት ካብ ኢትዮጵያ ተበጊሶም ኣብ በዓል ሲና ኣብ ካልእ ሃገር ከምዚ ይረኽቡ ኣሎ ክበሃል ከሎ፣ ንዓና ዘይኮነ፣ እቶም ኣብዚ ዘሎ ስደተኛታት ዘይኮነ፣ ነዛ ሃገር ከማን ንውቅሳ ከም ዘለና ትፈልጡ ዶ ኣለኹም? ይውቀሰካ፣ ንኢትዮጵያ ኣይትግደስን እያ፣ ትሰዶም ኣላ፣ ደላላይ ገይራ ከምዚኣ ገይራ ትሕርዶም ኣላ እኳ ትበሃል። ንስኻ ናተይ ስኻ ፖለቲካ መጺኻ ማለት እዩ። ሓቂ ንምዝራብ ማለት እዩ። ስለዚ ኩላህና እዞም ከምዚኣ ዝገብሩ ሰባት እንድሕር ኣለዉ ኮይኖም ናውጻ ኣብ ቅድሚ ህዝቢ ይፈረዱ። ኣሽሓት ሰብ እንዳሞተ ሓደ ሰብ ስለምንታይ ኣብ ቅድሚ ሰብ ዘይርሸን? ጥራይ ተብሎ በስ እንታይ ዳ ሓቂ እዩ። ዋይ ከምኡ ይሓይሽ። ወይ ከተዋርድ ደሓን ኣብ ቅድሚ ህዝቢ ዴሞክራሲ እንዲ ደሓን ከምኡ የለን። ምልካዊ ስርዓት ይኹን ወይ ካልእ ክቕየር ይኽእል እንዲ። ናቱ ኣካይዳ ክህልዎ ይኽእል ናይ ምቕታል ናይ ምርሻን ነገር ግን ኣምጺኻ ኣብ ቅድሚ ህዝቢ እዚ ሰብ እዚ ከምዚ ከምዚ ገበረ እቲ ህዝቢ ይፍረዶ። ን20 ዓመት ድኽእሰ ናብ በቲ ፍርዲ ኣሎ፣ ሕጊ ኣሎ። ኩሉ ከሎ እዚ ዓዲ። ስለምንታይ ሕጊ ረኺብና፣ ጽላል ረኺብና፣ ሰላም ረኺብና፣ ኢሜን ኢልና ተረዳዲእና ዝሓሸ መንገዲ ዘይንገብር? ስለምንታይ ዓቕሊ ዘይንገብር? ኣብ መወዳእታ ዓቕልኻ ንግበር። ዓቕሊ ንግበር። ኣይንተሃወክ። ንምሃር። ትምህርቲ ይብልና ኣሎ። ንስራሕ፣ ስራሕ ኣሎ። ኣብዚ ዓዲ እኮ ዘይነበረ ባህሊ ልምዲ ነእቱ ኣለና ከየማዕት እኮ። መንቀሳቐሲ ዕድል ተዋሂቡካ ፈርጂ ጌርካ ከም ድላይካ ትሰርቕ። ኣብዚ ዓዲ ከመይ ይግበር? ንሕና ንገብሮ እኮ። ንሕና ኤርትራውያን ዘይንገብሮ ነገር የለን። ኣብ ሞት ኣይንፈርሕ። ኣብ ስርቂ፣ ኣብ ኩሉ። ግን ከምኡ ኣይኮነን ጸኒሕና ቅድሚ ሕጂ ዝፈልጡ። ኣብ ዝኸድናዮ ዓዲ ንከባበር፣ ንሕና ክብርን ልምድን ኣሎና ጀማዓት ርክብ። ዓለም ብኣና ኣይትዛረብ። ኤርትራዊ ዝኾነ ኣብ ዝኸደ ከይዱ ሰሪሑ፣ ጸሂሩ፣ ረሂጹ ዝነብር እምበር ብደም ሰብ፣ ብምሕራድ፣ ብስርቂ፣ ንሕና ኣይንፍለጥ ኢና። ብኸመይ ኣይጸንሑና፣ ብኸምኡ ኣይንፍለጥ ኢና ጀማዓት ርክብ። ስለዚ ኣነ ብስምዒት ምቁጽጻር ስኢነ ኣለኹ። ምክንያቱ ድሕሪ ሕጂ ከምዚ ዓይነት ተሃልዩ ይነቐፍ። ከምኡ ዝገብር ሰብ ተሃልዩ ብቶም ዝምልከቶም ኣካላት ኣብ ወረቐት ተጻሒፉ መጺኡ ወላ መጠንቀቕታ። ንእሽቶ ተሓባበረ ሰብ ከማን ኣታ እከለ ከምዚኣን ከምዚኣን ገይሩ ተባሂሉ ኣብ ቅድሚ ህዝቢ እሞ ይቕረብ፣ ንሕና ከማን ንፈልጦ፣ እቲ ህዝቢ ይፈልጦ። ስለዚ እቲ ህዝቢ እንታይ ክኸውን እዩ ማለት? ንሕና ዝንቀፍ ተኾይኑ እኮ ሰብ ካብኡ ይመሃር እዩ። ንመሃር ኢና። ኣነ ናይ ብሓቂ ዘመስግነኩም ንስኹም ክንደይ ሰብ ኣኪቦምና እዮም። ሕጂ ኸዓ ኣኪብኩምና ትገልጹ ኣለኹም። እወ። ስለዚ እንታይ ክብለኩም ደሊ? ከመስግነኩም እየ ደሊ። መወዳእታ ብፍላይ ግን ህዝብን መንግስቲ ኢትዮጵያ ነዚ ዕድል እዚ ዝሃበና ንዓኹም ይኹን ንዓና። እቲ ምኽርና ተሰማዕኩሞ ጽቡቕ እዩ። ልዕሊ ኩሉ ግን እዞም ቆልዑ ኣብዚኣ ትረኣዩኒ ዘለኹም፣ እዚ ክትሰምዕዎ ዝጸናሕኩም ስቓይ ኣባኻትኩም ክረአ የብሉን። ንሕና ክንደይ ግዜ ነቢዕና ኢና ኣብዚ ዘለናዮ ከለና ማለት እዩ። ሕጂ ንዓኻትኩም ምስ ረኣኹኹም ኣብዚ ኸኣ ኣብቲ ቦታ ናይቲ ስቓይ ስለ ዘእተኹኹም መሊሱ ከም በዓኒ ጸኒሑ። ብማዕዶ ብቴሌፎን ክትሰምዖ ከለኻን ብዓይንኻ ክትሪኦ ከለኻን በበይኑ እዩ። እቶም ኣብኡ ከይዶም ዝተሳቐዩ ኸኣ ልክዕ ከማኻትኩም እዮም። እታ ሓንቲ ጓል 17 ዓመት ትዛረብ ዝነበረት ካብዚኣ ከይዳ። ኣብ ሕብረተሰብና ጸያፍ ምዃኑ ትፈልጡ ኢኹም። ከምዚ ኮይነ ተዓሚጸ ኢላ ክትዛረብ ጓል ኣንስተይቲ። እዛ ገና ወላ ሓንቲ ዘይፈተነት ጓል ኣንስተይቲ ግን ኣግሂዳ ተዛሪባትሉ ነቲ ጉዳይ እቲ። ምኽንያቱ ብድሕሪኡ ዓለም ዝበሃል የብላን። ሕጂ ካብዚ ምጾታት እዚ ክትድሕኑ ክትክእሉ ኣለኩም። እቲ ካልእ፣ ካባይ ዝልብም ሰብ ኣሎ ኣብዚ ብዕድመ፣ እቲ ምኽሪ ንዝኾነ ምልጋሱ ሕማቕ ኣይኮነን። ንዓኻትኩም ግን ብፍላይ ኣቱም ንኣሽቱ ቆልዑ ግደፍ ዶ ናብ ሲናይ ከድኩም እዚ ክንሰምዖ ዝወዓልና ነገር ክትረኽቡ ካብ ዓድኹም ዋላ ዝኾነ ዲክተተርሺፕ ሃልዎ ኣብቲ ዓዲ ዋላ ይሕሰም ካብ ኣቦኹምን ካብ ኣዴኹምን ተፈሊኹም ኣብዚ ክርእየኩም እውን፣ ብጣዕሚ እዩ ዘጉህየኒ። ስለዚ ነዚኣ ክትቅጽሉላ የብልኩምን። እዛ ኣብዚኣ መጺኹማ ዘለኹም ንባዕላ እውን ከባድ እያ፣ ንዓይ ትኸብደኒ ኣብዛ እዋን እዚኣ። ዋላ 1000 ግዜ መከራ ሃሉ ኣብቲ ዓዲ። ደቂ 9 ዓመት፣ ደቂ 10 ዓመት ሲ ወለዲ እኮ ንቤት ትምህርቲ ልኢኾምኻ ከማን፣ ኣብዚ ዕድመ ናትኩም ንቤት ትምህርቲ ልኢኾምኻ እንተደንጒኻ እዮም ዝሻቐሉ። ክንደይ ኣዋርሕ ተፈሊኹም ኣለኹም ካብ ስድራ ቤትኩም። ስለዚ ሓደራኹም፣ ሓደራኹም፣ እቶም ካልኦት ከማን ሓብሕብዎም በጃኹም ኢልናኩም። እዚኣ እየ ክብል ዝደሊ። የቐንየልና ጽን ኢልኩም ዝሰማዕኩምና። ንሕና ጻዕርና ክንቅጽል ኢና። ንስኻትኩም ከኣ ልቢ ዕብዩ። እቲ ዝዓበየ ፍታሕ ኣብቲ ውሽጢ ዓድና ለውጢ ምስ እነምጽእ እዩ። እቶም ኣኻእሎ ዘለኩም ናብኡ፣ ኣቓልቦኹም ጌርኩም ክትተሓጋገዙ ክትሰርሑ ጽቡቕ እዩ። ተደለ ግን ትዕግስቲ ግበሩ። ትዕግስቲ ጌርኩም ህይወትኩም ዓቅቡ። ህይወትካ እንድሕር ዘይትህልወሉ ኮይንካ እንታይ እዩ ትርጉሙ እቲ ስደት? ብጣዕሚ የቐንየልና። ሒዝናኩም ኣምሲናልኩም ኣይተሓዙልና። ንሕና እቲ ሽግርኩም ስለ ዝዓጀበና እዩ። የቐንየለይ። ንሕና ሓሳባትና ሂብናኩም ጥራይ ኣይኮናን ክንከይድ ንደሊ፣ ናትኩም ሓሳባት እውን ክንሰምዕ ንደሊ ኢና። ንኣብነት ነዚ ኩሉ እንዳሰማዕኩም እንታይ እዩ ካብዚ መዓስከር እዚ ዘንፍጸኩም ዘሎ? ካባኻትኩም ክንረኽቦ ንደሊ። ርትዓዊ ድዩ ኣይኮነን ከኣ ንመያየጠሉ። እዚ ንነገራት ብዓንቀር ጥራይ ምርኣዩ ግን ብስምዒታዊ ምዃን እንተገደፍናዮ ይሓይሽ። ነዚ ዘጋጥም ዝጸንሐ ጸገም ክንሰምዖ ዝጸናሕኩም ዝኽሕዶ ሰብ የለን። ባዕላቶም እዮም እኮ ክዛረቡኹም ጸኒሖም። እዚ ሲ ሰብነትካ፣ ኤርትራውነትካ ከማን፣ ኣነ ኤርትራዊ እየ ክብል ከማን የሕፍረኒ በዚ ነዚ ክሰምዕ ከለኹ። ምኽንያቱ ነዞም ኣሕዋት፣ ነዞም ኣቦሓጎታተይ፣ ነዞም ኣቦታተይ ክዘርየሎም ስለ ዘይከኣልኩ። ስለምንታይ ኢና ክንዘሪ ዘይንኽእል? ከም ግዳያት ምኒን ጥራይ ንብል ዘለና። ኣነ ክቑዝም ጸኒሐ ምሳኻትኩም፣ ንስኻትኩም ከኣ ክትቁዝሙ ጸኒሕኩም። ስለምንታይ? ናይ ኤርትራውያን ትርጉም ምሽ ካልእ ዶ ኣይኮነን ነይሩ ቀደም? ስለምንታይ ጠፊኡ ንሱ? ናትና ናይዞም ሕጂ ዘለና ወለዶ ሕመቕ ምዃኑ እውን ክትዝክሩ ክትክእሉ ኣለኩም። ስለዚ ካብ ሓላፍነት ክንሃድም የብልና ኩልና። ኣነ ንነብሰይ ኣውፅኤ ኣይኮንኩን ዝዛረብ ዘለኹ፣ እንተላይ ንነብሰይ ሓዊሰ እየ ዝዛረበኩም ዘለኹ። ስለዚ ርእይቶ እንተለኩም፣ እዚ ኣይኮነን ንዓና ሽግርና እዚ እዩ፣ ብኸምዚ ኢና ኣብዚ ንወድቕ ዘለና ትብሉ ተኾይንኩም፣ ኣብዚ ዕድል እውን ክንበኩም ንኽእል ኢና። ሓደ፣ ክልተ፣ ሰለስተ፣ ክትዛረቡ ትኽእሉ ኢኹም። ጋይስ፣ ሓደ ወይ ኤርትራዊነት ዘይብሉ ክኸውን ኣሎ ማለት እዩ። ግን እቲ ነገር ኣብኡ ዘበግሰካ ዝኽእል ነገር፣ ንሕና ምናልባት ኣብዚ መጺናስ፣ ንነብስና ክንበልዕ ክንነብር ኣይኮነን ኣብዚ መጺኡ ዘሎ ዝኾነ ማንሰይ። ስድራ ኣለዋና፣ ዝተኣሰሩ፣ ተፈረዱ፣ ህላዊኦም ዘይተፈለጡ፣ እንደገና ኣረጋውያን ቆልዑት፣ ኣብ ዓዲ ዝተረፉ ርዳእታ ይደልዮም። ንሕና ኣብዚ ርዳእታ ስለ ዝረኸብናስ፣ በታ ዝረኸብናዮ ርዳእታስ ንደቅስ ዘይኮናስ ንዖም ክንረድእ ኣሎና ብዝብል ሓሳብ፣ ክመውት እየ ዝኾነ ሰብ ኣይብልን እዩ። ሞት፣ ክሳብ እታ መዓልታ ትበጽሐናስ ክንመውት ኢላስ ኣይንሓስብን ኢና። ኩላህና ኣብዚኣ ዘሎና እውን ክንነብር እዩ ዝመስለና። ከምኡ ካብ ኮነ እሞ እቲ ድሕሪ ተሪፎም ዘሎ ንህይወቶም ንምድሓን ረድኤት ንዖም ንምግባር ኢሉ ህይወቱ ዝስእን ዘሎ እዚ መንእሰይ እዚ። እዚ ግን እዚ ሳዕቤን ኣብዚ ዓለምናስ ብዙሕ ንርኢ ኣሎና። ብዙሓት ሃገራት ንዘይኸውን ንሓደ ፈለስጢን ክመውት ከሎስ ንኣብነት ዘምጽኦ ማለት እዩ። ዓለማት ይዛረብዎ። ኣሽሓት ኤርትራውያን ክዛረቡ ግን ውሑዳት እዮም። ከምዚ ገባርቲ ሰናይ፣ ከምዚ ገለ ገለ ውሑዳት ሃገራት እዮም ዝዛረቡ። እዚ ግን ማሕበረሰብ ዓለም ኣብ ዓለምሲ እዚኣ ኤርትራ እዚኣስ ኣብ ማሕበረሰብ ዓለም ወይ ኣብ ውድብ ሕቡራት ሃገራት እትውቲ እያ መስለኒ፣ ጌጋ ይኽልኣኒ እምበር። ኣብዚ እዋን እዚ ንርኢ ዘሎና ግን ከም እትውቲ ኮይናስ ኣይስምዓንን እያ። ምኽንያቱ ሓንቲ ኣባልነት ኣብ ማሕበረሰብ ዓለም ዘላ ሃገር፣ ውድብ ሕቡራት ሃገራት ዘላ ሃገር፣ ህዝቢ ከምዚ እንዳጠፈት፣ ኣብቲ ሃገር ኮይኑ ብደብዳብ ወይ ብነፈርቲ እንተ ዝኸውን እውን ሓንቲ ከም ዘይኮነ፣ እቲ ህዝብስ፣ እቲ ዘሎ ስርዓት ብሰራዊቱ ሓይሊ ተጠቂሙስ፣ እንተ ህዝቢ እንተ ዛጥፊ፣ ምጥፍኡ እኳ ኣይጠርፎን እዩ። ዝኾነ ማሕበረሰብ ዓለም ዝኾነ ከም ዘይገብር ኣነ 100 ካብ 100 ይተኣማመን እየ። ምኽንያቱ ብብረት እንተ ዘይተታኾሰ፣ ብብረት እንተ ዘይኣበለስ፣ ካብ ልዕሊ ብረት እዩ ዘጠፍእ ዘሎ እዚ መንእሰይ እዚ። እዚ ክኸውን ከሎ ግን ማሕበረሰብ ዓለም ሓደ ፈለስጢን ክመውት ከሎ ብዙሓት ዓለማት ማስ ሚድያታት ኣብ ዝኾነ ዜናታት ይመጽእ፣ ኣብ ጋዜጣታት ይወጽእ። ኣብ ሃገራት ሕጂ በዓል ሱርያ፣ በዓል እዚኣ ሊብያ ገለ እዚ ዝኸውን ዝነበረ ኩሉ ይመጽእ ነይሩ። ኣብ ኤርትራ ግን ካብኡ ዝገደደ ኩነታት እንዳሃለወስ ዝኾነ ከም በዓል እቶም ዓበይቲ ማስ ሚድያታት ሃገራት እዚ ክዛረቡ ኣይከኣሉን። ኣብ ዓለም ዘለዉ እቲኦም ምሁራት ወይ ኤርትራውያን ፖለቲከኛታት እዚ እውን ንዓለማት ካፍልጡ ዘይምኽኣሎም ብጣዕሚ ዘስደምም እዩ ብወገነይ ማለት እዩ። ሰብ እዚ ግን ክኸይድ ምኻዱስ ፈትዩ ኣይኮነን። እቲ ድሕሪ ዘሎ ረድኤት ስለ ዝደሊ ክረድኦ ኢሉ እዩ። ንነብሱ ረሲዕዎስ ንስድሩ፣ ንነብሱ በጃ ስድሩን ኣሕዋቱ ወይ ደቁ ንወለዱ እዩ ዝሓልፍ ዘሎ እዩ ዝብል። የቐንየለይ ንዝብል። ሓደ ሓደ ነጥብታት ከልዕለልኩም፣ እዚ ንሱ ዘልዓሎ ማለት እዩ። ሓቁ እዩ። ሰብሲ ንነብሱ ኢሉ ኣይኮነን ዝስደድ፣ ስድራ ቤቱ ክሕግዝ ኢሉ እዩ ዝስደድ። ግን ምስ ፈተነ፣ ነዚ ምስ ረኣዮ፣ ግደፍዎ እሞ እቲ ዛንታ ኣነ ከዕለኩም ጸኒሐ ገለ ሓደ ጸኒሐ። ኣብ ኢትዮጵያ ባዕሉ 9 ወርሒ ተገሪፉ ምስ በደዊን፣ ብበደዊን ናብ ኢትዮጵያ መጺኡ ድሕሪ ማእሰርቲ ኣብ ግብጺ ካልኣይ ግዜ ከይዱ። እዚ ዘዛርበና ዘሎ እኮ። እምበር ከይፈለጥካ ደኣ ትኣቱ እንዲኻ ብዙሕ። ግንሲ እንዳፈለጥካ ኸ፣ ማለት ኣዌርነስ እንዳረኸብካ ክንስኻ ኸ ስለምንታይ ከምኡ ኸውን? ገሊኦም ዝፈተንዎ ንባዕላቶም። ሕጂ እዚ እዩ እምበር እቲ ተወፂዖም ከም ዘለዉ ስድራ ቤታት፣ እቲ ሰብ እውን ምእንቶም ኢሉ ስደድ ከም ዘሎ ፍሉጥ ነገር እዩ እሞ፣ እቶም ካልኦት እስከ ነዚ ኸዓ ሪፍሌክት ግበርዎ። እታ ካልኣይቲ ነጥቢ ዝጠቐስካያ ብዛዕባ ናይ ማሕበረሰብ ዓለም፣ ማሕበረሰብ ዓለም እሞ ንግደፎ፣ ርሑቕ እዩ ዘሎ። እቲ መንግስቲ ኸ፣ እቲ ናይ ኤርትራ መንግስቲ እየ ዝብል እንታይ ይገብር ኣሎ ብዛዕባ ኤርትራውያን ግዳያት? ሓደ እዋን 400 ኤርትራውያን ብሓንሳብ ጥሒሎም ኣብ ማእከላይ ባሕሪ። ሓንቲ ቃል ኣያውፀን፣ እዚኦም ኣፍሪቃውያን እዮም ኢልዎም። ኤርትራውያን ክንሶም፣ ኣስማቶም ተዘርዚሩ ከሎ። ሓደ እዋን 75 ኤርትራውያን ብተመሳሳሊ መገዲ ጥሒሎም። ነዞም ኣብ ሲናይ እዚ ኩሉ ሓደጋ ዘጋጥሞም ዘሎ ክሰምዕዎ ዝጸናሕኩም ቃንዛ ዝቕንዘው ዘሎ ኤርትራውያን እንታይ ከም ዝብሎ ትፈልጡ ዶ? እዚኦም ደኣ ፓሳጆ እዮም ከይዶም ዘለዉ፣ ንዙረት እዮም ከይዶም ዘለዉ፣ ክምለሱና እዮም እዩ ዝብሎ። ኤርትራውያን ግን ኣብ ሲናይ ሃልቂ እዮም ዘለዉ። ዓንቶ ይጠቕሰልኩም ነይረ፣ 4000 ኤርትራውያን ኣብዘን ዝሓለፋ ክልተ ሰለስተ ዓመታት 4000 ኤርትራውያን መይቶም ኣለዉ። እቶም ናብ እስራኤል ዝሰገሩ ኸዓ ካብ ኣእምሮኻ ዘይወፅእ በሰላ፣ ስነ ኣእምራዊ በሰላ ሓዲርዎም ኣሎ። እተን ደቂ ኣንስትዮ ዘይፈልጦኦም ቆልዑ ሒዘን ክቕንዘዋ ነብራ ኣለዋ ኣብኡ። እቶም ደቂ ተባዕትዮ ቁስልን በሰላን ፀይሮም ኣለዉ። ኩሉ ግዜ ዓሕ ክብሉ ነብሩ ኣለዉ። እቲ ብክንደይ መከራ ዝተሰግረ እስራኤል እውን ከምቲ ዓንተወይ ዝበልኩኹም ጥጡሕ ቦታ ኣይኮነን፣ ከምቲ ካልእ ሃገራት ኤውሮጳ እውን ኣይኮነን። መዓት ሽግርን ዓቕሊ ጽበትን ኣለዎ። ሕጂ ነዚ ኢታሲ ኣብ ግምት ከተእትዎ ኣለኩም። ልዕሊ ኩሉ ግን ንናይ ወጻኢ ሃገራት ዘይኮነ ነቲ መንግስቲ፣ ነቲ ምንጪ ወይ ከዓ ሱር ናይዚ ኩሉ ጸገም ኮይንና ዘሎ ስርዓት ኢና ንሕና ክንተሓሓዞ ዘለና። ልክዕ ከምቲ ህግደፍ ዝብሎ፣ ኣሜሪካ ከምዚ ገይራ፣ ክስቶ ከምዚ ገይራ ዝብሎ፣ ንሕና ከዓ ማሕበረሰብ ዓለም እንተገይርና ካብኡ ዝፍለ ደኣ እሞ እንታይ ኣለና ንሕና? ንዓና ንደገ ዘውፅኣና፣ ዝሰጎገና፣ ዘብረረና እቲ ስርዓት ኣብ ውሽጢ ዓዲ ዘሎ እዩ። ሰላም እንተዝህሉ ብዓዲ እንታይ ክትገብሩ መፂኹም ንስኻትኩም? እዞም ቆልዑ ኣብዚ ዘለኹም ሲ ዶብ ክትሰግሩ ዶ ኣይኮነ? ዶብ ከዓ ስቕ ኢልካ ተዛኒኻ ዝስገር ዶብ ኣይኮነን፣ ባዕልኻትኩም ትፈልጥዎ። ገሊኹም እንዳተተኮሰኩም ኢኹም ሓሊፍኩም። እዚ ሽግር ስለ ዘሎ ኣብቲ ዓዲ እዩ። ስለዚ ነቲ ሽግር ኣብቲ ዓድና ዘሎ ከይኣለናዮ ደሓር ዝኾነ ዘርእየልና ሰብ የለን። ኩሉ ግዜ ክትብገስ ኣለካ። እስኻ ናትካ ስጉምቲ ከይገበርካ ዝሕግዘካ ወይ ዝተኽበልካ ወይ ዝድግፈካ ሰብ የለን። ኩሉ ካልእ ክገብረልካ ጽበ ተኾይንካ እሞ ከዓ ሜትካ ማለት እዩ። ዋላ ሓንቲ ትርጉም ዝበሃል የብልካ። ሕጂ እስከ ነዚኢታት ካብ ግምት ኣእቲኹም ካልእ ተወሳኺ ርእይቶ ዘለዎ ሰብ እንተሎ ዕድል ክንህበኩም። ንሕና ቅድሚ ሕጂ ኣብ ሲነማ ሮማን ተዳልዩ ነይሩ፣ ኣነ ክብሎ ይረኣኹ። ሕጂ ግን ርኢ ኣለኹ ኣነ ንመጀመርያ ግዜ ማለት እዩ። ኣብ ሲና ዘሎ ስቓይ ብእዝኒ ወይ ብወረ እንተዘይኮይኑ ማዕረ ከምዚ እንተኣሽሙ ኣይመስለኒ ነይሩ ኣነ። ኣነ ግን እንታይ ምበልኩ ነይረ? ከምዚ ሓውና እስማዒል ዝበሎ ኤርትራ ኣብ ኣባልነት ማሕበር እዚ ማሕበረሰብ ዓለም እትውቲ ይመስለና ኣነ። ትኣትውን ኣይትኽእልን እያ ብሰንኪ ስርዓት ህግደፍ ማለት እዩ። እንታይ ምበልኩ ነይረ ኣነ፣ ብገበርቲ ሰናያት ብበዓል ዶክተር ኣልጋነሽ ኣባ ሙሴ ካልእ ካልእ ሰዓብቶምን ምናልባት ረድኤት ተተገይሩ ብኦም እዩ ረድኤት ዝግበረሉ እቲ ኣብ ሲና ዝሳቐ ዘሎ መንእሰይ ማለት እዩ። ኣነ ግን እንታይ ይብል፣ ወላ ኢትዮጵያ ንባዕላ ኣብዚ ዘላቶ ከም መዕቆቢት ናይ ስደተኛ እዚ ነዞም ካብዚ ሰብ ዝወስዱ ዘለዉ ደላሎ ማለት እዩ። ብምሉእ እዚ ዘሎ ህዝቢ እዚ ደላላ እዩ ሰብ ኣሕሊፉ ዝህብ እዩ ኢሉ ዝዛረብ ተዝኸውን ማዕረ ክንድዚ ህይወት ኣይምሃለቐን ነይሩ። ማዕረ ክንድዚ ህይወት ኣይምጠፍአን ነይሩ። ኣሽሓት ኣላፋት ኣብ ዝረኣናዮ መጋሃጫ ጎቦ ኣብዚ ጥሒሎም ጠፍኡ ኣለዉ። እዚ 4000 ዝብሎም ዘሎ 4000 እዚኦም እቶም ዝተፈልጡ ኾኑ። ዕፅፊ 4000 ክንድኡ ከዓኒ ዘይተፈልጡ በረኻታት ህልዉ ኾኑ። በርከስ ካብ መኪና እንዳኸዱ እንከለዉ ኣብ መኪና እዮም ዝወድቁ፣ ካብ መኪና እዮም ዝወድቁ። ዓሰላማ እንተወዲቑ ከምዚ ማል ኣብ ጅባኻ ከምዚ ማስቲካ ወይ ገለ ዓሰላማ ከምኡ እዮም ዝሓስብዎ። ልዕሊ ኩሉ እንታይ ይብል፣ ወላ ንዲሞክራሲያዊ ለውጢ ዝቃለሳ ዘሎ ኣብዚ ውድባት ንዐን ምልከት ትቃለሳ ኣለዋ፣ ግን ኣንጻር እንኸይድ ንሕና። ክላ እዞም ውድባት እዚኦም ንብል። ንሕና ሰላም እንተድህሉ ኣነ ብባዕለይ ካብዚ ንደገ ከልዕለኒ እየ ሰኣን ኣይደልን። ኣነ እታ ዘለኽዋ፣ ምኽንያቱ ዒሕ ፍንጭሕ እያ ዝወለደትኒ ወላዲተይ፣ ገጽ ገጻ ክርኢ፣ ገጽ ገጸይ ክትርኢ እየ ዝደሊ ኣነ። ስለዚ ቀዳምነት እዚ ክእወየሉ ዘለዎ፣ እንድሕር ደኣ ማሕበረሰብ ዓለም ኣብዚ እዝኒ እንተ ደኣ ሃልይወን፣ እዚ ዝጠፍእ ዘሎ ዝሃልኽ ዘሎ መንእሰይ ንሳተን ቆላሕታ ክገብራ ግበአን። እዚ ኣብዚ ዘሎ ስደተኛ እውን ካባይ ጀሚርካ ምስ ዝምልከቶም ኣካላት ናይ ዑቕባ ናይ ስደተኛ እዚ ተሓባቢሮም ነዚ ካብዚ ዘበግስ ዘሎ ኤርትራዊ ይኹን ኢትዮጵያዊ ማንም ሰብ ደላላይ ካብዚ እዩ ስሩ እቲ ደላላይ። ራሻይዳ ዝተዋህቦ እዮም ዝቕበል ዘለዉ። ካብዚ ግን መን ካብ መን፣ መን እዩ ካብዚ ዝሰድድ፣ መን እዩ ገንዘብ በልዑ ኣለዉ። እዚ ገንዘብ በሊዖም መዓት ትካላትን ገለመለን ይገብሩ ኣለዉ። ብህይወት ሰብ እታ ህይወት ተሸይጣ ድሮ ትመውት። እሶም ከዓ ኣብዚ ትንፋሶም ሰሪዖም ከዓኒ ህይወቶም መርሑ ኣለዉ። ስለዚ ነዚ ጉዳይ እዚ ንገትኦ ማሕበረሰብ ዓለም ኣይኮነት፣ ገበርቲ ሰናይ ኣይኮኑ፣ ካልእ ማልእ ኣይኮነን። መጀመርታ ካብዚ መበገሲ ኣብዚ ዘሎ፣ ኣብዚ ባይታ እዚ ዘሎ ደላላይ ብምሉኡ ኣየናይ ደላላይ፣ ኣየናይ እቲ ምስ ደላላይ ተጸጊዑ ዝሰርሕ፣ ንዘይጠቅም ዘይረብሕ ገንዘብ፣ እቲ ሓንሳብ እናሓዋሩ ዘይርከብ ህይወት ዘጥፍእ ዘሎ ሓቢርና እንተተቓለስናዮ ዝበለጸ ኮይኑ ይስምዓኒ። የቐንየለይ። እዛ ሓውና ዝበላ ነጥቢ ኤርትራውያን ኣለዎ ኩሉ። መጀመርያ ናብቶም በደዊን ዝሸጥዎም ዘታልልዎም ነቶም ሰባት ንሳቶም ኤርትራውያን እዮም። ስለዚ እዛ ሓውና ዝበላ ነጥቢ ኣዝያ ኣገዳሲት እያ። ንሕና እውን ኣብ መርበብ ሓበሬታ ሰናዳትኩም ድሮ ኣሽማት ከነቃልዕ ጀሚርና ኣለና። እዞም ደለልቲ ከማኻትኩም ብዝተሓባበሩና መሰረት ማለት እዩ፣ ማለት ዝፈልጥዎም፣ ምስኦም ዝወዓሉ ዝነገሩና 10 ዝኾኑ ሰባት ድሮ ሊስታ ናቶም ኣውፂና ኣለና። ኣበይ ዓዶም፣ መን እዮም፣ እንታይ ገይሮም፣ ኩሉ ከነውፅኦ ጀሚርና ኣለና። ከነቃልዖም ከ ኣለና። እዚ ሲ ዘሕፍር ነገር ምዃኑ ንቡር ከም ዘይኮነ ከማን ክርድኡ ክኽእሉ ኣለዎም። ከም ባህሊ እኳ እዩ ዝውሰድ ዘሎ። ገሊኦም ኣግሂዶም እዮም ዝኸዱ። ፓይሎት ዋላ እንታይ ገለ ሽም ኣውፅኦ የብሉ ነቲ ስራሕ። በቃ ከም ሓደ ንቡር እንዳ ማስቲካ ኣውፂእኻ ትገብር፣ ከምኡ ጌርካ ሰብ ትሸይጥ። እዚ ዘሕፍር፣ ዘዋርድ፣ ረሳሕ ስራሕ ምዃኑ ክፈልጡ ክኽእሉ ኣለዎም፣ ክቃልዑ ክኽእሉ ኣለዎም። ነዚ ዝገብር ከኣ ከምዚ ሓውና ጽቡቕ ገይሩ ዝገለጾ ንስኻትኩም ኢኹም፣ እቶም ኣብዚ ዘለኹም፣ እቶም ዝቐርቡኹም፣ ከታልሉኹም ዝቐርቡኹም ወይ ከኣ ዓቕልኹም ጸቢብኩም ትቐርብዎም፣ ንስኻትኩም ስለ ትፈልጥዎም ከተቃልዕዎም ክትክእሉ ኣለኩም። ካልእ ዝኾነ ርእይቶ ዘለዎ ወይ ሕቶ ዘለዎ እንተሎ? ኦኬ። ክዝረብ ዝጸንሐ ብሩህን ክስታይ ዘብሎ ነገር የብሉን። እቲ ጠንቀኛ ኣብዚ ኤርትራውያን መጺና ዘለና፣ እቲ ጠንቀኛ ቀንዲ ስርዓት ህግደፍ እዩ። እቲ ስርዓት ህግደፍ ንህዝቢ ኤርትራ በሽካዕላል ይጻወተሉን ከምዚ ንበይኑ ናጽነትን ንበይኑ ዘምጾን ኣይኮነን። እንታይ ደኣ እዩ? እቲ ኣብዚ ዘሎ መንእሰይ ድማ ካብ በዓል ንሰንያ፣ በዚ ጌርካ ካብ ንሱዳን፣ ምስዞም ኣብዚ ዘለዉ ክስታይ ናገርና፣ እዚ ኣብዚ ዘሎ መንእሰይ ብዛዕባ ሃገሩ ክብል ኣለዎ፣ ክዛተይ ኣለዎ። ስለምንታይ ናብዚ ስደት እዚ መጺና ዘለና? ስደት ጥዑም ኣይኮነን። ስደት ንባዕላ እኳ ስደት ክትብላ ከለኻ ብጣዕሚ ዘገርም እዩ። ንሕና ድማ ኣብዚ ኣብ ኢትዮጵያ ጽላል ኮይኖምና ኣብዚ ተቐቢሎምና፣ ጽቡቕ ትማሊ ምስኦም ንዋጋእ ነርና። ንሶም ላኪ ምሳና ትዋግኡ ነርኩም ኢሎም፣ ብጣዕሚ እዮም ንዓና ሓላይነትን ከም ዝብሎ ዘለዉ ዩኒቨርሲቲ ሰብ ይምሃር ኣሎ። ወላ ኣብዚ ከሎ ጽቡቕ ተቐባልነት ገሮም ይምህሩና ኣለዉ። ንሕና ድማ ንዓና ዝኸውን፣ ነዚ ስርዓት ክንቋረስ ኣለና። ንሕና ነዚ ስርዓት ስደት ዝፈጠሮ እንታይ እዩ? ኣብዚ ኮፍ ምባል ግዜ ምንዋሕ። ነዚ ግዜ ምንዋሕ ከኣ ዝበልኩም እቲ ቀዳማይ እዩ፣ እቲ ካልኣይ ንሱ እዩ፣ እቲ ሳልሳይ ከኣ ከም ዝገለጽኩዎ ይመስል። ካልእ ብዙሕ ዝዛረቦ የለን። እቲ ስደት ዝበሃል ዓመትን ወርሕን ተኣሲርናሉ ኢና ግብጺ። እቲ ስደት ከምኡ ኢሉ ዘሎ ብዙሕ መስተርሆት ናይ ስደት የለን። ንሕና ግን ከም መንእሰያት መጠን ንዛተ፣ ንዛተ፣ ንምከር፣ ንሕሰብ፣ መጻኢ ዕድልና ኸኣ ኣጸቢቕና ንዳግማይ ወለዶና ንድሕሪ ዝመጽእ ዘሎ ወለዶ ሓሲብና ንኺድ። እዚ ወድሓንኩም እዞም ደቀይ የቐንየለይ። ዳስኩም ከየመስገንኩ ክሓልፍ ኣይደልን። ሓጺር እየ ክዛረብ፣ ምኽንያቱ ኩሉ ግዜ ስለ ዝዛረብ ማለት እዩ፣ ይዛረብ እየ። እቲ ድለላ ማለት እዩ፣ ብዓቢኡ ማለት እዩ። ኣዴኻ ደላሊት እንተኾይናሲ፣ እንታይ ትገብር? ገንዘብ ስለ ዝለመደት እንታይ ትገብር እያ? ንኹላ ደቃ እንታይ ትገብሮም እያ? ትሸጦም እያ። ኣደ ንደቃ ክተመሓድር እንተዘይክኢላሲ ንደቃስ ኣሕሊፋ እያ ትህቦም ማለት እዩ። ግን እንታይ ክገብሩ ክኽእሉ ኣለዎም? ንሶምሲ ርእሶም ዝኸኣሉ ውሉድ እዮም። ስለዚ እንታይ ክገብሩ ነይርዎም እዞም ውሉድ? ክዛተዩ ኣለዎም ውሉድ። ኣደ እንድሕር ጠንጢናትካ እንታይ ትገብር? ሓው ምስ ሓው እዩ ዝዘራረብ ማለት እዩ። እታ ዝዓበየት፣ እታ ኣዚና እውን ነፍቅራ ማለት እዩ። ኤርትራ እታ ዓባይ ደላሊት እየ ዝብላ ኣነ። ብኸመይ እንድሕር ኢልኩም፣ እቶም ድለላ ኣብ ውሽጢ ኤርትራ ኣለዉ። ተቐቢሎም ከዓኒ እንታይ ይገብሩ? ምስ ወድኡ ድለላ ኣብዚ ኣለዉ። ካብዚ ኸይዶም ናብዚ የምፁ። ሸመልባ መዓስከር፣ ማይ ዓይኒ መዓስከር፣ ዓዲ ሓሪሽ መዓስከር ከዓኒ ንዓና ንምዕቋብን ንምእንጋድን መንግስቲ ኢትዮጵያ ዘዳለወቶ። ኣብዚስ ንበልዕ ወርሓዊ ዘይፀዓርናዮ። ብርግፅ ኮፍ ኢልካ ክትበልዕ እውን ብዘይ ስራሕ ቀጨውጨው ስለ ዝብለካ ግን ናብ ካልእ ተድህብ ማለት እዩ። ኣነ ከምኡ እየ ዝብል። መከራ ግን እንታይ ይገብር? ርእሱ ዝኸኣለ መምህር እዩ። እዞም ድለላ ኣብዚ መዓስከራት ዘለዉ ንሕና ንፈልጦም፣ ኣብዚ ጉባኤ እዚ እውን ኣብ ማእከልና ኮፍ ኢሎም ኣለዉ፣ ይሰምዑ ኣለዉ። ሕልንኦም ከዓ እንዳተዛረቦም እዮም ኣብዚ ሰዓት እዚኣ። ብርግፅ ማለት እዮም። ኣሕዋቶም ዝሸጡ ኣብዚ ማእከልና ኣለዉ። እሶም ባዕሎም ፈልጡ፣ ሕልንኦም ከዓ ይምስክረሎም ኣሎ ማለት እዩ። ስለምንታይ ግን ሰብ ንሓዉ ዝሸይጥ? ቁሩብ እዚኣ እግዚኣብሔር ኣይንፈርህን ዲና? ኣቦታትና ከምኡ ምሂሮምና ድዮም? ሃይማኖትና ከምኡ ይምህረና ድዩ? እዚ ሲ ካብ ለንደን መፂኡ ከርእየና ኣይኮነን። ንሕና ባዕልና ዝገበርናዮ ስእሊ ኢና ንርኢ ዘለና። እዚ ፊልም እዚ ንሕና ኢና ተሳዊጥናዮ፣ ኣነን ንስኻትኩምን። ዓንቶይሲ መሃር ሓወይ ይዛረብ ፀኒሑ። ኣነሲ ካብ ዘርአይ ካብ ዓሌተይ የብለይን ኢሉ። ኣለውኻ። እስኻ ዘርአይኻ፣ ኣነ ዘርእኻ እየ። ኣይሃልወኒ። ኣይሃልወኒ እንዲ ኢሉ ኣሎ ግን። ኣለዉ። ምኽንያቱ ኤርትራዊ ዘርኢ እንድሕር ኮይንካ፣ እቲ ደላላይ ኤርትራዊ እንድሕር ኮይኑ ካበይ ክትሰዶ ካብ ዘርእኻ? ናትካ ዘርኢ ብርግፅ። ንሕና ግን እንታይ ክንገብር ክንክእል ኣለና? ኣብዚ ማእከልና ካብ ኤርትራ እንተዘይመፅእ ሰብ እንታይ ኣይምገበረን ነይሩ? ኣይምኸደን። ኣብ ኤርትራ እውን ኮፍ ኢሉ እንታይ ምገበረ? ምሓሰበ። ኩሉ ግዜ እዚ ዝሪኦ ዘሎ መዓት መርድእን ኣውያትን ኣሎ። እቶም ኣብ ስደት ኣብ ካልእ ኣውሮጳ ዘለዉ እኮ እንታይ ገይሮም እዮም? ኣታ ንስኻሲ ይደዋወሉ። ሓቀይ ኣማኑኤል? ካብ መርድእ ደሓን ዲኻ ይበሃሃሉ። መርድእ ማለት ኣብ ሲና ኮይኑ ዝድውል ማለት እዩ። ሕጂ ኣብዛ ሰዓት እዚኣ ኣብ ሲና ከዓኒ ካብዚ ዝኸዱ ብቐዳማይ ተዛሪበ ንሊብያ ዝተበገሱ ማለት እዮም። ተጨውዮም ኣብ ሲና ኣለዉ። ቴሌፎን ናቶም ክበካ ክተዘራርቦም ትኽእል ኢኻ። ካልእ ኣብዚ ዝሓለፈ ሰሙን ከይዶም ገሊኦም ጠፊኦም ኣበይ ከም ዘለዉ ገሊኦም ኣለዉ። መን ኣበጊስዎም? ኣነን ንስኻትኩምን ደሊልና ኣበጊስናዮም። ደላሎ እንተልዮም ንሕና እውን ደለልቲ ኢና። ንርእስና ሓራ ክነውፅኣ ኣይንኽእልን ኢና ካብዚ ነገር እዚ ማለት እዩ። እቲ መፍትሒ ደኣ እንታይ እዩ ንዝብል ግን በቃ እቶም ድላላ ክገድፉ ክኽእሉ ኣለዎም። ኣታ መንእሰይ ክትመውት ዲኻ መፂኻ? ኣይኮንካን። ክትመሃር ኣእምሮ ኣለካ፣ ክትሰርሕ እንታይ ኣለካ? ጉልበት ኣለካ። ስለምንታይ ግን ሰብ ንመሰሉ ዘይዛረብ? ስለምንታይ ከም ብሂም እንስሳ ተኸብኪቡ ዝኸይድ? ተዛራቢት ስለ ዝኾንኩ ኣይኮንኩን ዝዛረብ ዘለኹ፣ ካብቲ መከራ ስለ ዝወፃኹ ጥራይ። እዚ ቆልዓ ኣብዚ ክውጭጭ ከሎስ ደቀይ ንዓይ ይረኣዩን ፀኒሖም ማለት እዮም። እቲ ዓቢ ሽማግለ ትሽዓተ ደቂ ዘለዎ ሲ ንደቁ ክዕንግል ኢሉ ይኸይዱ። ሽማግለ ክትሓስባ ተፀኒሕካ መብራቶም ይረኣየካ ፀኒሑ ምሽ? ደቅኻ ክትዕንግል ከም ዝኸድካ ጌርካ ምሕሳብ። እዚ ነገር እዚ ደኣ እንታይ ኢና ክንገብር? እንድሕር ወደይ ኣብዚ ድለላ ኮይኑ ሲ እንታይ እየ ክገብር ኣነ? ሓወይ እንድሕር ደላላይ ኮይኑ፣ ሓንቲ ደላሊት ካብ ሱዳን እስራኤል ስለ ትድልል ሱዳናውያን ምስ ሃደንዋ መፂኣ ኣብ ውሽጢ ኢትዮጵያ ነይራ። ካብዚ ምስ ተሃድነት ኣብ ማይ ዓይኒ ኸይዳ፣ ካብ ማይ ዓይኒ ምስ ተሃድነት ኣብ ኣዲስ ኣበባ። ኣዲስ ኣበባ ብጣዕሚ ናይ ኤርትራውያን ናይ ሸፋቱ ናይ ድለላ ቦታ ኮይኑ ኣሎ ኣብዛ ሰዓት እዚኣ ማለት እዩ። እዚ ነዚ መንግስቲ ኢትዮጵያ ምሉእ ምትሕብባር ገይሩ እሶም ክተሓዙ ክኽእሉ ኣለዎም እየ ዝብል ኣነ በዚ ኣጋጣሚ። ምኽንያቱ እንድሕር ስደተኛ ኮይኑ ወረቐት እንድሕር ዘይብሉ ኮይኑ ሲ እዚ ሰብዚ ካብ ድለላ ሓሊፉ ካልእ ስራሕ ኣይብሉን። እንታይ ይብሉ? ንኣሽቱ እዞም እንድሕር ናይ እንታ ሽም ፖሊስ እንድሕር ረኺብካ ቁሩብ ገንዘብ ዶ ትህቦም? በቃ ንሶም የውፅኡኻ ዋላ እቲ ደለላ እንድሕር ሒዝካዮም። ችግር የብሉን፣ ኣብ ኢትዮጵያ ክትድልል ትኽእል ኢኻ። ከምኡ እዩ ዝበሃል ዘሎ ኣብዚ ቋንቋ እዚ። ስለምንታይ ግን ብዓብዩ እቲ መንግስቲ ገይርዎ ዘሎ ንዕኡ ምፅላም እዩ፣ ካልእ ኣይኮነን። ብሓደ ውልቀ ሰብ እንድሕር ኩሉ ዝውቀስ ኮይኑ እዚ ኣነ ፀለመ እየ ዝብሎ ማለት እዩ። ስለዚ እዚ ነገር እዚ ንሕና ኢና፣ ንሕና ሲ ስርናይ ክንበልዕ ኣይኮናን ኣብዚ መፂና። ዝብላዕ ስኢና ዲና መፂና? ከምኡ ይኮነን። ግን እንታይ ዓይነት ናብራ ንሓልፍ ኣለና? መሰረታዊ ፍታሕ ንደሊ ሰባት ኢና። ማሕበረሰብ ዓለም ኢና። ሲና ወላ ትገምጠል እንድሕር ኢላ ኤርትራ እውን ክትግምጠል እያ፣ ኢትዮጵያ እውን። ንምንታይ? ክፋል ናይዚ ምድሪ ስለ ዝኾነት ሲና። ኣብ ሲና ንሰድድ ዘለና ንሕና ስለ ዝኾንና ግን ንሕና ክንእርም ክንክእል ኣለና ማለት እዩ። እቲ ንገብሮ ነገርሲ ንሕና ክነቋርጾ ክንክእል ኣለና። ንሕና ተሓባቢርና እንተዘይሰሪሕና ደኣ ተበቲና ናይ ጽባሕ ጀነሬሽን፣ ናይ ጽባሕ ወለዶ፣ ናይ ጽባሕ ኤርትራ ተደንግጽ እያ ትኸውን ደላ ማለት እዩ። ወይስ ከምኡ ዲና? ንሕናሲ ከምዚ ንገርድነት ዝተፈጠርና ዓሌት ህዝቢ ዲና? ንሕና እኮ ክቡራት ህዝቢ፣ ከምቲ ኣብ ገጽ ምድሪ ዘለዉ ሰባት ከምኦም ኢና። ብኣርኣያ ስላሴ ዝተፈጠርና፣ እግዚኣብሄር ዝፈጠረና ኣእምሮ ዘለና ሰባት ኢና። ንምንታይ ደኣ እሞ ሰባት ከማና ደሳቕዩና? ንምንታይ ደኣ ዘይሰብኣዊ ግህሰት ይጓነፈን ደኣ ደቂ ኣንስትዮ ኣሕዋትና? ዘይንቡር ከኣኒ ኣብ ደቂ ተባዕትዮ ኣሕዋትና ደኣ ስለምንታይ ከምኡ ኸውን? ኣኼባ ብዙሕ ሰባት ተኣኪብና፣ ብፍላይ ደቂ ኣንስትዮ ክዳን ንምውሳድ መጺኽን ፍርቅኽን ብምሉእ ክንከይድክን ኣለኽን። ስለምንታይ? እዚ ግድኽን እዩ። ሓውኽን እንተመይቱ ንስኽን ኢኽን ትነብዓ። ኣይምልከተክን እንዲ ደኣ ኣብ ሲና ዘሎ ስቓይ? ሓውኽን እንዲ ደኣ እቲ ደላላይ ኣብዚ ኮይኑ ዝድልል ዘሎ? ሓወይን ሓውኽን እዩ፣ ካልእ ኣይኮነን። ንሕና ባዕልና ኣሸገርትን ተሸገርትን ህዝቢ ስለ ዝኾንና፣ ንሕና ባዕልና ንስሓ ንእቶ ምስ ህይወትና። እቲ ደላላይ ኣብዚ ኮይኑ ዝድልል እውን ካብዛ ሰዓት እዚኣ እንድሕር ኣቋሪጽዎ፣ እንድሕር ጠባዩ ቀይሩ፣ እቲ ነገር ክቋረጽ ይኽእል። ስለዚ ብማዕዳን ብምኽርን ዘይኮነስ ብናይ ሕልና ፍቓድ ርእሰ ውሳኔ ክግታእ ዝኽእል ኢለ ዝሓስብ ኣነ። የቐንየለይ። ዘይትንውንወንስ መን መጽደፈኒ ዝበሎ ሓቂ እዩ። ካብቲ ዓዲ እቲ ስርዓት ኣውፂኡና፣ ራሻይዳን በደዊንን ተቐቢሎምና። ሕጂ ኸ እቲ ገንዘብ ኣበይ ክፈል ኣሎ መስለኩም? ትፈልጡ ዲኹም ኣብ ኤርትራ ከም ዝኽፈል እቲ ገንዘብ? እቶም ራሻይዳ ኣብ ኣስመራ ኣብቲ ቤት ጽሕፈት፣ ኣብቲ ናይ ህግደፍ ቤት ጽሕፈት ኮይኖም ኣብቲ ኣፍ ደገ ኣብኡ እዮም ገንዘቦም ዝቕበሉ፣ 40,000። መንግስቲ ኤርትራ ከ እንታይ ይገብር ትፈልጡ ዶ? ነቶም ዝኸፍሉ የለቅሖም፣ ሞርጌጅ ማለት እዩ። በብቑሩብ ክኸፍልዎ ሲ የለቅሖም ካብ ባንክ። 200,000 ወይ 300,000 እንድሕር ዕዳ ኣለዎም ማለት እዩ፣ ናይ ሲናይ ዝኽፈል እሞ ተቆራፂ ካብ ባንክ በብቑሩብ ክትከፍልዎ ሕጂ ክንበኩም ኩሉ ብልዎም ማለት እዩ። ትሪእዎ ኣለኹም ዶ? ሕጂ እቲ ናይ ሲናይ ጉዳይ ቀደም ሰብ ብምጭዋይ፣ መጀመርያ ሰብ ብድሌቱ ዝኸደ ይብገስ ምሽ፣ ሽዑ የታልልዎ የብልዎ ነይሮም። ሕጂ ብምጭዋይ ኮይኑ ካብ ሸግራብ፣ ካብ ካልእ፣ ገና ከሸግራብ ከይበጽሑ ካብቲ ዶብ ናይ ኤርትራ ማለት እዩ። ሕጂ ኸዓ ካብኡ ሓሊፉ ኣብ ውሽጢ ኤርትራ ኮይኑ ኣሎ። ካብኦም ሓጀር ካብ ገለ ኣነ ዘዛረብኮ ነይሩ ኣብ ሬድዮ ሓደ፣ ካብኦም ሓጀር ወዲ 15 ዓመት 6 ወርሒ ሙሉእ ስድርኡ ኣበይ ከም ዘሎ ዘይፈልጡ ባዕልና ኣራኺብናዮ ማለት እዩ። ምስ ረኸብና ኣብኡ ከም ዘሎ ምስ ፈለጥና ኣብቲ ቤት ማእሰርቲ ተታሒዙ ኣራኺብናዮ። ካብ ኤርትራ እየ ዝብለኩም፣ ካብ ባረንቱ ኣርባዕተ ቆልዑ ተጨውዮም። ካብ ኣስመራ ከኣ ዝጭወዩ ኣለዉ ኢሎሞም። ኣታሊሎም ክንወስደኩም ኢና ኢሎም ካብኣ ሒዞሞም ተኺሎም ናብ ራሻይዳ እትዎም ካብ ኣስመራ። ሕጂ፣ እዚ እዩ፣ ኣብዚ ደረጃ እዚ ኢና በጺሕና ዘለና። ስለዚ ክንሓስብ፣ ክንመራመር ይግብኣና። በዚ ኣጋጣሚ ንሰናይት ከኣ የመስግና፣ ምኽንያቱ እዚ ብዛዕባ ናይ ሲናይ ኣግሂድካ ምዝራብ ብኣይና ጀሚርናዮ። ቅድሚ 2 ዓመት ኣቢሉ ዶ ኾን ኣብ ሬድዮ ኣቕሪብናዮ ነይርና። ዘይሰምዖ ሰብ የለን። ብጣዕሚ፣ እቲ ኩሉ ግፍዕታት ጽቡቕ ገይራ ኣንጸባሪቓቶ ነይራ። እቲ ዝገርም ግን ብድሕሪኣ 30 ዝኾኑ ግዳያት እንዳተቐጥቀጡ ከለዉ እዚ ክሰምዕዎ ዝጸናሕኹም ኣስሚዕናዮም፣ ስቲል ግን ሰብ ይኸይድ ኣሎ ናብኡ። እቲ መዓት ኣይተወደአን፣ መመሊሱ ይገድድ ኣሎ ትብለኩም ጸኒሓ። ሕጂ ዝኸዱ ኣለዉ ኢላቶም። ንሳቶም ሕጂ ኣብኡ ከእውዩ ከኣ ክትሰምዕዎም ኢኹም ካልኣይ ግዜ። ሕጂ ካብዚ ክንቁጠብ ክንክእል ኣለና። ክብሎ ዝጸንሐ ንምድጋም እምበር ካልእ ፍልይ ዝበለ ዘምጽእ የብለይን። ሓንቲ ብዛዕባ ናይ ደላሎ ንብል ኣለና። ደላሎሲ፣ ደላላይን ሊላን ሓደ እዩ። ደላላይን ሊላን ሓደ ካብ ኮነ ከኣኒ ንሊላ ቀቲልካ ኣይትቐትሎን ኢኻ። እንታይ ዳ ጨዋዊትካ ጥራይ ኢኻ ትእክብ እምበር ዋላ ሓደ ትብሎን ትገብሮን የብልካን። ምኽንያቱ ኢልካ ኣይተስምዖ፣ ሃሪምካ ከኣ ኣይተድምዖን ኢኻ። ስለዚ ንቅድም ኣማኑኤል ኣብዚ መጺኻ ንዓና እዚ ኩሉ ሓበሬታ ብምሃብ ብጣዕሚ እንዳመስገንኩ እየ። ብስም እዞም ኣሕዋት ካብዚ ብምቕጻል ማለት ኣነ 2 ዓመትን 4 ወርሕን ገይረ ኣለኹ ኣብዚ። ዋላ ሓደ ነገር ከኣኒ ላዕልን ታሕትን ኢለ ዝጥምቶን ዝሪኦን የብለይን። ክኸይድ ከኣኒ ኣይከኣልኩን። ምኽንያት ዘይመኸድና 12 ዓንዲ ዝህድማኣ ገዛ ተዘይኮይና ካልእ ዋላ ሓንቲ ተስፋ ዘይብላ ስጋዕ ሕጂ ጸኒሐ። ሕጂ ግን ሕልናይ እንታይ ደፋኣኒ? ክብገስ ደፋኣኒ። ምኽንያቱ ከብደይ ይመልእ ኣሎ፣ እንግዳዕ ይድቅስ ኣሎ። ካልእ ግን ስነ ኣእምራዊ ቅሳነት ዝበሃል ኣነ ኣብዚ ኮፍ ኢለ ኣለኹ። ግን ድርዮ ዓይኒ ኣብዚኣ ዘሎ ኣሕዋተይ እዮም፣ ዝገደፍኮ ስድራ ይኹን ካልእ ድልየታተይ ይኹን ዋላ ሓደ ነገር ኣነ ዘብሎ የብለይን። ከብድና መሊኡ ኣሎ፣ እንግዳዕና ድቅስ ኣሎ። ካልእ ግን ንሕና ኣብዚ ዋላ ሓደ ነገር ፍታሕ ስስር የለን ኣብዚ። ሓፈሻዊ እስከ ኣብዚ ፍታሕ መጺእዎ ዝበሃል ኣብነት የለን። ከብድና ከምዛ ዝብለኩም ዘለኹ ማይ ንሰቲ፣ መግቢ ንበልዕ ኣለና። ብኣኹም ግን ከምዚ ትሕብሩና ዘለኹም ናይ ቃል ሓበሬታታት ዝተፈትሐ ዝኾነ ይኹን ሓፈሻዊ ሃይማኖታዊ ይኹን ዋላ ብሄራዊ ይኹን ኣፈላላይ ዘይብሉ ዝመጸና ግን ዋላ ሓደ ፍታሓት ካባኹም ቁሩብ ኣብነት እመ ንጽበ። ዝቐደሙ ኣሕዋትና ከምዚ ኣለዎም፣ ንሕና ኸኣ ብኸምዚ መንገዲ ፍታሕ ክመጸና ይኽእል እዩ ኢልና ነብል እምበር ጭንቀት ተዘይኮይኑ ሰብ ዝኸፍል ኣለኒ ኢሉ ዝብገስ የለን። እንታይ ደኣ ይኺድ፣ እንተ መትኩ ይምት፣ እንተ 2 ዓመትን 4 ወርሕን እኳ ኮፍ ዝበልኩ፣ እንተ መትኩ ይምት፣ እንተ ሰደድኩ ኣይሰደድ ተዘይኮይኑ ሰብ ዘበግሶ ነገር የለን። ልክዕ እዚ ናይ ደላሎ ንኽንኣልዮም ናይ ኩልና ሕልና እዩ። ተኣልዮም ኣይእለዩን እዮም ግን ቴሌፎን ኣሎ። ብቴሌፎን ኬንካ ኣብ ኣሜሪካ ዘሎ ደላላይ ክትኣልዮ ትኽእል ዲኻ? ኣይትኽእልን ኢኻ። ክኸውን ዘሎ እሶም እውን ኣብዚ ኣጨዊናን እዮም ዘለዉ። መጭወይቲ የለን ኣብዚ፣ እግዚኣብሔር መስገን ስጋዕ ሕጂ ኣንጭወና ኣለና። ኣብዚ ኮይኖም ከዓ ሰርሑ ኣለዉ። ኣይመጻናዮም ንኻ መጺኦም፣ መጺናዮም እምበር ኣይመጹናን ንሶም። ኣነ ብዝያዳ ንዕኦም ዘይኮነ ኣብ ንሓድሕድና ንተዓጋገስ፣ ንተሓባበር። ተሓባቢርና መጥሓኒ ዘይብሉ መጥሓኒ እንዳሃብና፣ ካልእ ተስፋታት እንዳሃብና ኣብ ንሓድሕድና እሞ ሞራል ንወሃሃብ፣ ድሕሪኡ ንዕኦም ክንነቕፎም። ካብዚ ወድሓንኩም ስለ ጺንኩም ሰዓኹም። ጾም ዘሎ እዩ ማለት ሲ ዓቕልኻ ጸበካ እሞ ኸዓ መንእሰይ ኮንካ ዋላ ሓንቲ ዘይትገብር ተኾይንካ ሲ፣ ግን እንታይ እዩ እዚ ግዜያዊ ነገር እዩ። እቲ ናይ ስደት ነገር እዚ መሰጋገሪ እዩ። ሓንቲ ቅምቲ ነገር ኣላ እኳ ክንገብራ ዘይከኣልና፣ ዋላ ክንስደድ እውን እኮ ኣይነበረናን። ብዓይኒ ሓቂ ንዓኻትኩም ጥራይ ኣይኮንኩን፣ ዋላ ኣነ ፍታሕ እንተ ነምጽእ ነይርና ብዓድና ኣብዚ ኩሉ ሽግር ኣይምወደቕናን። ኣብኣ ሰኒፍና ኣለና። ስንፍናና ገምጊምና ኸኣ መንፍዓት ከነጥሪ ኣለና፣ ለውጢ ከነምጽእ ኣለና። እዚኣ እታ መሰረታዊት እያ። ነዚ ክብሎ ዝጸንሐ ጉዳይ ግን ኣነ እንታይ ምበልኩ፣ እቲ ምኻድ ኣይኮንኩን፣ ኣነ ኣይትኺዱ ኣይኮንኩን ዝብለኩም ዘሎ። ማለት ሲ እንድሕር ብውሑስ መገዲ በዚ ናይ UNHCR መስርሕ ዘሎ ወይ ስድራ ቤትኩም ኣሳሊጡልኩም፣ ህድእ ኢልኩም እንተኸድኩም እኮ በታ በጋባብ ብነፋሪት ጌርኩም ተኸድኩም ሕጉስ እየ ኣነ። ማለት ሲ ኣነ ንባዕለይ ኣብቲ ኮፍ ኢለ ንዓኻትኩም ኣይትኸዱ ክብለኩም ኣይክእልን እየ። እሱ ኣይኮነን። ግን እዚ ናይ ህይወት ሓደጋ፣ ርኡይ ናይ ህይወት ሓደጋ፣ ኣብ ቅድሚ ዓይንኹም እናሃለወ ናብኡ ኣይትኺዱ እዩ እቲ ዘዛርበና ዘሎ። ናይ ደላሎ ነገር ከዓ ከም ዝበልካዮ፣ ዋ፣ እሱ እንድዩ ጉድለት ናይ ንቕሓት ኣሎ፣ ዘይምፍላጥ። መይቱ ብሲናይ ክብሉኻ ከለዉ፣ የሕጽር ኣቢሎም፣ ተራ ሞት እዩ ዝመስለካ። ከምዚ ኣሕዋትና ኣብኡ ዝወዓሉ ክብልዎ ዝጸንሑ፣ ከምዚ ክሰምዕዎም ዝጸናሕኩም ግን፣ እቲ ስቓይሲ፣ ፈጺምካ ክግለጽ፣ ካልእ መሲለ ክነግረኩም፣ ክመስለኩም። ኣብ ማሕበር ሸውዓተ ክምስረት ከሎሲ፣ ምናልባት ዋላ እቲ ቃልሲ ተርከብኩሉ፣ እቲ ዛንታ እውን ጸኒሑኒ። ቀስ ንበል እሞ ሓንሳብ። መንእሰይ እዚኦም ምስዞም UNHCR ድዩ ምስዞም ኢትዮጵያውያን እንዳተማኸርና፣ ብትም ብሞያ ትምህርቲ ድዩ ብኻልእ ድዩ ብገለ ድዩ እንዳተዘናግዑ፣ ነቲ ክመጽእ ዝግብኦ ሓገዝ እንዳሓተቱን እንዳሓተትናን ኢና ንሕና ብዓቕምና ስደተኛታት ኮይና ንሓትት። ጽቡቕ ተስፋን ኣንፈትን እዮም ዝህቡና። ቁሩብ ህጾ ግን ኣሎ። ንዕኦም ዘይኾና ገንዘብ ብኔው ታይዶ ታይዶ ምስ በልዎም ተጫኒቖም ካብ ዝሓልፍ ገንዘብ ዝሕዙ እንዳመሰሎም እዮም ዝኸዱ። እዚ ትብሎ ሩባ እቲ ዝጠፍአ ሰብ ጥራሕ እቲ ዝረኸበ እዩ ዝፈልጦ ዘሎ። ስለዚ ንስኻትኩም መልእኽትኹም ክትቅጽሉን ነቲ ዝምልከቶ ኣካል እዚኦም ጥራሕ ዘይኮነ ማሕበረሰብ ዓለም ጸገም እዚ ኣበይ ከም ዘለናን ኣብ ኢትዮጵያ ዘሎ ህዝቢ እንታይ ይመስልን ከተመሓላልፉልና፣ ንሕና ኸኣ ክንጸንዕ ክንማኸር፣ ነዚ ጉዳይ እዚ ከመይ ጌርና ንገቶ ቀስ ኢልና ዋዕ ኢልና ዘይኮነሲ እቶ ውሽጥና ዘሎ ሕማም ከመይ ገይሩ ከም ዝወጽእ ንማኸር። ወደሓንኩም። ነዞም በዚ ጠፍኡ ኣሕዋትና ኸኣ ኣብ ኣምላኽ መይኦም የጥፍኣሎም። ደሞም ደመ ስምኦን ኮይኑ ብገለ መግለጺ ይፈጠሮ። ሕነ እዚ ወይ እታ ሲና ትበሃል ኣምላኽ ይግምጥላ እንዳርእና እንዳሰማዕና ኣብኡ ከላስ ገለ መርኣያ ይገብረልና ፈጣሪ። ወደሓንኩም። ቻው። በቃ ወዲኤ ኣለኹ። ሕራይ፣ እዚ መልእኽቲ እዩ። ንሕና ኸኣ፣ እዚ ክንገብሮ ዝጸናሕና መልእኽቲ ናይ ምብጻሕ ንሽግርኩም ማለት እዩ። ነዚ ናይ ሲናይ ጸገማት ብቐጻሊ ስለ ዘቃላሕናዮ ዓለም ምሉእ ኣቃሊብሉ። እዚ ኩሉ ናይ ኣልጀዚራ ሕጂ ክትርእይዎ ዝጸናሕኩም፣ CNN ዝበሃል ኣሎ፣ ናይ ዓቢ ሚድያታት ከቃልበሉ ጀሚሩ ኣሎ። ፕሬዚደንት ኦባማ ናይ ኣሜሪካ እውን ኣብ ሓደ ዓቢ ኣጋጣሚ ተዛሪቡሉ። ሕጂ ዓለማዊ ጉዳይ ናብ ምዃን ገጹ ይኸይድ ኣሎ ማለት እዩ። እቲ ናይ ዓለም ሚድያ እውን ከቃልበሉ ጀሚሩ ኣሎ። ዋላ ነዚ ካልእ ሽግራት ኣብ ዝተፈላለየ ዘሎ፣ ዋላ ኣብዚ መዓስከር ስደተኛታት ዘሎ እውን ነቃልሖ ጸገም የብልናን። መደብ ኣለና ፍሉይ ረቡዕ ረቡዕ ናይ ስደተኛታት እንገብሮ። ምናልባት ንስኻትኩም ኣይትሰምዕዎን ኣለኹም ብሾርት ዌቭ እዩ። ግን ንስኻትኩም ብቐሊሉ ትሰምዕሉ ንኣብነት ናይ ዲሽ ትከታተሉ ኢኹም መስለኒ። ከምኡ ዓይነት መደባት እውን ከነተኣታቱ ሓሳብ ኣለና። እንድሕር ሰሊጡና ቀጻሊ ክትከታተልዎ ትኽእሉ ኢኹም። ንዓለም እውን ብተመሳሳሊ መገዲ ተኣሽሙ ንገብሮ ኢና። ኣብዚኣ ግን ሓንቲ ክንዝክራ ዘለና፣ ካባና እዩ ዝብገስ። ዓለም ክሕግዘና ተኾይኑ ንሕና ከነእዊ ኣለና፣ ክንዛረብ ኣለና። በንጻሩ ግን ኤርትራውያን ሽግርካ ጼርካ፣ ባዕልኻ ብእግርኻ ስጉምቲ ወይ ፍታሕ ናይ ምንዳይ ኣመል ስለ ዘለና ኣብኡ ኣይተዓደልናን። ሽግርና ክንገልጽ ኣይንኽእልን ኢና። ግን ካባኻ ክጅምር ኣለዎ ኩሉ። ሰብ ክሰምዓካ፣ ዓለም ክሕግዘካ ተኾይኑ መጀመርያ ነብስኻ ክትሕግዝ ኣለካ ባዕልኻ። ነዚ ስራሕ እዚ ነዚ ህዝቢ ንኽመሃር ምግባርኩም ብጣዕሚ ዘሐጉስ እዩ። ኣነ ካብቶም ግዳይ ናይ ሲና ዝፈልጥ ሰብ ኣብኡ ባዕለይ ብኣካል ዝነበርኩ ብኡ እውን ዝሓለፍኩ እየ። ክዝክሮ ግን ኣይደልን እየ። ስለምንታይ ናይ ርእሲ ናይ ጸገም ስለ ዘምጽኣለይ እንተዘኪረዮስ ብጣዕሚ ሕማቕ እዩ። ካይሰምዕ ከማን ርሒቐ እየ ጸኒሐ። ግን ሓደ ጉዳይ ኣሎ። ሓንቲ ኩዕሶ እንድሕር ደኣ ቀሊዕካያሲ መንደቕ እንተረኺቡ ሃሪማ ትምለስ እያ። ስቕ ኢላ ኣብ ማእከል ጎልጎል እንድሕር ደኣ ከይዳ ግን ገፈፍ እንዳበለት ኣብቲ ማይ ዘይብሉ ጻምእ እውን ትበጽሕ። ከምኡ እዩ ኮይኑ ዘሎ እዚ መንእሰይ። ስለዚ እንታይ ክብል እየ ደልየ? ኣሜሪካ ካይበጽሐ ብዛዕባ ሰውራዊ ኩነታት ናይ ኤርትራ ኣይፈልጥን እዩ። ብኸምኡ እዩ እቲ ኩዕሶ ተቐሊዑ ካብ ኤርትራ። ብኸምኡ ስለ ተቐልዐ ኣብኡ ካይበጽሕ ክብል እንታይ ክበልዖ ካይፈለጠ ይጓዓዝ ኣሎ ማለት እዩ። ስለዚ እቲ ብጭውያ ብኻልእ ዝረኸቦ ረኺብዎ እዩ። እቲ ባዕሉ ናብኡ ገጹ ዝኸይድ ግን ልቢ ክገብር፣ ኣጋጣሚ ጽቡቕ እዩ እዚ ሓሳብ እዚ። ኣነ ግን ክብሎ ደልየ ዘለኹ ተወሳኺ፣ እቲ ብኢድና ዘየሎስ ክንገብሮ ይንኽእል ኢና። ኣብ ኢድና ዘሎ ግን ኣብዚ ዘለዉ ደላሎ ካብዚ ከይዶም ካብ ኤርትራ ዘምጽኡን ብዙሓት ሰባት ኣብዚ ድፋዕ ሬሳታት መሊኡ ኣሎ። እቲ ንሕና ክንገብሮ ንኽእል እየ ዝብለኩም ዘለኹ። ኣብዚ ጽሊልና ዘለና መንግስቲ ኢትዮጵያ ብዲሞክራሲያዊ ኣገባብ ኣጽሊሉና ዘሎስ ሸፋቱ ከኣ ኣጥርዩ ማእከሉ። ኣብዚ ኣለዉ ካብ ኤርትራ ዘምጽኡ እንቱም ሰባት ስጋዕ ኔው ዘለዉ ዝተኣሳሰሩ ብዶላር ዝኽፈሉ። ስለዚ ነዚኦም ኣንቱም ሰባት ነዚኦም እንዳሓዙልና መጀመርያ መበገሲ መፈልፈሊ ሰብ እኮ ካብ ኤርትራ እዩ ኮይኑ ዘሎ። እቲ ካብ ኤርትራ ናብዚ ዘምጽእ እሞ ንሓዞ። ንሱ እስኪ ንሓዞ። እቲ ብድሌቱ ብፖለቲካዊ ኩነታት ጸቕጢ ወሪድዎ ድፋዕ ፈንጢሱ ዝመጸ ናቱ ጉዳይ ፈንጂ ይርገጽ ካልእ ይርገጽ። እዞም ስሒቦም በጃኻ እባ በዚ ገርካ እባ ዝብሉ ዘለዉ ሰባት ነዚኦም እንዳሓዙልና በጃኹም። እቲ ሙያ ከ ዝገብሩ ዶ መሲልኩም? ሙያ ይገብሩን እዮም። ኣብዚ ፈቐዶ ሕማማት እዮም ዘላብዑ ዝውዕሉ ዘለዉ። ስለዚ ንሕና እዚኣ እታ ክንገብራ ዝኽእል መንግስቲ ኢትዮጵያ ኣብዚኣ ክተሓባበረና ኣለዎ። እዞም ንንዮ ገጾም ከይዶም ዝመጹ ዘለዉ ዓለም ቁሸት ኮይና እያ። እንታይ ኢና ክንጥቀም እስኪ? ዓለም ቁሸት ኮይና ኣላ። ኣብ ኤርትራ ዘሎ ኣብዚ ዘሎ ይሪኦ ኣሎ። ኣብ ኤርትራ ኮይኑ እውን ኣብዚ ዘሎ ይሪኦ እዩ ዘሎ። ሕጂ ክርእዩኒ ይኽእሉ እዮም። ሕጂ መሳርያ በቃ ዓለም ቁሸት እያ ኮይና። ዓዲ እንግሊዝ ኮይኑስ ነዛ ኣዳራሽ እዚኣ ክሪኣ ይኽእል እዩ ብሳተላይት። ከምኡ እዩ ተበጺሑ ዘሎ። እዞም ሰብ ብእግሪ ዝኸዱ ዘለዉ ሰባት ዘይትሕዙልና ግዳ። ንዕኦም እሞ እቶም መፍረይቲ ኣብልና። ንሶም እዮም ኣምጺእናዮም ኣለና። ንሶም እዮም እቲ ፖለቲካ ዝነፍሕዎ ዘለዉ። እልፊ ቆራይ ዘይጠቕሙ ሰባት እኳ እዮም። ሕጂ ኸኣ መገዲ ሊብያ ዝበልካዮ ሕጂ ኸኣ ይነፍሑ እዮም ዘለዉ። ይነፍሑ ኣለዉ እኮ ልዕል ኣቢሎም ኣብ ሓርገጽ ድዮም ከእትውዎም ኣበይ እዮም ከእትውዎም ኮ እዮም። ስለዚ በጃኹም በጃኹም ኣቱም መንእሰያት ከምቲ ዝበልኩኹም ሰውራዊ ኩነታት ባዕሉ ኣይመጽእን እዩ። ገፊፉ ናብ ሰውራ ዝወስደኩም የለን። ባዕሉ እዩ ሰውራዊ ኩነታት ዝፍጠር። ዲሞክራሲያዊ ምንቅስቃስ ባዕልና ንፈልጦ። ሰውራ ኤርትራ ከመይ ገይሩ ጀሚሩ፣ እንታይ ሃሪሙ፣ መኣስ እዩ፣ ወቕታዊ ኩነታት ናቱ ኣለዎ። ረቋሕታት ኣለዎ። ፍልሖ ጒላ ምሻ ኣብ ምጽእ ኢሉ ጒላ ይፈጥር እዩ። ከምኡ ይኮነን ሰውራዊ ኩነታት። ንርእስና ናብዚ ኣይንመጻናን። ሰውራዊ ኩነታት ዘይፍጠረሉ ምኽንያት ፈሊጥናዮ ስለ ዝኾንና ጥራሕ። ስለዚ ባዕልኻ ምጽእ ኢልካ ሊብያ ወይ ኤውሮጳ እውን ኣይድየብን እዩ። ምማት ከምዚ ትርእይዎ ዘለኹም ኣደዳ ጥራሕ ኢኻ ክትከውን ትኽእል። ስለዚ መን ንሕና፣ በቃ ሰሪሑ ብኤርትራ ዝጠሚ ኣሎ ድዩ? የለን። ዋላ እተን ዝገደፍናየን ስድራ ይጠማያ ይበልዓ ኣለዋ ብዝተፈላለየ ምኽንያት። ግን እቲ ሓፈሻዊ ኩነታት እንታይ ንሃርም ምዃንና ክንፈልጥ ክንክእል ኣለና። ብፍላይ መንእሰያት ኣተኩርሉ። እንታይ ኮይኖም ደኣ ኣሎም እዞም ኣረግቶት ሰባት ናብዚ መጺኦም ትብሉ ትኾኑ። ናህና ረቋሕታት ኣለና መምጺ። ስለዚ እቶም ክትመሃሩ ትኽእሉ ብፍላይ ኣነ ክምዕደኩም ዝደሊ እዞም ኣብዚ ሕማም መንደዓት ኮንኩም ዘለኹም ABCD ቆጺርና ትብሉ ሓንቲ ሰንጠረጅ ክትጽሕፉ ዘይትኽእሉ ተመሃሩ። ንሕና ሓሊፍና እዩ። ኣብዚ ተመሃሩ በቃ። ባዕሉ እቲ ኩነታት ክመጸኩም እዩ። እንተ ሰውራ እንተ ንኤውሮጳ እንተ ስኮላርሺፕ ክትከዱ ባዕሉ እቲ ኩነታት ባዕሉ ክመጽእ እዩ። ምምላስ ምጉያይ እውን እንከሎ ገንዘብ ከፊልካ ምምላስ ንኤርትራ እውን ክመጽእ እዩ። ወድዓዊ ኩነታት ከምጽኦ እዩ። ክመጽእ እዩ። ርዱእ እዩ። እዚ ሰላም ክመጽእ እዩ። ኩሉ ነገር ክመጽእ እዩ። ግን ግዜ እዩ ዘይሕሉ። ግዜ ኣለዎ፣ ናቱ ኣለዎ። ናቱ መእዘዚ ኣለዎ። ሰብ ዘምጽኦ ኣይኮነን። ዓቕሚ የብሉን ሰብ ከምጽእ። ባዕልኻ ብወኒ ብቆለ ቆለ ሒዙ እኳ ወይ ድማ ብዙሕ ተዓጢቕካ ሰውራ ኩነታት ክትፈጥር ኣይትኽእልን ኢኻ፣ ኣይተፈጠረን። ዋላ ሰውራታት ናይ ዓለም እውን ብኸምኡ ብረቋሕታት ናተን ረቋሒ ሃልይወን መእዘዚ እየን ሰውራ ፈጢረን ዝዕወታ። ዋላ ሰውራ ኤርትራ ክበቁል ከሎ መእዘዚ ነርዎ እዩ ናቱ። ስለዚ ኣብዚ ክርድኣኩም ዘሎ ብዙሕ ተዛሪበ ኣለኹ፣ ኣይትሓዙለይ። እቲ ዝጠፍእ ዘሎ መንእሰይ ገለ ነቲ ናይ ሲና ዝረኣየኒ ዘለዉ ፊልም ኮይኑ ይረኣየኒ ኣሎ። እቲ ጠልጠል ኢሉ ሰብ ክህረም ከሎ ይረኣየኒ ኣሎ። ሕማቕ ኣለኹ። ስለዚ እዚ ብጣዕሚ ሕማቕ ጉዳይ ስለ ዝኾነ፣ በጃኹም ኣነ ስጋዕ ሕጂ ምናልባት ኣለዉ ካርዲ ክጥቀሙ ኢሎምሲ ካብ ሰብ ወሲዶም ንሲና ዝኸይድ ካርዲ ራሽን ካርዲ ዝጥቀምሉ ልዕሊ 80 ይኾኑ ከይዶም። ኣነ ዝፈልጦም ጥራሕ ካባይ ተሓቢኦም ካብ መዓይኒ እዮም ዝኸዱ። ካርዲ ዝበሃል ኣይሓዝኩን። ስለምንታይ ኣይሓዝኩን? ግደ ብኢገለ ለሚዑሲ ብኢገለ ጠፊኡስ ብኢገለ ለሚዑ የብላ ነብሲ። እዚኣ ምስላ ናህና ናይ ኣቦታት ሓቂ። በጃኹም ሓደ ሰብ ብሓይሉ ገለ ክህብትም እዩ ዝበሃል ጸጋ ኣምላኽ ከይሃቦ ዋላ ሓደ ሓደ ሰብ ከማን ዝበጽሖ የለን። በቃ ክጠፍእ እዩ። እቲ ዝበልዕ ዘሎ ብሲና ሒዙ ዝላር ይእክብ ኣለኹ ዝብል ዘሎ ከማን ጥፍኣቱ እንዳቐረበ እንዳነውሐ ይኽዕብት እዩ ዘሎ ናይ ጥፍኣት መኣዲ። ስለዚ የቐንየለይ ጽን ኢልኩም ምስማዕኩም። እዚ ጉዳይ እዚ ከዓ ንስኻትኩም እዞም ከምዚ ሚድያታት ትገብሩ ዘለኹም ተደጋገመ ነዚ መንእሰይ እንተነገርኩሞ ዝሓሸ እዩ። ከይተሓለልና ክንፅዕር ኣለና። የቐንየለይ። መጀመርያ እቲ 40,000 50,000 ዝበሃል ገንዘብ ብዓቕሚ ኤርትራዊ ሲ ሃይሽንኳይ ዶ ብታሽሙ ብከተማ ደረጃ እውን ኣይከኣልን እዩ። ስለዚ ነዚአን ንምኽፋል ህዝቢ ኤርትራ ብምሉእ እዩ ተተንኪፉ ዘሎ። ንደቂ ዓድኻ ንኩሎም ትነግሮም ከዋፅኡ፣ ዋላ እቲ ወፃኢ ዘሎ ሰብ ደኺ እኳ እዩ። ኣብ ውሽጢ ዓዲ ዘሎ ገዝኡ ሸይጡ፣ ወርቁ ሸይጡ። ስለዚ በዚ ናይ ስደት ጉዕዞ፣ እቲ ሙሉእ ህዝቢ ኤርትራ እዩ ዝለኻኸም ዘሎ። ስለዚ ክሳብ ክንደይ ዕቱብ ምዃኑ፣ ከቢድ ምዃኑ ክትዝክርዎ ኣለኩም። ካብዚ ሓውና ዝበልዎ፣ ባዕሎም ዝረኣይዎን ዝመስከርዎን ዘረባ ከዓ ዝዓቢ የለን። ስለዚ ኣብ ልብኹም ይሕደር፣ ክትሰምዕዎም ኣለኩም ነዞም ምሳኹም ዘለዉ ኩሉ ሪኦም ዝመፁ። ሕጂ ኣነ እንታይ እየ ክብል ደልየ? እንታይ እዩ እንተዘይትንውንወንስ መን መፅደፈኒ? መን እዩ ኣፅዲፉና? እዚ ንሕና ተቓሊስና ደሚና ተሰዊእና ዲሞክራሲያዊ ስርዓት ክንረክብ ደሊና ኣብ ሃገርና ኣይረኸብናን። ስለ ዘይረኸብና መንእሰያትና ከዓ ውሉድ ወለዶ ስለ ዝፀነተ፣ ስለ ዝጠፍአ፣ ዘርእና ስለ ዝበረሰ ኩሉ ወለዶ ጠፊኡ። መንእሰይ ስለምንታይ እዩ ስለ ሃገሩን ህዝቡን ዘይሓስብ ዝብል ሕቶ ኣሎ። 11 ክፍሊ ምስ ወዳእኹም እዞም ደቀይ እታ ሰረብሩም ትበሃል ርእሲ ሃሪምዋ። ንሳዋ ምስ ከድኩም ተጠንቀቕ፣ ሰጥበል በጥበል። ካልእ ፖለቲካዊ ሳይንስ ኣብ ሕጋዊ ዩኒቨርሲቲ ከይምሃር መንእሰይ ኤርትራ ስለ ሃገሩን ስለ ህዝቡን ኣንዊሑን ኣሕፂሩን ከይሓስብ እታ ርእሱ ሃሪምዋ። ፍርሒ ኣጥሪ። ኣነ ካብ ኢሳያስ ፈሪሐ ኣይፈልጥን እየ። ኢሳያስ እንታይ ምዃኑ ስለ ዝፈልጦ ማለት እዩ። ፍርሒ ስለ ዘጥረኹም ስለ ሃገርናን ህዝብናን ክንሓስብ ኣይከኣልናን። እቲ ሓቂ ንሱ እዩ። ሕጂ ከዓ ክንፈርሕ ኣይግባእን። ሕጂ ግን ስለምንታይ ዳግማይ ስደት ትብል ሕቶ ኣላ። ስለምንታይ እዩ እቲ ዳግማይ ስደት? ሓቅን ሓቅን ምዝራብካ ይሓይሽ። ኢትዮጵያ ብሓደ ኢዳ ኣይኮነን፣ ብክልተ ኢዳ ንኩሉ፣ ብሱዳን፣ ብሊብያ፣ ብግብፂ፣ ዋላ ብኬንያ፣ ብጅቡቲ፣ ብስዑድ ዓረብ፣ ብየመን ዝመፀ ተቐቢላ። መፅለሊ ግዝያውን ቋምን ገዛ ሂባ። ናይ ትምህርቲ ዕድል ከፊታ። ሕክምና ቤት ትምህርቲ እውን ኣሎ። ብትኽክል። ኣብ ማእኸል ናይዚ ህዝቢ እዚ ቀርቂራ ተናብረና። ምስ ማሕበረሰብ ዓለም ተሓጋጊዛ። እዚ ግን መወዳእታ ድዩ? ክንሓስቦ ዝግባኣና ነገር ኣሎ። መወዳእታ ኣይኮነን። ኣነ ከም ወዲ ቀሺ ኣቦ ሸሞንተ ቆልዓ እየ። 4 ዓመት ገይረ ካብ ስደት። ደቀይ እንታይ ይበልዑ ኣለዉ ኣይፈልጥን። ክምሃሩ ፍቕሪ ኣቦኦም ክጸግቡ ይግብኦም። ክዳን ክኽደኑ ይግብኦም። ንስኻትኩም ከዓ ወለዲ ኣለውኹም። ወለድኹም ከዓ 9 ወርሒ ኣደ ኣብ ከብዳ 3 ዓመት ኣብ ዝባና እሞ ኣብቲ ሃገርካ ቅሳነት ስለ ዘይነበረ ኩሉ ሰብ ክስደድ ተገዲዱ። እንታይ ደኣ ትግበር? ሓልፋይ ዝሰኣነት ወላዲት፣ ሓልፋይ ዝሰኣነ ውሉድ እንታይ ይግበር? ክንነብር ኣብዚ መዓስከር። ተራ ማሕበረሰብ ዓለም እንታይ እዩ? ተራ ኢትዮጵያ ርኢና ኣለና። እቲ ኩሉ ነገር ብዝመጻናዮ መጺና ብሓደ ኢዱ ኣይኮነን፣ ብክልተ ኢዱ ተቐቢልና ኡፋ ኢልና መዕረፊ ረኺብና ኣለና። ዓለም ከ እንታይ ትመስል? ንሱ ዲኸ እቲ መፍትሒ? ሰለስተ ምርጫ እዩ። ሓደ መፍትሒ ዘተ፣ ዘተ ጉዳይ ኩነታትካ ፈቲሕካ እሂን ምሂን ምባል፣ ሓሳብካ ምግላጽ፣ ሓሳብካ ኸ እንታይ ይመስል? ስደት መፍትሒ ኣይመስለንን ኣነ ከም ወዲ ቀሺ መጠን። መፍትሒ ስደት ኣይኮነን። ንሕሰብ ግን፣ ንሕሰብ። ሓሲብና እንታይ ከም ዝመስል መፍትሒታትና ኸኣ ባዕልና ንድለዮ። እቲ ተመን ኣብ እግርኻ፣ እቲ በትሪ ኣብ ኢድካ እዩ። መፍትሒታትና ኣብ ኢድና እዩ ዘሎ። ንኹሉ ሰብ ክኸይድ ኢልኩም ትሓስቡ ዶ? ስጋብ መዓስ? ሓንጎልኩም ዝተበታተነ፣ ግዜ ምስ ሓለፈ፣ ናይ ስራሕ ዕድልካ፣ ጉልበትካ ምስ ባኸነ፣ ንሕሰብ ግን ኩላትና። ኤውሮጳ ኣይኮነን መፍትሒና፣ እታ ትኽክለኛ፣ እቲ ሓቂ ኣብ ባይታ ዘላ ንሳ እያ። ፍቕርን ስኒትን ሓድነትን እሞ ንግበር፣ ስለ ሃገርናን ህዝብናን ከኣ ዲስካሽ ንግበር። ካልኣይቲ፣ እንተ ኣብዚ ክንነብር ኮይናኸ፣ ማሕበረሰብ ዓለም እተን ዝጸመማ እዛን ክንከፍተን ክንክእል ኣለና። እተን ዝዓወራ ዓይኒ ክሪኣና፣ እታ ዘይተዛረበት ልሳን መልሓስ ክትዛረብ፣ እታ ዘይተዛወረት እግሪ ተዛዊራ ክትርእየና፣ ሽግርናን ኩነታትናን ክፈልጣ ክኽእላ ብዓውታ ከነድምጽ ኣለና። ሓንቲ ግዜ ሃዲምና ገዲፍናያ እታ ሃገር፣ ጉልባብና ኣቕሊዕና ኸኣ ኣውያት ንማሕበረሰብ ዓለም ንንገር። ወይ መሰረታዊ ፍታሕ ነምጽእ በዚ፣ ወይ መሰረታዊ ፍታሕ ብፋሲሊቲ ክንነብር፣ ወይ ድማ ናይ ደገ ዕድል ክርከብ። ኮፍ ኢልካ ኣኼባታት እናረገጽካ ምኻድ ግን ኣነ ትርጉም ኣይህቦን፣ ኣይህቦን እየ ኸኣ፣ እዚ ትኽክለኛ እዩ። ካልእ እዚ እንታይ ክብል ደልየ ዘለኹ፣ እዚ ዳግማይ ኣብዚ ዘሎ መንእሰይ እንተዘይተቓሊስዎ፣ ከይድካ ንወፃእ፣ ከይድካ ነጀ ፋይዳ የብሉን። ሕጂ ንሕና እንታይ ክንገብር ኣለና? ክንዛተ ኣለና ብዛዕባ ሃገርና እየ ዝብል ኣነ። ጽቡቕ ርእይቶ እዩ። ክንቃለስ ኣለና። እቶም ነጽንዕ ሰባት ነጽንዕ። ብፍላይ እዞም ትሕቲ ዕድመ ኣብዚ ዘለና፣ እቲ ክንሕዞ ዝግበአና ነገራት ንሓዞ። ኣነ ብ1500 እየ ተሳጊረ ይብለኩም ኣለኹ። ሕጂ ዝሳገርዎ ዘለዉ ግን 30,000፣ 40,000 ዶላር። ኣነ ናይ ክንደይ ደመወዘይ በዚ ሕጂ ንነብሮ ዘለና እሞ ንርኣዮ፣ ናይ 60 ወይ ናይ 50 ዓመት ደመወዝና እዩ። ፈጺምና ንስድራናን ንኻልእን ኣይንረኻኽበሉን እውን። ሓንቲ ነገር እየ ዝኣምን ኣነ፣ ንዓይ ከይጠዓመኒ ስድራይ ኣይጥዕሞምን እዩ። ከምዛ ናተይ ክትኣምኑ ይደሊ፣ ከም ኣነ ነናቱ ይህልዎ እዩ። ንዓይ ከይጠዓመኒ በምንም ተኣምር ኣነ ንስድራይ ክጥዕሞም ኢለ ኣይሓስብን እየ። ንዓይ እንተጥዒምኒ ግን ንዖም እንተዘይመቒለዮም ሽዑ እየ ኣነ ስሱዕ ወይ ድማ ሕማቕ ሰብ ዝበሃል። ስለዚ እዚ ኢና ንሓስብ። መጀመርያ ሓደ ዓንተወይ ብጻይና ተዛሪብዎ ነይሩ፣ ምዝራቡ ጽቡቕ ነገር እዩ። እቲ ናይ ማሕበረሰብ ዓለም ካልእ ካልእ ዝበሃል ዝነበረ ሓደ ጽቡቕ ነገር እዩ፣ ክሓልያልና ጽቡቕ እዩ። ግን መጀመርያ ንሕና ከ እንታይ ኢና ርኢናየን ንዐን? እቲ ክነርእየን ዝግባእ በዓል ሊብያ ኢልኩም፣ ግብጺ ተባሂሉ፣ ነቲዖም፣ ተፈጊኦም፣ ብእምኒ ተጨፋሊቖም፣ ብመኪና ተረጊጾም ኣብ ሃገሮም። ከምዚ ዓይነት ዕድል ኣይረኸብናን፣ ኣብ ኤርትራ የለን። ጃስት ሓሶት ኣይኮነን፣ መቃለሲ ባይታ የለን ኣብ ኤርትራ ወይ ናብቲ ሃገር ኮንካ። ግን ከምዚ ሕጂ ዝግለጽ ዘሎ ሜድያታት፣ ካልእ ንዕኡ ትዝርግሐሉ ነገራት እንተተረኺቡ ግን ምጥቃም እዩ። ክንጥቀመሉ ክንክእል ኣለና። ከምዚ ዓይነት ዕድል ንዓና ካብ ኔው መጺኦም እሞ ድማ ክንደይ ሰጊሮም ነዚ ዕድል እዚስ ንጠቐመሉ። ግን ሓደ ነገር ተዘኻኺርኒ፣ እቲ ክትርእይዎ ዝጸናሕኩም፣ እቲ ሬተ ወይ ድማ እቲ ትርኳላታ ምናልባት ቀሊዐ መርኣኹኹም፣ ካብኡ እቲ ዝሰገርናዮስ፣ ካብኡ ዝተሓረድናዮ ማለት እዩ። ክንደይ መኻልፍን ክንደይ ሽግራትን ኢኻ ትሰግሮ። ቀሊል ይመስል። የውርየልኩም ስለ ዘለኹ ወረ እዩ ዝንዓኹም። ቀሊል እዩ። ዘይፈተኖ፣ እንታይ እዩ ዝብል ምስላ ኣሎ እኮ፣ ኣብ ኲናት ዘይወዓለስ በሊሕ። ስለ ዘይወዓልኩም ቀሊል ነገር ግን ቀሊል ኣይኮነን። ሕጂ እውን ነቲ ቅድሚ 2 ዓመት፣ 3 ዓመት ሕጂ እውን ንዛረቦ ዘለና ንዑ ክንደግሞ ኢና። ቀሊል ኣይኮነን። ብፍላይ ኣቱም መዓንጣኹም ዘይቆጸርኩም ህጻናት፣ እዚ መታለሊ ቋንቋ ንዓኹም፣ ምናልባት ካብዚ እውን ብጥርኑፍ ይኹን ብሓደ ሓደ ብውልቂ ትኸዱ ኢኹም፣ ግን ጥንቁቓት ክንከውን ክንክእል ኣለና። ሓደ እቲ ምኻድ ሎሚ ንኹላትና፣ እስራኤል እውን ንዓና ሕጂ ምድረ እሾኽ እምበር ምድረ ገነት ኣይኮነትን። ምኽንያቱ 3 ዓመት ኣብ ሓደ ክስታይ ኣብ ስጅን ኣብ እስር ቤት ኮይንካ 3 ዓመት ክተሕልፎ ከዚ ቀሊል እዩ። እዚ ቀሊል ኣይኮነን። ይኣኽለና እዩ። ካብዚ ንላዕሊ መምሃሪ እንደልን ካባና ተምሃሩ። ካብዚ መጺና ካልእ ክነፍሪ ምናልባት ሕማቕ መስል ኣብ ኣዲስ ኣበባ ክንኣቱ ከለና ኣብዚ ቅድመይ እውን ይሪኦ ኣለኹ ጆን። ኣብ ኣዲስ ኣበባ ክኣቱ ከለኹ ተቐቢሉኒ እዩ። ካልኦት ከምኡ እውን ኣብኡ ዘለዉ ናይ ኣራ ሓለፍቲ ተቐቢሎምና እዮም። እቲ ኣቀባብላ ኣብኡ ዘሎን እቲ ኣብ ግብጺ ዝነበረ ምድረ ሲኦልን ክተወዳድሮ ከለኻ ሰማይን ምድርን እዩ። ካብኡ መጺና እውን እዚ ካምፕ ልክዕ ከምቲ ናይ ገዛናን ናይ ወለድናን ክኾነልና ይንጸበ ኩላትና። እዚ ንነብሮ ዘለና ህይወት ግን ብጣዕሚ፣ ብጣዕሚ ካብቲ ኣብ ምድረ ሲና ዘሎ ሰማይን ምድርን እዩ። ንሕና ምቾት ኢና ንነብር ዘለና። ምንም ንዓና ዝኸልእ ነገር እንተሓቲትና፣ ብጥርኑፍ ኮይና እንተሓቲትና፣ ኣብዚ መን እዩ ዘይምልሰልና? ኩሉ ክምልሰልና እዩ እቲ ንዓና ዘዕቂቡ ዘሎ። ካብዚኣ ሕሰብዋ፣ ንስደት ትበሃል እያ እዛ ዘለናያ። እስከ ዶብ ናይ ሱዳን ንርገጽ። ከምቲ ክገልጽዎ ዝጸንሑ ኣሕዋትና ረኺብና እዩ፣ ዘይረኸበና ኣይኮነን። ዝበዛሕና ኣብዛ መዓስከር ዘለና ከማን ካብ ግብጺ ተመለስቲ ኢና። ብዘይ ምግናን ኣብ 2008፣ ኣብ 2009 500 ዝኣኽሉ እዮም ቅድሜና ናብዚ ኣትዮም ካብ ግብጺ። ካብኡ ሓሊፉ እውን ንሕና ክንመጽእ ከለና እውን ክሳብ 250 ከባቢ ኢና ነርና። ጠቕላላ 700 እንተ ደኣ ኮይንናሲ ነዚ ብዘሎ እንተ ኮይንና ዘይንምህሮ፣ እንተ ኮይንና ነዚ ብዘሎ ስቕ ክብል ኣብዚ ኮፍ ኢሉ ነቲ ናይ ሓባር ቃልሲ ምጺና ከምቲ ኣሕዋትና ሽመልባ ዝረኸብዎ ክንረክብ ዘይንጽዕር። ንዓይ እንተስዒብኩምኒ ስለምንታይ ነዚ ነገር እዚ ሒዝና ክንዕወት ንኽእል ኢና። ንዓና ዝኸልአና የለን። ብዓብዪ ዕቂቦምና ከለውስ ብጥርኑፍ ምኻድ ክኸልኡና በቲ ንዓና ብውሑስ ክሳብ ምዃን ኣብይዎም ኣብ ዘለዉ ንዓና ዝዕቐቡ እኮ ብውሑስ መገዲ ክትከዱ ኢሎም ናትና ዝሓብሐቡን ዝገበርዎን ነገር ኣሎ። እዚ ግን ምናልባት ኣንዊሐልኩም ኣለኹ። ንኣቶ ኣማኑኤል እውን ሓደ ሓደ ነገራት ንስኹም እውን እቲ ናይ ኣሰና ኣስፋሕ ኣቢልኩም ትኸውን ዝግብኦ ጌርኩም ነዚ ህዝቢ እዚ ምምሃር የድልዮ እዩ። ከምቲ ዓንተወይ ዝበልካዮ ክንዛረብ ኣይንኽእልን። ዓቢ ሰብኣይ ኣለዎ ኣብዚ እንታይ እዮም ዝብሉ? እታ ናይ መዛረቢት መፍትሕስ ወዲ ኣፈወርቂ ኣብ ሱሳታት ምስ ረገጻስ ክሳብ ሎሚ ኣይሃበናን ይብል። ናይ ብሓቂ ኣይሃበናን፣ ሽዑ ምስ ተረግጸት እያ። ሕጂ እዚኣ ንስኹም ክትፈትሕዋ ወይ ብኣና ተፈቲሓ ትኸውን ዝግብኦ ምእንቲ ክንሰርሕስ እዚኣ ክትሕግዙና እሞ እቲ ናይ መራኸቢ ብዙሃን ከፊትኩም ነዚ መዓስከር እዚ ክትሕብሕብዎን ክትሕግዙናን ይላቦ። ስለዚ ዕድል ዝተዋህበኒ የቐንየለይ። መራኸቢ ብዙሃን ዝሃብካና ምኽሪ እውን ድሮ ኣብ ልብና ኣሎ። ሕጂ ጸገም እንታይ እዩ ናትና? ብሓጺር ማዕበል እዩ እቲ ፈነወ ናብ ኤርትራ ኢልና ዝገበርናዮ። ኣብዚ ቀረባ እዋን ግን ብሳትላይት ዲሽ እውን ክንገብር እሞ ብቐሊሉ ከም እትረኽብዎ ክንገብር ኢና። እምበር ነዚ ጉዳይ እዚ ጥራይ ዘርኢ ረቡዕ ረቡዕ ሓደ መደብ ኣለና። ስለዚ ነዚ ኣዌርነስ ንምፍጣር ወይ ንቕሓት ናይቲ ሰብ ክብ ንምባል ብዝለዓለ ክንሰርሓሉ ኢና። የቐንየልና ከኣ እቲ ምኽሪ ዝሃብካና። ማለት ሲ ኩሉ ነይርክን ኢኽን ምስ ብጾትክን ክትዛረባ ተደሊኽን ዕድል ክበክን እኽእል እየ። ካልኦት ዕድል ክዛረብ ዝደሊ ሰብ ተልዩ። ኤርትራውያን ዝወርድ ዘሎ ብድዐን ምግላጽኩምን ምምሃርኩምን ኣዝየ እየ ዘመስግነኩም። ኣነ ግን ካብቲ ሓንትን ሓንትን ክብላ ዝደሊ እንታይ እዩ፣ ራሻይዳ ንዓና ኣይንታይናን እዩ፣ ሱዳና እውን ንዓና ኣይንታይናን እዩ። ንዓና ግን እቶም እንታይና ኮይኖም ኣብዚ ከማን ብዕራይ ሸይጥካ ገዛ ሸይጥካ ደኣ ቢራ ይስተ እምበር ኩሊት ሓውኻ እንዳሸይጥካ በዘይ ዘሎ መንገዲ እንዳበሉ ዝሞቱ ዘለዉ ኤርትራውያን ኣዝየ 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 ነዚኦም እየ ኣነ ዝነቕፎም። ንሕና ግን ስንፍና ኣለና። ስንፍናና ኣብ ምንታይ እዩ? ነዞም ሰባት እዚኣቶም መን ካብ መን ንፈልጦም ኢና። ፈሊጥናዮም ግን ንዖም ኣሕሊፍና ተንህቦም ነርና፣ ኣሕዋትና ግዳይ ኣይምኾኑን። ብሰላም ድማ ህይወቶም ምመርሑ። ተመሊስና ብገለ መንገዲ እኳ ደኣ ኣብ ስርዓት ተኣተዉ ወይ ከዓ ብሕጊ ተተሓዙ፣ ተመሊስና ስልጣን እያ ነብጽሓሎም፣ ዘይኮነ ምስምስ ከኣ ነመኽንየሎም። እንታይ ኮይንና ኢና? እቲ ዝመውት ዘሎስ እንታይ ዝኾነ ድዩ? ሓውና ደይኮነ ድዩ? ካብዚ ንኽሃድሙ ንተሓባበሮም፣ መንግስቲ እንተፈለጦም ወይ ከኣ ሕጊ ክፈልጦም እንተደለየ ንተሓባበሮም፣ ንሰብ ክሰዱ ከለዉ ንተሓባበሮም፣ ሰብ ነማጽአሎም። ነዞም ሰባት እዚኣቶም ንሕና ልዕሊ 20,000 ንኸውን ስደተኛታት ዓዲ ሓሪሽ ሓንቲ ብሓንቲ ምጥፋእ ዶ ሰኣንና? እዞም ኣሕዋትና እዚኣቶም ኣየሕዝኑኹምን ዶ? ዋላ እስኪ እቲ ምግዳል ይትረፈና፣ ዋላ እስኪ እቲ ነጻ ንኤርትራ ምውጻእ ይትረፈና። ኣብ ውሽጥና 15 ኪሎ ስርናይ እንዳበልዑ ንሕግን ስርዓትን ዝጥሕሱ፣ መሰል ደቂ ሰባት ዝግህሱ፣ ንዚኣቶም እንታይ ኮይንና ኢና ንሕና ዘይንሕዞም ባዕልና? ሕጊ ኣቢና እንተኾይኑ ንኻልእ ዘይነመልክት። ወደሓንኩም፣ ዘረባ ኣብዚሐልኩም። ከመይ እንታይ ይስራሕ ኣሎ ዝያዳ ሓበሬታ ስለ ዘለኩም፣ ሓውና ዝበሎ ዓቢ መልእኽቲ እዩ። ሕጂ ክትሰምዕዎ ኣለኩም በሃላይ እየ። ሕጂ እዞም ደላሎ ዝበሃሉ ስርሖም ንሱ እዩ። ገንዘብ በዚ መንገዲ እዚኦም ከዋህልሉ ዝደልዩ። ገንዘብ ከዓ ተራ ገንዘብ ኣይኮኑን ዝደልዩ፣ ኣሽሓት ዶላራት። ሕጂ ኣብ ሲናይ ኣብዛ እዋን እዚኣ የጋጥም ስለ ዘሎ እቲ ግፍዕታት ብዛዕባ ሲናይ ንዛረብ ኣለና እምበር፣ ንሳቶም ይሕሉ እዮም፣ በየን መገዲ ተኸፊቱ ኣሎ እንዳበሉ እዮም ዝጸናጸኑ መዓልቲ መዓልቲ። ሕጂ ኣብዚ እዋን እዚ ከዓ ብወገን ሊብያ መገዲ ክኽፈት እዩ ዝበሃል ሓበሬታ ይመጽእ ከም ዘሎ ከምኡ ሓበሬታ ረኺብና ኣለና። እሱ እውን ካብኡ ዝፍለ ኣይኮነን። ናይ ሊብያ ኩነታት ድሕሪ እቲ ለውጢ ምስ ተገብረ፣ ቀዛፊ ምስ ተዓለወ፣ ጸለምቲ ኣፍሪቃውያን ነቲ ስርዓት ይሕግዝዎ ነይሮም እዮም ዝብል ስምዒት ስለ ዘሎ ኣብቲ ህዝቢ፣ ኣብቲ ሕጂ ኣብ ስልጣን ዘሎ ማለት እዩ፣ እንደገና ኣብቶም ደገፍቶም፣ ዝኾነ ጸሊም ቆርበት ዘለዎ ሰብ ኣብኡ እንተኣትዩ ኣብኡ ከሎ እዮም ዝቐትልዎ። ዶክተር ኣልጋነሽ ትፈልጥዋ እንዲኹም፣ ኣብዚ ትመላለስ እያ፣ ኣብዚ ዓዲ ትመጽእ ትኸውን እያ መስለኒ። ኣብዚ ካልእ መዓስከራት እውን መጺኣ ብጣዕሚ ትተሓጋገዝ፣ ኣዝያ ናይ ሁማኒታርያን ሰብ እያ። ከምዚ ሽግር ኣሎ፣ ሽግር ኣጋጢሞም ኤርትራውያን ኣብ ቤት ማእሰርቲ ኣለዉ ኢላ ምስ ከደት፣ ገና ናብኣቶም ከይበጽሐት ኣይትብላዕ ኣይትስተ ገይሮማ። ብዓይነይ ርእየዮ እቲ ቁስላን ኢዳን። ግደፎ፣ ካብዚ ከድኩም ካብ ስደተኛታት ኮይንኩምሲ ካብ ወጻኢ ናይ ዝኾነ ፓስፖርት ሃልዩካ ከማን ኣብታ ዓዲ ተረጊጽካ ቆርበትካ ጸሊም ተኾይኑ ቡብ ኢልካ ኢኻ ትጠፍእ። ስለዚ ሲናይ ጥራይ ኣይኮነን። ሕጂ ኸኣ ብዛዕባ ሊብያ ኸኣ ሓስብልኩም ኣለዉ ሲናይ እንድሕር ጸጊምዎም። ስለዚ ናብ ዝኾነ ቦታ እግርኹም ተንከስ ኢልኩም ክትከዱ የብልኩምን። እዚኣ ልክዕ ማዕረ እቲ ናይ ሲናይ ካብኡ ዝኸፍአ፣ ዋላ ብቐደሙ እውን ነይሩ እንዲ ግፍዕታት፣ ዋላ ኣብ ግዜ ቀዛፊ እውን፣ ቀዛፊ ናይ ኣፍሪቃውያን ድሌት ዘለዎ ኣፍሪቃ ገለ ኢሉ ዝፍክር ዓይነት ሰብ እዩ ነይሩ። ዋላ ሽዑ እውን ኤርትራውያን ኣብ ቤት ማእሰርቲ ተዳጒኖም ሕሱም ስቓይ እዮም ዘሕልፉ ነይሮም። ከምዚ ናይ ሲናይ ኣይነበረን። ሕጂ ግን ኣብዚ ዘረባ ዝበሃል ከማን የለን፣ ኣብኡ ከሎ ኣብ ጎደና እዮም ዝቐትሉኻ። ባዕለይ ከኣ ኣብነት ርእየ እየ ናይዚ ዝብለኩም ዘለኹ ናይ ዶክተር ኣልጋይነሽ። ስለዚ ካብዚ እውን ክትጥንቀቑ ኣለኩም። ዝኾነ ስጉምቲ ክትወስዱ ከለኹም ክትሓስቡ፣ ክትመራመሩ ይግብኣኩም። ከምዚ ሓውና ዝበሎ ከኣ ከተቃልዕዎም ኣለኩም ነቶም ኣብ ከምዚ ዓይነት ዝተዋፈሩ ገበነኛታት ማለት እዩ። ሕጂ ካልእ ርእይቶ ዘለዎ? ብዙሕ ተተዛረብና ዋላ ሓንቲ ውዱእ እዩ። እንታይ ኢና ርኢና? ቀብሪ፣ ጥፍኣት፣ ናይ 4000 ኣሕዋትና ዝሞትሉ ምኽንያት ንሕና ኣይንፈልጥን። ነብሲና ጠፊኡ ክንዲ ዶላር ኢሎሞ ገለዶ ገለዶ ኢና ንሰምዕ ነርና። ብተግባር ከኣ ተኣሰሮም ርኢናዮ ማለት እዩ። እንታይ ክብል፣ እቲ ናይ ዳሕራይ፣ ናይ ዝሓለፈ ሓለፈ፣ ጸሓፍ ተረፈ እዩ። እዞም ዘለኹም ህይወት ዘለኩም መናእሰይ ክትሓስቡ፣ ክተስተውዕሉ ይግባእ። ምኽንያቱ ካብ ባዕልና ንላዕሊ ዳርጋ እቲ ዝብላዕ እንተ ብኽብረት እንተ ብውርደት በሊዕና ኢና። እቶም ኣናእሽቶ ኣይወለድኩም፣ ኣይተረኣኹም፣ መሊቁም፣ በቲ ዓንተቦ ዝተባህለ እየ ዝደግም ዘለኹ፣ ይትሓዙለይ። ካብ 92 ቀዳማይ ሃገራዊ ኣገልግሎት ተባሂሉ ኣብ ኤርትራ ምስ ቆመ ስጋብ ሕጂ፣ ስጋብ እዛ ሰዓት እዚኣ መበል ክንደይ ዙር ኣለና? ኣነ ቅድሚ ዙራት እየ ንውድብ ዝፈልጣ። ኣብ ዙራት ኣቲኹም ስጋብ ዛሂ ዘላ ክንደይ ቅያር መጺኡ፣ ክንደይ ምሁራት ኣለኹም። ኣነ ብዙሕ ትምህርቲ የብለይን። እንታይ ምግባር ይሓይሽ እንካብ ኮነ ግን እንታይ ምግባር ይሓይሽ ቀስ ኢልካ ዝምከር። ሕጂ እዚኦም ስለ ዝኣከቡና፣ እዚኦም ስለ ዝተዛረቡ ብጭንቀት ንምልሶ መልሲ የለን። እንታይ ደኣ ክኸውን ኣሎ? ነንባዕልና እሞ ንመዓዓድ፣ ነቲ ዓቕቢያህና ዘላ ሃገር መሲልና እሞ ንጽናሕ። ኣብዚ እቲ ሽግር ነዚ መንእሰይ ኣነ መልእኽቲ ንኣኻትኩም ዘመሓላልፈልኩም፣ እቲ ናትኩም መጎስ ዋላ ሓንቲ ኤርትራውያን ኮንኩም ሰብኩም ዝገብሮ ግቡእኩም ትገብሩ ኣለኹም ንስኻትኩም። ኤርትራዊ ከመይ ኢሉ ውድብ ተኣኪቡ፣ ከመይ ገይሩ ናጽነት ረኺቡ፣ ከመይ ገይሩ ስጋብ ረፈረንደም ስጋብ ሕጂ ከመይ ኢሉ በጺሑ፣ ንሕና ኣይንነግረኩም፣ ትፈልጡ ትኾኑ እዩ። ሓንቲ ቅጫ ንኹልና ተሳቲፍና፣ ሓንቲ ማይ ክንዲዚኣ ብራሾ ተሳቲፍና ኢና በጺሕናዮ። ሎሚ ኸኣ ሕሱም ትርኢት ነንባዕልና ተሻይጥና እንህብትመሉ መዓልቲ በጺሑ። ናይ ብሓቂ ዘይምፍጣር፣ ምፍጣርካ ዘጽሊ እዩ። ንሕናሲ ሰባት ክንስና ሓደ ንዓይ ሸጠኒ፣ ኣነ ኸኣ ነዚ ክሸጦ፣ በዚ ነዚ ሸይጠ ክህብትም ማለት እዩ። እዚ የብኪ እዩ በቃ። ናይ ብሓቂ እዚ ክንህብትም ክንነብር ዘይኮነ የሕዝን፣ መዓልቲ ሓዘን ኢልካ ትገልጾ እዚ መግለጺ እዚ። እንታይ ክብል ንመወዳእትኡ፣ እዚ ዝበሃል ዘሎ ጸገም ናይዞም መንእሰይ ንግዚኡ ምንኣኻትኩም ኣለዋዝበኩም። እዞም መንእሰይ ልክዕ ኣብ ኢትዮጵያ እቲ ዝኣኽሎም ዝመስል ምስ ዩኒስኣር ተኣሳሲሮም ከመይ ጌርና ከም ንነብር፣ ከመይ ጌርና ኣጆኹም፣ ዋላ ዝሰኸረ፣ ዝተጋገየ፣ ዝኾነ ጭንቀት ሓንጎል ዘሎ ከተሃዳዱና ከም ወለዲ እዮም ዝውዕሉ። ግን ኩሉ ምሉእ ድዩ ንዝብል ምሉእ ኣይኮነን። እዞም ሰባት እዚኦም ንጎ ብድድ ኢሎም ምስ ቆረሱ፣ ኣታ ስቕ እንደበላ ቀብሪ ተዓዲመን መፅአን ብዛዕባ ዘረባ ይዛረባ። ሓረ። ሕጂ ኣታታይ ኣብዚኣ እንዲያ ሓረ። ሕጂ እንታይ ምባል እየ ዝሓይሽ? ሓደ፣ እዚ መንእሰይ እዚ ኣብ ጭንቂ ከም ዘሎ ብዓቕምኹም በቲ ሕጂ ደኸምኩሞ ጥራሕ ዘይኮነ፣ ብዓቕምኹም እዚ መንእሰይ እዚ ቤን ገይሩ ማእከላይ መገዲ ወይ ከዓ ውሑስ መገዲ ነዚ መንእሰይ እዚ ብኸመይ ይኸይድ ክትጉስጉሱን ነተን ዝምልከተን ኣካላት ከተብጽሑን፣ እዚ ናህና ጸገም ነተን ዝምልከተን ኣካላት ከተብጽሑልና። በቶም ዝሞቱ ተጨናኒቕና ነዞም ኣሕዋቶም ሸጡ እንታይ ክንዛረበሎም? ተዛሪብዎ ዝሓወይ እዚኦም ዓለት እዚኦም ኣይሃልወኒ ኣነ ካብዚኦም በቃ ከም ሰብ ንውሉድ ወለዶ ካብዚኦም ሸይጡ ነዚኦም ሰብ እዚኦም ኣጥፊኡ ዝህብትም ሰብ ኣይሃልወኒ። ተሃልዩ ከዓ ኣብዚ ሕብረተሰብ ተሓዊሱ ክሪኦ ኣይደልን። ካልእ ነዞም ኣርባዕተ ነሩ። ሕጂ ከምዚ እስኻ መጺኻዮ ዘለኻ፣ መጺኻ በስመራ ካብቶም ማሕበር ሸውዓተ ኣኼባ ገሩ ነቶም መዘንኡ ሰሪዕዎም። ኣኼባ ገሩ እንዳተዛረበ ከሎ ከምዚ ሕጂ ገሌና ንትስእ፣ ገሌና ንኸይድ ዘለና፣ ከምኡ ምስ ገበሮ ኣይ ዓድና ሃ ተበልካዮምሲ ሃው እዮም ዝብሉ እዩ። ስምዑ፣ ናይ ብሓቂ ኣነ እንድሕር ክዛረብ ተኾይነ በዚ ዕድመ ደርከብ ኩሉ ንዓኹም እዩ። መድሕን ዝመጽእ ግን ብመንእሰይ እዩ። መንእሰይ ናይ ሎሚ ግን ንህይወቱ ዘየድሓነሲ ህዝቢ ብድሓር ዘሎ ክድሕን እዩ ማለት ሕልሚ እዩ፣ ከም ዝረኣየኒ ዘሎ። ኣነ መን ምሂርኒ? እስኻ። እስኻ ከ መን ምሂርካ? እቲ ቅድሜኻ ዝመጸ። እዚ ነነብስኻ ምጻእ ኮይኑ እምበር፣ ስማዕ፣ ንሕና ኤርትራውያን ትሽየጥ ባህሊ ኣለና ክብል ከሎ እኮ ሓቁ እዩ። ባህሊ ኣለና። ብዘይተቐየረ ባህሊ፣ እንግሊዝ እተመነዎ፣ ጥልያን እተመነዎ፣ ዝኾነ ገዛኢ እተመነዎ ነይሩ። ኣይተቐየረ ባህልና። እዚ ሕጂ ኩሉ ንዛረብ ዘለና ግን፣ ኣነ ብእውነት እየ ዝብለካ ኣለኹ፣ ሰውራ ኤርትራ ህዝቢ ከድሕን ኢሉ በረኻ ምስ ወፀ ተዓዊቱ። ንሕና ግን ክነድሕን ኢልና ኣይወፃና። ብጠቕሚ ስለ ተበገሱ እንታይ ንብል ኣለና? ደላላይ፣ ደላላይ፣ ደላላይ። ልክዕ እዚ ደላላይ እዚ መን እዩ ፈጢርዎ? ዝፈጠሮ እኮ ንፈልጥ ኢና። ህዝቢ ኤርትራ እኮ ተቓሊሹን ተዋዲቑን እዩ። ይግደፍ ሽም ምስ መጸ እኮ እዩ ተጣላሊሙ። እዚ ሕጂ ከምዚ ሰበይቲ እዚ ንኣብነት ኣዴኻ ሕጅስ ሕፍረታስ ነቦኻ ኣይተርእዮን እያ። ንሰብኣያ እያ ተርኢ። ነቦኣ ግን ኣይተርእን እያ። እዚ መንእሰይ ኣብ ዘሎ ድማ ሓንጎሉ ንይግደፍ ስለ ዝሃቦ ምንም ኣይሰምዓካን እዩ። ሕጂ ሰይድና ኢና ንልፍልፍ ዘለና። ዓንተዋ ግን እንታይ ኢልካ ነርካ? ዋ፣ ንሕና ዲና ሃውቲትናስ እሶም እዮም ሃውቲቶም እዞም ዝኸዱ ዘለዉ ኢልካ። የለን፣ እቲ ምጸታት ስለ ዝኣኸለ እኮ ባዕሎም እዮም ዝኣትውዋ ዘለዉ። ንህቢ ምሽ እንዳረኣየ እዩ ዝኣቱ። ግን እየ ዝብለካ ዘለኹ፣ ከመይ ንግበር? እንታይ ይሓይሽ? ንማኸር። ካብ 110 ተትሪፍናሲ ይሰምዑና ዶ ኾን ደኣ እምበር፣ እዚ መንእሰይ እዚ ደለላ ዝበሃል ብይግደፍ ስለ ተመስረተ ዓዲ ኢና ቀይርና እምበር ግብርናን ሽምናን ኣይቀየርናን። ኣጊደ ክነግረካ። እዚ ድማ እንታይ መሲልካ? ልክዕ እዚ ክተርእየና ዝጸናሕኻ ካብ ደርጊ ዝቐተለ ዘሎ እዩ። ደርጊ ንኢትዮጵያ ይኹን ንዓና ይኹን ቀጥቂጡ ክንስክሕ ኢሉ፣ ጥኑሳት ወዲ ተባዕታይ ክኸውን እዩ በልዎ ኢሉ ቀዲድወን እንድዩ። ስለ ዝሰካሕና ግን ናበይ ወጺና? ንበረኻ ወጺና፣ ሰብ ክነድሕን። ሕጂ ግን እዚ ኩሉ ተረኣኻና ክንስክሕ ድና? እዚ እኮ ናይ ነጋዶ እዩ፣ ናይ ደለልቲ እዩ። ነጋዳይ እዚ ገንዘብ እንድሕር ለሚዱ ሬሳ ተሳጊሩ እዩ ዝኸይድ። ኣብዚ ኣለዉ ሽፍታ ኣርባዕተ ቀቲሎምናሲ ከይረኽቡኻ ደኣ ተሎ፣ ዋዕ፣ ዕድለይ ደኣ ርኢ ኢሉ ነታ ሬሳ ተሳጊርዋ እዩ ዝኸይድ። ምንም ተኣምር እዚ ኣይሰምዓካን። እንታይ ንግበር ክንብል ከለና ግን ስማዕ፣ ህዝባዊ ሓይልታት ሲ ክትፍለ ከላ እንታይ ኢላ ምስ ተፈልየት፣ ድሕሪ ካልኣይ ጉባኤ፣ ሳልሳይ ጉባኤ ምስ ተፈልየት እንታይ ኢላ? ዝኾነ ከምዚ ሕጂ ንስኻ እነኻሉ ኣብ ኒዮ ኮይኖም ኤርትራውያን ኢና፣ ከምዚ ኢና፣ እዚ ወፊና፣ እዚ ወፊና ኢሉ። እወ ልክዕ በሉ ኤርትራውያን ክንመስል ሲ ኩላህና እሞ ሜዳ ንረድ። ሽዑ ሜዳ ንረድ ክብሎም ከሎ ኣነ ህይወተይ ነትለ ልክዕ ከተማ መስለኒ ነሩ። እቲ ሜዳ እየ ዝብለካ ኣለኹ። ሜዳ ንረድ ተባሂሉ ሜዳ ወሪዱ፣ እዚ ኩሉ ምሁር ወሪዱ። እዚ ኩሉ ምሁር ከ ኣሎ ዶ? ምስ ወረደ ግን ትሕቲኡ ምስ ኮነ ግን እቲ ስርዓት በቲ ሃገር ኣምፂኡ፣ በቲ ግን እቶም ንቑሓት ኣለዉ ዶ? የለውን። ኩሉ ንፈልጥ ኢና። እዚ ድማ እንታይ መሲልካ? ሕጂ ኣካይዳናስ ከመይ ይኹን ክትብለና ከለኻ ኣይትማሕድጉ። እንድሕር ከምዚ ጌርካ ነጊርካኒ እንታይ ኢልካኒ ሕጂ? ደላላይሲ ብዙ ነውፃዮ ኢልካ። ሕጂ ኣረክብ ተበልኩ ንስኻ ክትከይድ። ኣነ ስጡሕ እኮ እየ ዘለኹ ኣብዚ። ከመይ ገይረ ከረክቦ ኣይክእልኒ። ምኽንያቱ ህዝባዊ ግንባር ክዕወት ከሎ እኮ ብሓንሳብ ኮይኖም ንሓፍነት ዝበሃል ኣሎ። ነብስኻ ፍቐድ፣ ነብስኻ ንቐፍ። ተደይነቒፍካ ከተስኣካ እየ ባዕለይ ኢለ ትስእ ኣነ። ሽዑ ዋ ንዓይ ድኸውን ኢሉ ወዲ ሓጎስ ትስእ። ስለዛ ዝገበራ። እዚ ደላላይ እዚ ዘይሰምዕ ዘሎ ድዩ መሲልካ? ወይ እዞም እንዳ ዒራ ዘይሰምዑ ዘለዉ ድዩ መሲልካ? ካበይ ይኸይድ ኣሎ? ሕራይ ተከዘ እንድያ እታ ሓንቲ ማዕጾ። ብዘይ ወረቐት ድዩ ዝኸዳ ዘሎ ነዛ ተከዘ? እዚ ዝኸይድ እኮ ኣሎ። ዝኾነ መንግስቲ ግን ደላላይ ሽሙ ዳ ኢና ንቕይሮ ዘለና እምበር ርክብ ዘየብሉ ምስ መንግስቲ የለን። ናይ መንግስቲ ኢትዮጵያ እውን ይህልው እኮ ኣብዚ ንኤርትራ ክኣትዉ እዮም። እሶም እኮ ሕጂ ሰብ ከምፅእ ኣፍቅደለይ ኣይኮንኩን ኣነ ዝብሎ ዘለኹ ነዚ እንዳ ኢራ። ሻዕብያ ናበይ ከም ዝንቀሳቐስ፣ እንታይ ሓይሊ ከም ዘለዎ፣ እንታይ ስንቂ ከም ዘለዎ ከፅንዕ ኣነ ኣትየ ውሽጢ ክመፅእ የብሎ። ሕራይ ከይዲ ኢሉ ሰደኒ። እታ ወረቐት ኣብዛ ስግር ከምታ ንገብራ ነበርና፣ ከመይ ገርና እናበለ እኮ ንኣቱ ነርና። እምኒ ስቕጥ ኣቢሉ ኣትዩ፣ ንስኻ ድማ ኣሜሪካ ኣለኹ ምሽ ትብል ኣለኻ፣ ሓፍትኻ ድያ ኣዴኻ ድማ ፅዋዕ ኣቢልካ ጥራይ ኣብ ማይ ፀብሪ የእትወለይ እምበር ክንዲ እዚአን ኣብ ማይ ፀብሪ ክበካ እየ። ኣንስኹም እንዲኹም ደላሉ። እሞ እንታይ ደኣ እንታይ ገበርናኩም? እቲ ህዝቢ ግን ከመይ ንግበር? ሕጂ እንታይ ንፍታሕ እምበር ድድልል ኣሎ ኣሜሪካ፣ ድቕበል ኣሎ ኣብ ኣስመራ። ዋ፣ ሕራይ ዘረባ ኣብዚሐልኩም ግን። ካብዚ ክብልዎ ዝጸናሕኹም እኮ ዝወጽእ ሰብ የለን። እቶም ኣሜሪካ ዘለዉ ገንዘብ እንተዘይሰድሎም ነቶም በደዊን እቲ ስራሕ እውን ኣይምቐጸለን። ትፈልጡ ዲኹም? ናይ ኤርትራውያን ሰብነት ዝኸበረ እዩ ካብ ዝኾነ ስደተኛ። ምኽንያቱ ስለ ዝፈልጡ፣ ኤርትራውያን ክኸፍሉ ምዃኖም ስለ ዝፈልጡ፣ ሱዳናዊ ድዩ ዋላ ኢትዮጵያዊ ከይተረፈ ኣይወሃብን እዩ። እቲ ኣይብልዎምን እዮም፣ ከምዚ 40,000፣ 30,000 ኣይብልዎምን እዮም። ኤርትራዊ ጥራይ እዩ ክንድኡ ዝኸፍል። ምኽንያቱ እንዳኸፈለ ይቕጽል ስለ ዘሎ፣ ይወጽእ ስለ ዘሎ። ነዚ ከመን እዩ ነጊርዎም? ንሕና ባዕልና እቶም ኤርትራውያን። ሓደ እቶም ብደገ ዘለና ንኸፍል ኣለና። በቲ ኸኣ ንድልል ኣለና። በቲ ኸኣ እቶም መንእሰያት ከኣ ንወጽእ ኣለና። ስለዚ እቲ ሓላፍነት ከም ዝበልኩሞ ናይ ኩላትና እዩ። ኣብዚ ምጽኢና ዘሎ ምኽንያት ከኣ ንሱ እዩ። እዚ ከይተዘራረብካ፣ ከይተመያየጥካ ዝፍታሕ ነገር ኣይኮነን። እምበር ካብዚ መዓት እዚ ዝወጽእ እኮ የለን። ካብዚ ገበን እዚ ዝወጽእ የለን። ኩሉ ኤርትራዊ ተሓታቲ። ግን እስከ ዓዓቕምና ንግበር እሞ ነቲ ነገር ነመሓይሾ ኢና ንብል ዘለና እምበር፣ እቲ ዘረባኹም ጽቡቕ እዩ። እቲ ደላላይ ኣብዚ ኣሎ። ኣብ ዕዳጋ እኮ ሸያጣይ እንድሕር፣ ገዛኣይ እንድሕር ዘየለ፣ እቲ ሸያጣይ ከኣ የለን። እቶም ደላሎ ከኣ ዝድለሉ ስለ ዘለዉ እዮም ዝንቀሳቐሱ ዘለዉ። ስለዚ እቲ ሓላፍነት ናይ ኩላትና እዩ። የሕዋትና ብዙሕ ነመስግነኩም። ካልኣይ እውን፣ መንግስቲ ኢትዮጵያ ዕድል ሂባና ከምዚ ጽቡቕ ነመስግና ኢና። እንታይ ክብል ኩሎም የሕዋተይ ተዛሪቦም ብዙሕ ጸገማት ማለት እዩ። ሕጂ ፍልይ ዝበለት ሕቶ ኣላትኒ። ስለምንታይ እዚ ደላላይ ንነፍሱ ሲና ዘይኸይድ? እዚ ሕቶ እዩ። ሕራይ፣ ካልኣይ ነገር ዝብሎ፣ ንምንታይ ኤርትራዊ፣ እዚ ኩሉ ግፍዓት ንምንታይ ኤርትራዊ መሰል ይብሉን ድዩ? ከምቲ ሃገራት ኣብ ዓለም ዘለዉ ብጽቡቕ ናብራ ከሕልፍ ኣይክእልን እዩ። ስለዚ ኣነ ዝብለ ዝደሊ፣ ክቡራት የሕዋተይ፣ ማለት፣ ስደተኛታት ኣብዚ ብሓንሳብ ዘለና፣ ሕልና ኣለዎ። እቶም ደላሎ ጣወሽተነ ዘለዉስ ቁሩብ ሕልና ክገብሩ ኣለዎም። ምኽንያቱ እዚ እቲ ህዝቢ ሓደ እንድሕር ዝኾነ እንታ ሽማ ኣጋጢምዎ ገንዘብ ከፊሉ፣ መን እዩ ዝኸፍል ዘሎ ገንዘብ? ስድሩ እዩ። ስድሩ ንእሽተይ ፋሚሊ ማለት እዩ። ኤርትራውያን ኸዓ ዓባይ፣ ዓቢ ፋሚሊ ማለት እዩ። ሕጂ ኩሎም ተሓጋጊዞም፣ እቲ ግፍዒ ኩሉ ኣብ ኤርትራውያን ዝኸው ዘሎ። ንምንታይ መሰል ይብልናን ንሕናስ ከምቲ ሕብረተሰብ ብጽቡቕ ጌርና ክንነብር? ስለዚ እንታይ ክብል ደለ ከሎ፣ ሕጂ ምሽት ኣብ መደቀሲ ንድቅስ ከለና፣ እዚኣ ዘረባ ክንሓስበላ ኣለና። እዚኣ ናይ ደላሎ። እቶም ደላሎ ኸዓ ውሽጢና ዘለዉ ክሓስቡ ኣለዎም። ሕጂ ሎሚ ምሸት ማለት እዩ፣ ገዛ ኸይድና ክንሓስበልና። እቲ ደላላይ ክሓስብ ኣለዎ። ከምኡውን እቲ ህዝቢ ድሌት ዘለዎ ንክኸይድ፣ እቲ ግፍዒታት ኩሉ እንዳተማሃሮ ክፈልጥ ስለ ዘሎስ፣ ከምኡውን ናይ ግድን ግን ንተሓጋገዝ ኣለና። እዚ ደላላ ወሽጠረ ዘሎ ናይ ግድን፣ ናይ ግድን ክወፅእ ኣለዎ። ምኽንያቱ ሕማቕ ስራሕ ይሰርሕ ስለ ዘሎ። እዚ ኩሉ ይግበር ዘሎ ኣብ ሃይማኖት ናይ ምስልምና ይኹን ወይ ከዓ ኣብ ክርስትና ኣይፍቀድን እዩ። ስለዚ ካልኣይ ግዜ ደግመልኩም፣ ምሸት ዘክርዋ እዚኣ ዘረበስ ኣብ ርእስኹም ገለመለ ሓሲብኩማ ድሌት ዘሎ ዓቕሊ ንግበር። ዓቕሊ ንግበር። ምሸት ደቂስና ድሌት ዘሎ ንኸይድ፣ ከምኡውን እቶም ደላሎ ኣብ ውሽጢና ዘለዉ፣ ከምኡ ዝገብሩ ዘለዉ ንረቢ ክፈርሑ ኣለዎም። ምኽንያቱ ሲ ኣይፍቀድ ኣብ ሃይማኖት፣ ኣይፍቀድ፣ ኣይፍቀድ፣ ብኩሉ ሃይማኖት ኣይፍቀድ። እዚ ግፍዒታት ይግበር ዘሎ። ስለዚ ኣነ ዘረባ ካብዛሕ ይደሊ፣ እቶም የሕዋተይ ኩሎም ተዛሪቦም ማለት እዩ። ታንክስ። ደላሎ ሕፅር ኣቢለ ክብል ደልየ። ኣነ ኣብዚ መዓስከር ካብ ዝመፅእ 2 ዓመት ኣለኒ። መጀመርታ፣ ሓደ ናይ ሱዳን ደላሎ ጥራሕ ጸኒሖምኒ። ናይ ሱዳን ከዓ ብኸመይ ይኸዱ ነይሮም? ብእግሪ ብ1200 ክወስዱ ጸኒሖምኒ። ብመኪና ብ2900 ክወስዱ ጸኒሖምኒ። ነዚ ኣነ ብውልቀይ ኣይተቃወምክዎን። ክቃወም በይታ የብለይን። በይታ የብለይን። ሰዓበና ኢልካ ከዓ ዝስዕበካ የለን። ግዜኡ ኣኺሉ ሕጂ ግን ድሕሪ እዛ ናይ ሲና ጭቕጭቕ፣ ናይ ሰባት ኣስማት ብኢንተርኔት መጺኡ፣ ብድሕሪኡ እግረ የውፅእን ሃዲሞም ኣለዉ ኸ። ወርሒ 4 2012 ማለት እዩ። ኣብ እንዳ ፖሊስ ሓደ ደላላይ ናይ ብማ ዓይነት ታሒዙ ኣንደር ኤጅ ሰዲድካ ተባሂሉ ኣብኣ ምስ መጻና ክልተ ደላሎ መግቢ ከብፅሕሉ መጺኦም ናብ እንዳ ፖሊስ። ኣነ ኸዓ ደላሎ እዮም ኣቶም ሰባት፣ እዞም ክልተ ሰባት ደላሎ እዮም ኢለ። ከምኡ ክዛረብ ከለኹ ምሳይ ዝነበሩ ኣለዉ፣ ኣብዚ ኣለዉ። እቲ ደላላይ ከዓ ኣሎ ብዛ ማዓስከር። እቲ መግቢ ከብፅሓሉ ዝመፀ ኣሎ ክሳብ ሕጂ። ዝኾነ ንፖሊስ ኣረኪብና፣ ፖሊስ ከዓ ዝወሰዶ ስጉምቲ ወይ ከዓ ዝገበረሉ እንታይ ሽሙ ይረኣናን ገይሩሉ ክኸውን ይኽእል። ግን ኣነ በዛ ነፍሰይ ምሸት ኣብዚኣ ከም ዘርከበኒ እየ ዝፈልጥ። ብድሕሪኡ ንሕና ኣብ ምንታይ ኣለና? ኣብ ምንታይ ኩነታት? እቲ ከምኡ ዓይነት ተቃውሞ ኣብ ኣኼባታት ምስ ውልቀ ሰባት ክንዛረብ ከለና እውን ኣብ ልዕሌና ዝኾነ ነገር ኣሎ ንፈልጥ ኢና። ይሃሉ እምበር ዋላ ሓንቲ ከዓ ንፈርሖ ነገር የብልናን። ንፈርሖ ነገር የለን። ስለዚ ጉዳይ ደላሎ ኣራን ማሕበራትን ኣርስስን ኣብዚኣ ማእከላይ ቦታ ይግበሩ። ሓደ መንእሰይ ደፊሩ ብዚኣ ክስቶ ደላላ እዩ ክብል እንተዘይክኢሉ ኣብ ማእከላይ ቦታ መጺኡ ይሓብር። ሕጂ ናብ ሊብያ ይሰዱ ኣለዉ። ካልኣይ እታ ገኒና ዘላ ኸ ኣብዛ ሰዓት እዚኣ ካብ ኤርትራ ምምፅአ ንሓደ ሰብ 20,000 ብር ኣብዚኣ ተሰማሚዑ ምስ ኣብ ደገ ዘሎ ይኸይድ። ከይዱ 10 ሰብ ብውሑድ የምፅእ። ንሓደ ሰብ 20,000 ብር ማለት እዩ። በዚ ተሰማሚዑ ይመፅእ ማለት እዩ። ኦኬ፣ እዛ መስርሕ እዚኣ ገኒና ኣላ ኣብዛ ሰዓት። ዘምፅኡ ሰባት እውን ኣነ ዝፈልጦም ኣነ ክሕብር እየ ኣብቲ ማእኸላይ ቦታ። ካልእ ልዕለይ ዝፈልጥ እውን ክህሉ ይኽእል እዩ፣ ይኽእል እዩ። እቲ ዝኽእል ሰብ ኣብዚ ደፊሩ ምዝራብ እንተስኢኑ ኣራን ማሕበራትን ኣርስስን ማእከላይ ቦታ ይግበሩ። ኣብ ማእከላይ ቦታ ሓበሬታ ንጹር፣ ሓፂር፣ ጭቡጥ ይወሃብ። ብኡ መሰረት ከዓ ዝምልከቶ ኣካል እንታይ ስጉምቲ ይወስደሉ ንዑ ይምልከት። ብዛዕባ ደላሎ ብኸምዚኣ እንተኸድና ኣራ ይሰምዑ ኣለዉ፣ ካልኦት ማሕበራት እውን ይሰምዓ ኣለዋ። በቃ ደሓን ሳንዱቕ እንዲዮም ዝብሉ ዘለዉ ቤተ ጠምቀ ሳንዱቕ ኮይኑ በቲ ኮይኑ ደሓን፣ ብዝኾነ ጭቡጥ ሓበሬታ ዘለዎ መንእሰይ ብኸምዚ መሰረት ሓበሬታ ይሃብ። ይቐኒር።